You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. injustice are about not having access to shelter and honorable wages. Media being handled by the people themselves. Today, we march in solidarity with current, past, future, and potential students here and around the world. Don't just stand there. Own your media. Help cover the issues that matter to you. Join the Halifax Media Co-op and share your perspective. We want your ideas, articles, photos, audio, and videos. Visit halifax.mediacoop.ca and pick up a copy of The Tide or The Dominion at cafes around town. We are upholding the loftiest, loftiest ideals and aspirations of a just society. You can delete your dating apps now because The Coast has just launched Halifax's first free dating site at halifaxmatch.ca, where locals get connected. Halifax Match is full of locals looking for a coffee date, long-term relationship, or just a one-night hookup. Create your profile today. No swiping right or left. halifaxmatch.ca, where locals get connected. Here at CKDU, we pride ourselves on the exchange of ideas on our airwaves and a strong connection to the Dalhousie campus and the community we serve. You can be a part of the discussion by calling us on our CKDU feedback line at 494-8041. Comments, quips, critiques, and commendation. If you've got 'em, we want to hear 'em. Don't be shy. We'd love to hear from you. The CKDU feedback line, 494-8041. Of course, that was before I bought the Porsche and married my second wife, which, I don't think I have to tell you, didn't end very well. But then I ended up discovering this amazing recipe for great apple jelly. What is up with this guy? He's been talking forever. That's all he does. Talk, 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 talk. What about my feelings? What about my concerns? I have interesting things to say, you know, buddy. Doesn't anyone want to hear from me? Tired of just listening? The CKDU feedback line is your chance to talk back to us about what you're hearing on the air. Call CKDU's feedback line anytime, 24 hours a day, at 494-8041, and give us a piece of your mind. The CKDU feedback line, 494-8041. Let us listen to you. And then there was Lois, my third wife. Oh, boy. And now a message from the CKDU feedback line. Hi, I don't really know what the song's called, but it kind of goes like, how does it go? How does it go? Yeah, it kind of goes like, rah, rah, rah. But I don't know, it's actually a pretty good song. Dear caller, based on your description, we believe this is the song you requested. Everybody, tell your people. Have a question for CKDU? Call our feedback line at 902-494-8041. 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ሬድዮ ጣብያ ናይ ሎሚ ኣሰናዳእን ኣቀራራብን ከዓ ከምቲ ኩሉ መዓልቲ ናዝ የማነ ይበሃል። ናይ ሎሚ ምሸት መደብና ብድጋሜ ነቲ ዝሓለፈ ሰንበት ዘቕረብናዮ ብዛዕባ ናይ ኣካለ ስንኩላን ክኸውን ከሎ ስጋዕ ንሳቶም ዝኣትዉ ብኻልእ መድረኽ ጌርና ክንከፍቶ። ኣብ ሙሉእ ዓለም ከም ዝፍለጥ ዝሓለፈ ሰሙን ማርች 8 ኢንተርናሽናል ደይ ናይ ደቂ ኣንስትዮ እዩ ነይሩ። ኣብ ሙሉእ ዓለም ካብ ዘለዋ ሃገራት 27 ሃገራት ጥራይ እየን ንመሰል ናይ ደቂ ኣንስትዮ ዝካትዓ። ሓንቲ ካብተን 27 ሃገራት ከዓ ሃገርና ኤሪትራ እያ። ኣብ ውሽጢ ክምለሶ መሊሰ ደግማ እዚኣ 88.1 ድምፂ ኦኬ። You ready? ተቐሪብኩም ዲኹም? ክቡራን ሰማዕትና፣ ሶሪ፣ ዕዱማት ይቀራረቡ ስለ ዘለዉ፣ እታ መእተዊት መታን ከይነቋርጻ ካልኣይ ግዜ ክደግማ እየ ጽንሕ ኢለ። 88.7 FM CKDU, Voice of Eritrea from Halifax, Canada. Your guest, Naz Yemane. Topic will be fundraise for disabled veteran Eritreans in diaspora, which means in Sudan. For the last 25 years, our veterans been helped by public by fundraising or at least paying monthly payment, $25,000 a year of their budget for the last 8 years. But now they have decided to come by their own. They want to be free. They want to try to create their own business. So they are asking us to contribute at least $40,000, and they will get rid of us, and they will be self-reliant. So let's help them out. 88 ኤፍኤም ነጥቢ 1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ሬድዮ ናይ ሎሚ ምሸት ፕሮግራም ኣቀራረቢና ዜማነ። ቶፒክና ብዛዕባ ሓገዝ ንኣካለ ስንኩላን ወይ ኣካለ ጽጉማን ተቐማጦ ከሰላ ክኸውን እዩ። ኣካለ ጽጉማንና ንዝሓለፈ 8 ዓመት ካብ 2008 ክሳብ ሕጂ ህዝቢ ሻዕብኡ ይኹን ጀብህኡ ብምውፃእ ዓመታዊ ባጀት 25,000 ኣብ ዓመት እንዳኸፈለ ጸይርዎም ከም ዝኸደ ዝዝከር እዩ። ሕጂ ግን ባዕሎም ንባዕሎም ሓራ ክወፁ ስለ ዝደልዩ ናይ ሓንሳእን መጨረሻን ሓጉዝና ስለ ዝበሉ ሃየ ነዚኣ ሓቢርና እዛ 40,000 ንምልኣ እያ። ንግዚኡ ዕድማትና ስለ ዝኣትዉ በዚ ሙዚቃ እዚ ጌርና ንዘናጋዕ። 88.1 CKDU, Voice of Eritrea, Halifax, Canada. ናዜማነ፣ መቸስ ኩሉ ግዜ ካባና ናባና እንድዩ። ኤርትራውያን ኩሉ ግዜ ሓቦኛታት። ሕጂ እውን ከምኡ ሎሚ ዕዱማትና ምስ ኣተዉ፣ ብዛዕባ ሓገዝ ክንገብረሎም ከምኡ ሓደ ሓደ ሕቶታት ብኢሜይል ዝመፀ ንኣቶ ተስፋይ ተኽለዝጊ ስለ ዘሎ፣ በዚ ጀሚርና ጉዕዞና ክንቅጽል ኢና ናብ ፋንድሬዝ። ከምኡ እውን 8 ማርች ዝሓለፈ መጋቢት ማለት እዩ፣ ኢንተርናሽናል ዊመንስ ዴይ ስለ ዝነበረ ብዛዕባኡ እውን ቁሩብ ክንትንክፍ ኢና። መጻኢ፣ መደበትና እውን ክንትንክፍ ኢና። ከምኡ እውን እቶም ዝኸፈሉ ሕጂ እውን ክኸፍሉ ዝቕርቡ ዘለዉ፣ የሕዋት ዝተባባፅዑ እውን ኣስማቶም ክንቆርሕ ኢና። መስምዒ ከምቲ ኩሉ ግዜ፣ መስከረም.net ብዓብዩ፣ ኣውፂኦም ኣለዉ ኩሎም። ስኒትና.com ከምኡ፣ ብኸመይ ከም ትኸፍሉ ባንካ ኣበይ ከም ትወሰድዎ ሓበሬታ ኣሎ። እዚ ምስ ተገብረ ፀሃየ ኣርኣያ ከዓ ብዘይወዓል ሕደር ረሲት ክሰደልኩም ከም ዝኽእል፣ እሱ ከዓ ንኢንካም ታክስ ዲደክተብል ንክኾነልኩም ማለት እዩ። ዓለም and ዮሃንስ፣ ኪኪ ጸጋይ እቲ ዝተኸፍለ ገንዘብ ብሽም፣ በዓል ቤታ ክትገብሮ ስለ ዝሓሰበት፣ ኢሜይል ገይረ ሰዲደልኩም ኣለኹ። እቲ ናታ ርእይቶ ንኽኽበር ንኽልወጥ ከም ዘለዎ እቲ 500 ዝኸፈለቶ in memory of her husband ብርሃነ ተስፋ ማርያም ምዃኑ ብኸምኡ ክትልውጥ ኢለ ኢላ ስለ ዝሓተተት እቲ ሕቶ ከዓ ክኽበር፣ for sure, when you got the time, just change it. Hey, why not? Let us play ደቂ ኤረ። 88.1 ድምፂ ኤሪትራ። ኣቐዲመ ከም ዝበልክዎ ዝሓለፈ 8 ማርች ኢንተርናሽናል ዴይ ናይ ደቂ ኣንስትዮ ብምንባሩ ደቂ ኣንስትዮ ኤርትራውያን እውን ብወገነን ኣኽቢረንኦ ውዒለን። ኢንተርናሽናል ዊመንስ ዴይ ክንብል ከለና ምንም እኳ ዓብዪ ስም ዝሓዘለ ንማዕርነት ዝእምት ይኹን ደኣ እምበር ክሳብ ሕጂ ኣብ ዓለም 27 ሃገራት ጥራየን መሰል ናይ ደቂ ኣንስትዮ ከኽብራ ዝፅዕራ ዘለዋ። ካብዚኣተን ሓንቲ ኤሪትራ ብምዃና ኸኣ ከም ኤርትራዊ መጠን ኣነ ይሕበን ይኾርዕ፣ ንስኻትኩም ከምኡ ክትኮርዑ ተስፋ እገብር። ኣብ ኣፍሪቃ 56 57 ሃገራት ክህልዋ ከለዋ፣ ኣርባዕተ ሃገራት ጥራይ እየን ንመሰል ናይ ደቂ ኣንስትዮ ዝከላኸላ። ካብኣተን ሓንቲ ኤርትራ ምዃና ኸኣ ዳብል ፕራውድ ይስማዓኒ። ምንም እኳ ነቲ መንግስቲ ብዝኾነ ይኹን መንገዲ እንተተቃወምክዎ፣ ካብኣተን ሓንቲ ኤርትራ ምዃና ኸኣ ዳብል ፕራውድ ይስማዓኒ። ምንም እኳ ነቲ መንግስቲ ብዝኾነ ይኹን መንገዲ እንተተቃወምክዎ ወይ እንተተቃወምናዮ፣ ሓንሳብ ሓንሳብ እቲ ዝገብሮ ቁም ነገር እውን ክዝከር ከም ዘለዎ፣ ካብ ልቢ እተላዕለ ተስፋ ገብር ኩላህና ነዚ ንክንዝክሮ ማለት እየ። እምበኣረይ ሓፍትና ፍረወይኒ ባይሬ ካብ ጀርመን ግጥሚ ገጢማ ነይራ። ንመሰል፣ ንፍትሒ፣ ንማዕርነት ደበኽ ከኣ በለት እዛ ክብርቲ ዕለት፣ ሓርነት ሓቒፋ እንሃ ተቐልቀለት። ዓመት መጸት ዓመት ክትዝከሪ ፍልይቲ መዓልቲ መጺኦምና መስለኒ፣ ጆን ከነቋርጻ ኢና። ኣገይን፣ ጅምራታ ግጥሚ ንሳቶም ስለ ዘይኣተዉ ዘለዉ፣ ሰብ ቴሌፎን ተደወለ፣ ንሳቶም ስለ ዝመስሉ ስለ ዘቋርጹ እዮም። እምበኣር፣ ፍረወይኒ ባይረ ካብ ጀርመን፣ ንመሰል፣ ንፍትሒ፣ ንማዕርነት ደበኽ ከኣ በለት እዛ ክብርቲ ዕለት፣ ሓርነት ሓቒፋ እንሃ ተቐልቀለት። ዓመት መጸ ዓመት ክትዝከሪ፣ ፍልይቲ መዓልቲ ውጽዓ እተለሊ፣ ፈላሚት ናይ መሰል ዓወት ተበስሪ። ናይ ውጽዕ መቓልሕ ካብ ኩለን ክብርቲ፣ ሽክ ክውልዓልኪ ክትኮንኒ ፍልቲ፣ ተባሃጊት ዕለት ከም ጸሓይ ድምቕቲ። ወጽዓይ ተረዲእኪ ንኹሉ ፈንጢስኪ፣ ክብረት ኣልቢስክኒ ኒሕ ኣቕኒጥኪ፣ ፍትሓዊት ዕለት ባርነት ቀንጢጥኪ። ኣብ መዝገብ ናይ ዓለም ፍሉይ እዩ ታሪኽኪ፣ ንስለ ማዕርነት ሽግ ዝወላዕኪ፣ ተዋዲቐን እወ ጀጋኑ ምእንታኺ። ሓቂ ጀጋኑ ደቂ ኣንስትዮ። ብሓደ እስከ ንተኣከብ ደቂ ኤረ፣ ታሪኽና ነዘንቱ ተኣምር ዝተገብረ፣ ካላሽንኪ ዓቲርኪ ክትወድቂ ብማዕረ። ከም ኢራብ ክትነጥሪ ክትንድሪ፣ ታንክታት ጸላኢ ሒዝኪ ክትምንጥሊ፣ በጃ ዝሓለፍኪ ንኤርትራ ክብሪ። ኣካለይ ጎዲሉ ምእንቲ ህዝብኺ፣ ምጀጋኑ የሕዋትኪ ብሓባር መኪትኪ፣ ብመኽደን ብራሾ ማይ እንዳተኻፈልኪ፣ በጃ ንኽትሓልፊ ኣብ ክንዲ ብጻይኪ፣ እንታይ ደኣ ሎሚ ዓዚሙኪ፣ ኣብ ፈቖዶ ሃገር ፋሕ ኢሉ ውላድኪ፣ ድራር ዓሳ ኮይኑ እቲ ቦኽሪ ውላድኪ። ኣይፋልክን ኣደነይ ናይ ትማሊ ዘክሪ፣ ዝሓለፈ መሪር ናይ በረኻ ገድሊ፣ እቲ መሪር ስቓይ ኣብ ኣሳሒታ ቁሪ። ኣይፋልክን ኣዳነይ ሽግ ንወልዕ ሓቢርና፣ ቀንደል ከነብርህ ናይ ሓርነት ባና፣ ምእንቲ ክቕስኑ ንዘለኣለም ደቅና፣ ይደሃየካ ኣሎ ውላድኪ ካብ ናይ ሓርነት ጎደና። ጣኺ ባንዴራ ኣንበልቢልኪ ነዚ ሓድሽ ወላዶ ተኣምር ግበሪ። ኣደይ ኢደይ ኢድካ ንበል ክበቅዕ ሽግርና፣ ኩሉ ፍልልያትና ወጊድና፣ ይኣክል ንበሎ ብሓደ ሓቢርና፣ ሰላም ከነንግስ ክርህዋ ሃገርና፣ ዲክተተር ከነብቅዕ ካብ ሱሩ ምሒና፣ ከነንበልብል ባንዴራ ኣብ ሓርነት ጎደና፣ ዘለኣለማዊ ክብሪ ሞገስን ንስዋኣትና። ብ8 መጋቢት ኢንተርናሽናል ደይ ኦፍ ወመንስ፣ ክብርቲ ሓፍትና፣ ፍረወይኒ ባይሪ፣ ቃልሲ ዘሕለፍዎ ካብኡ ተማሂሮም ንሳቶም እውን ምስቲ ንሳቶም ዘሕለፍዎ ቃልሲ ኣመዛዚኖም ንደቅናን ደቂ ደቅናን ታሪኽ ንኽምህርዎም ኢና ንብል ዘለና። ምእንቲ እዚ ሓቢርና ንቃለስ። 88.1፣ ሄሎ። ሄሎ፣ ሄሎ፣ 88.1። Background noise ሰማዕ ኣለኹ፣ ክትኣትዉ ትፍትኑ፣ but there are some technical problem, I think. ንሰምዓኩም የለናን። 88.1 ድምፂ ኤርትራ ትሰምዑኒ እንተ ደኣ ኣሊኹም መልሱለይ። እንተ ዘየሎ ደጊምኩም ክትኣትዉ ከውፅኣኩም ማለት እዩ። ኣለናልኪ ሃገረይ ክበሪ፣ ኣብቲ ሕማቕ ግዜ፣ ኣብቲ ጸገም፣ ኣብቲ እዋን ሓሳረ መከራ፣ ኣብቲ ግዜ ሰላም፣ ኣብቲ ራህዋ፣ ኣብቲ ጠሊ፣ ኣብ ሎሞ ኣዝመራ፣ ኣብ ዝኸድኩ ኸይደ ኣላትኒ ብመንፈሳ እተማሙቕ ስድራ። ንሕሰ ምጥዓም ግዜ ይቕረብ ይርሓቕ ኣብ ዝኾነ ስፍራ፣ መንፈስ ካሎ ህዝብና ኤሪትራ። ሰብ ቀረበ ኢሎሞ ንፈጣሪ፣ ካብ ንኣምኖ ሓለወና እምበሪ፣ ንጸላእስ ፈጢርካ ኢኻ በትሪ። ጥልመት ስንቁብ ንጹሃን ዝዓንተረ፣ መንነትናን ካብ ጣዕሞ ዕረ፣ ክንሰግሮ ኢና ክንደይ ዘይተሰግረ። ዕጅባ ይበልኩም ኣባይኩም ይደፈን ደቂ ኤረ፣ ይመስገኖ ካባኹም ምፍጣረ። ንራኸብ ክብልዎም ንዝዓስሉ፣ ንበገስ ክብልዎም ዝግንፍሉ፣ ንወፊ ክብልዎም ዝኹምሩ። ሰላም ኢሎም ቤተይ ኣጽላለይ፣ ሰላም ቃለይ፣ ሰላም ያ እምነተይ፣ ሰላም ባህገይ፣ ሰላም ያ ትምኒተይ። ይኣኽለኒ ስቓይ ንዝበለ ህዝቢ ምትንኻይ፣ ሓደገኛ እዩ ብሓዊ ምውዛይ። ንህዝቢ ኤርትራ ክንደይ ዘይተደርፈሉ፣ ክንደይ ከ ዘይተመጎሰሉ። መብዛሕትኡ ኣብ ሓቂ ዝዓሰለ ታሪኽን ደርፍን ግጥምን ክኸውን ከሎ፣ ሓንሳ ሓንሳእ ከኣ ናይ ብሓቂ ድዩ እዚ ዝብል ዘገርም ነገር ኢኻ ትርኢ። ይኹን 99.9 ዝዝረቦን ዝድረፎን ህዝቢ ኤርትራ ትምክሕቲ ጥራይ ዝኾነ ኣብ ሓቂ ስለ ዝተርጎመ እዩ። ነቶም ሓደ ካብ ሚእቲ ክብሎም ዝደሊ፣ ኤርትራ ብምክሕ ኣይኮነትን ተፈጢራ። ኤርትራዊ ብትውልዲ ጥራይ ኣይኮነን፣ ኤርትራዊ ብተግባራቱ ጥራይ ምዃኑ ክኣምኑ ከም ዘለዎም። እንተ ደኣ ናይ ብሓቂ ኤርትራውያን ምዃንና ክንኣምን ኮይንና እሞ ንሓርነትን ሕግን ፍትሕን ንቃለስ ኮይንና፣ እንሆ እምበኣር ሕጂ ኣካለ ጽጉማትና ኣብዚ ምሳና ቀሪቦም፣ ሓጉዝና ሓራ ክንወፅእ እብሉ ስለ ዘለዉ፣ ሓርነት ካባና ክጅምር ኣለዎ። እዚ ኸዓ ነዞም ኣካለ ጽጉማትና ናይ ግድን እዩ ኢደ ኢትካልና ክንሕግዞም። Hopefully ንሳቶም ኣኹ እኾኑ እዚ ዝሰምዖ ዘለኹ፣ ኣብ ላይን ኣቲኹም ዘለኹም። ሃሎ፣ ትሰምዑኒ እንተ ደኣ ሃሊኹም? ሃሎ፣ ሓደ ሰብ ኣብ መንጎኹም፣ ገለ ማይክ ወይ ኣውድዮ ገለ ከፊቱ ኣሎ። ስለዚ እዚ ሰብ እንተ ደኣ ንዓ ዘየዕሪዋ ንኹላኩም ዲስታርብ ክገብረኩም እዩ ሓደ። ካልኣይ እንተ ደኣ ካብ 10 ሰብ ንላዕሊ ኮይኖም እታ ናይ ስናን ደቴታትናን ንኣካለ ጽጉማትናን እንተ ደኣ ክንሕግዝ ክኢልና እቲ ማዕረነት ንብሎ ወይ እቲ ሓርነት ንብሎ መንገዲ ከነትሕዞ ንኽእል ማለት እዩ። መጻኢት ኤርትራ እውን እንተኾነ ከምኡ ዝኣመሰለ ስርዓትን ሕግን ዘለዋ ክትከውን ተስፋ ንገብር። እዚ ምስ ዘይንገብር ብሕልፊ እዞም ኣብ ዲያስፖራ ዘለና ግን I think ሓንሳብ ሓንሳብ ሲ ኤርትራውያን ኢና ኢልና ንክንመካሕ ከማን ከሕፍረና ክጅምር እሞ I think ሎሚ ኢደይ ኢድካ ኢልና፣ ከምቶም፣ ክቡራት ኣሕዋትና ከም በዓል፣ ኣካለ ጽጉም፣ ጸጋይ በርሀ ስኒትና ሃልይዎ ኣይኮነን ሓቦ ብምግባር ሞሱ ኸ ኣካለ ስንኩል እቲ ኩናት ባዕሉ ብዓይኒ ዝረኣየ ከም ምዃኑ መጠን፣ 100 ፓውንድ ከወፊ ከሎ ብዓቢኡ ኣካለ ጽጉም ተስፋይ ተኽለዝጊ ኣብ ዓራት ኮይኑ ዘይንቀሳቐስ ሰብ ንዑ ንቃለስ እንዳበለ ቃልሲ ጀሚሩ፣ ኣብዚ ዘብጽሖ ሰብ ነዚኦም ክንርኢ ከለና ብዙሕ ኣብነት ካብዚኣቶም ስለ ንምሃር ሃየ ንቃለስ። ኣብ ጅግንነት ኣብ ግንባር ዘለኹም፣ ኣብ መዓስከር ኣብ ሳዋ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ልበይ ቀልበይ ኮይኑዎ ምሳኹም። ኣሰየ ደቂ ዓደየ፣ ኣሰየ ደቂ ኤረየ፣ ኣሰየ ኣሰና፣ ኣሰየ ኤረየ፣ ኣሰየ ኣሰና፣ ኣሰየ ኤረየ፣ ዓደየ፣ ኣሰየ፣ ኣሰየ ኣሰና። ኣብ ጅግንነት ኣብ ግንባር ዘለኹም፣ ኣብ መዓስከር ኣብ ሳዋ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ልበይ ቀልበይ ኮይኑዎ ምሳኹም። ደቂ ዓደየ፣ ደቂ ኤረየ፣ ኣሰየ ኤረ ዓደየ። ሓርነትኩም ጽኑዕ እዩ ከም ዓረ፣ ክንሰግሮ ኢና ክንደይ ዘይተሰግረ። ኣባይኩም ይደፈን ደቂ ኤረይ፣ ይመስገኖ ካባኹም ምፍጣረይ። ኣሰየ ደቂ ኤረይ። 88.1 CKDU, hello. 88.1 ድምፂ ኤርትራ ትሰምዑኒ ተሃሊኹም፣ ሳውንድ የለን ካባኹም። ክትኣትዉ ትፍትኑ ኣለኹም፣ ይኹን እምበር ትሰምዑኒ የለኹምን ይመስለኒ። 88.1 CKDU, Voice of Eritrea፣ ናዝ የማነ ኣቲኹም ኣለኹም። There must be some sound problem somewhere on your side, you guys. Please cooperate with Alan Goitom. Thank you. 88.1 CKDU, hello. Hello. ሕራይ፣ ኢኮ ገብር ኣሎ። ዝኾነ ኮይኑ ኣቲኹም ኣለኹም። መን ኢኻ ኣቲኻ ዘለኻ ሕጂ? ትሰምዑኒ ዘለኹም፣ ፕሊስ? ሄሎ። ሕራይ። መን ኢኻ እስኻ? ኣፈወርቂ ኣባይ? ኣነ መዓሾ እየ። መዓሾ፣ ኦኬ። ሓንሳእ እስኪ ጽንሓኒ። ኣሎ፣ ኣብ ላይን ኣቲካ ዘለኻ መን ኢኻ? ኣብ ላይን ኣቲካ ዘለኹ ብጀካ መዓሾ። መዓሾ ኣነ እንከላይ፣ ካልኣይ። ኦኬ። መዓሾ ካልጋሪ። መዓሾ ካልጋሪ። ብስካይፕ ዲኻ ትኣቱ ዘለኻ? ኖ፣ ኖ፣ ብቴሌፎን ኣብይዎ ስለ ዘሎ ዓለም ኮኔክት ክገብር ምሳኻ ንግዚኡ፣ ሓደ ክልተ ብቴሌፎን ይእተዉ። ካብ ሰብ ሓንሳእ፣ ሓንሳእ፣ ሓንሳእ። ኣብቲ ናተይ ስራሕ ኣይትእተዉ። መዓሾ ኣትዩ ኣሎ ካብ ጀርመን ሕጂ። መዓሾ፣ ብመንገዲ ስካይፕ ዲኻ ኣቲኻ ዘለኻ? እወ፣ ብስካይፕ እየ ዘለኹ። ካባኻ ካልኦት ምሳኻ ዝኣተዉ መን ኣለዉ? ኣነ ኣለኹ፣ ሙሉጌታ፣ ሙሉጌታ ኣለኹ። ሙሉጌታ ወዲ ልያ ኣለኻ። ካልእ? ኣፈወርቂ ካብ ጀርመን። ግሩም። ካልእ? ጸጋይ ደጋሽ ኣሎ። ተስፋይ ተኽለዝጊ ኣለኻ ዶ? ኦኬ፣ ጸጋይ ነጋሽ። ጸጋይ ነጋሽ ኣይኣተወን። ጸሃየ ኣርኣያ። እሞ እቶም ቀንዲ ሰባት ከ እዮም መርዓት፣ እንታይ እዩ ዝበሃል? መርዓዊ ከይሓዝካ መርዓት ትቐርብ ገለ ድዩ ዝበሃል? ንዓቶም ሒዝና ኢና። ኤኒወይ፣ እዞም ኣቲኹም ዘለኹም ጽንሑ። መዓሾ ጽቡቕ፣ እንቋዕ መጻእኻ። መዓሾ ካልገሪ እየ ዝዛረብ ዘለኹ። ኦኬ። ከመይ ኣለኻ? ጽቡቕ፣ ጽቡቕ። ደሓን ዶ ቀኒኻ? ጽቡቕ፣ ጽቡቕ። ወፈራ ከመይ ይኸይድ ኣሎ? ሶፋር ጽቡቕ እዩ። ንሕና እቲ ዓመታዊ ንገብሮ ኢና ንገብር ዘለና። ንግዚኡ ግን፣ ዋ፣ ኣነ ኣርኣያ ካይኮንኩ ሲ ተበገሱ ክብሎም ስለ ዘይክእል፣ ናተይ 500 መዝግበለይ ቅድም። ብራቮ፣ ብራቮ። ኣሎ በረከት መዓሾ ሰሎሙን። እታ ጅግንነት ናይ ኣቦኻ ኣይገደፍካያን። To some extent, yeah. I thank you. መዓሾ ሰሎሙን ሓደ ካብቶም ጅግና መንእሰይ ተጋዳላይ እዩ። ካብቲ ኣቐዲመ ዓንተወይ ክዛረቦ ዝጸናሕኩ 25,000 ኣብ ዓመት ባጀት እንዳተኻየደ ን8 ዓመት ነካይዶም ዝነበርና እዞም ኣካለ ጽጉማን ሓደ ንሱ ኣብ ካልገሪ ኮይኑ ናይ ኖርዝ ኣሜሪካ ገንዘብ ሰብሳባይ እዩ። ነዊሕ ቃልሲ ኣካይዱ ማለት እዩ። ይኹን እምበር ካብ ትማሊ ዝሒዙ እዚ ንሕና ንገብሮ ዘለና እዛ ቃል እዚኣ ኣብዚ ሰዓት እዚ ናይ ቅድሚ ሕጂ ንገብሮ ዝነበርና ወይ ናታቶም ባጀት ንገብሮ ዘለና ንበይኑ ስለ ዝኾነ ኣብዛ ሰዓት እዚኣ ኣብ ርእሲ እቲ ንሕና ንገብሮ ዓመታዊ ውፅኢት ከምዚ ሕጂ ንስኻ ወፊኻዮ ዘለኻ ኩላህና ኣብነት ካባና ክጅምር ኣለዎ። መታን እቲ ካልእ ህዝቢ ክስዕበና፣ 100 ይኹን 200 ይኹን ኣብ ዓመት ንኸፍሎ ዝነበርና ንዕኡ ኣልጊስና ነዛ እዚኣ ዋን ሾት ዝብልዋ ዘለዉ ሓቢርና ኩላህና እንተ ደኣ ከምዛ መዓሾ ዘበረከታ ኣበርኪትና፣ ኣብ ጽቡቕ መዓላ ከነብጽሓ ንኽእል ኢና ማለት እዩ። ስምዖን ዘካርያስ ካብ ሃሊፋክስ ከኣ 100 ቅርሺ ተመባጺዑ ኣሎ። መርሓባ ኣሎ በረከት። ክድውለሉ ዲኻ መዓሾ ንምሕረተኣብ ወይስ ኣነ ክድውለሉ? ኖ፣ ኖ፣ ተዛሪበ ኣለኹ ደሓነ። እዚኦም መቑርሲ እዮም ዝክርዎ ኣለዉ። እዚ ሰለሙን መዓሽ፣ ሰለሙን ዘካርያስ ከዓ ምስኡ ዝነበረ እዩ ከሰላ ብሓንሳእ ምስኣቶም። ኤኒወይ፣ ሰዓት 4 ምስኦም፣ ምስ ሓሙሽተ ሰባት ክንራኸብ ኢና። They gonna decide. Alright, so I thank you. ከውፅኣካ እየ ምስዞም ብፆት ክዛረብ። ወያ፣ ወያ፣ alright. ታስካይብ ኣብያሃኒ እየ ናብዚ ኣትየ እኳ። Okay, thank you. Alright, ጀርመን መዓሾ። ድምፅኻ ትሑት ኣሎ። ሕጂ ኸ? ሕጂ ሓይሽ። ኣፈወርቂ ኣባይ ኣትዩ ድዩ? ኣትዩ ኣሎ፣ ኣትዩ ኣሎ። ሕጂ ኣቲና ነርና ትብል ሰምዓካ ኣለኹ። ድምፅኻ ግን ብጣዕሚ ትሑት ኣሎ። ኣፈወርቂ ዲኻ ትዛረብ ዘለኻ? ኖ፣ ኖ። መን ኢኻ ትዛረብ ዘለኻ? ጸጋይ ነጋሽ? ትሑት ኣሎ። ኦኬ፣ እስከ በብሓደ ዝኣተኹም ቀስ ኢልኩም ሽምኩም ሃቡኒ እሞ ስራሕና ክንጅምር። መዓሾ ኣስራት ኣቲኻ ኣለኻ? መዓሾ ኣስራት ጀርመን። ጀርመን። ጸጋይ ነጋሽ ኣቲኻ ኣለኻ? ኣትየ ኣለኹ፣ ያ። ኦኬ። ኣፈወርቂ ኣባይ ኣትዩ ዶ ገና? ኣትየ ኣለኹ። ኣፈወርቂ ኣባይ ኣቲኻ፣ መርሓባ። ፀሃይ ረኣያ? ጌታ ገብረ መድህን ኣትየ ኣለኹ፣ ወዲ ልያ። ወዲ ልያ፣ መርሓባ። ኣቲኻ ኣለኻ? ፀሃይ ኣርኣያ? ኣይኣተወን። ዓምና ከይኣተወን ኣሎ ተስፋይ ተኽለዝጊ ገና? ተስፋይ ተኽለዝጊ ኣይኣተወን። ጸገም፣ ኦኬ። ኣይተረዳእናን ግን ኣይኣተወን ኣሎ። ኖ፣ ኣነ ክርዳኣና ክእል እዩ ጸገሙ፣ እዚ ኸማን፣ እዝግሄር ግበረሉ። ካልእ መን ኣሎ ዘይሰምኽዎ? እስከ ጽናሕ፣ ኣብርሃም ኣይኣተወን ኣሎ። ኦኬ። ራይት። ኣብርሃም ኣይኣተወን። ስለዚ ኣቲኹም ዘለኹም መዓሾ ኣስራት፣ ጸጋይ ነጋሽ፣ ኣፈወርቂ ኣባይ፣ ሙሉጌታ ወዲ ልያ። ሓቀይ ደ? ኦኬ። ደሓን በዞም ዘለናዮም ንጅምር እሞ እቶም ካልኦት ተኣ ኣብ መንገዲ የርክቡና ማለት እዩ። እ? ኣለም ዳና ግድን። ንኺዳ፣ ንቕጽል። ንቐጽል እየ ዝብል ዘለኹ። ምናልባት ዘይሰማዕኩሞ እንተኾንኩም ሰሎሞን መዓሾ ካልገሪ 500 ቅርሺ ኣወፊሎ። ኣለኻ ዶ ጸጋይ ነጋሽ? እወ፣ እወ። ገለ ትብል ነርካ፣ ድሓር ክትዘኻኽረኒ ኢኻ። ስምኦን ኢልካ፣ ሰሎሞን መዓሾ። ኖ፣ ኣሚን፣ መዓሾ ሰሎሞን ማለት እየ። ኣቐድም ኣቢልካ ሲ ብዛዕባ ስምኦን 100 ቅርሺ ከም ዝኸፈለ ትነግር ነርካ። ሳምሶን ዘካርያስ 100 ቅርሺ ካብ ሃሊፋክስ ኢለ። ሳምሶን ዘካርያስ። ኦኬ፣ thank you። መዓሾ ሰሎሞን ካብ ካልገሪ 500። ኦኬ፣ thank you። ኦራይት። ኣሎ በረከት። ኣሎ በረከት። ሕጂ ከመይ ኣለኻ ጸጋይ ነጋሽ? እንታይ? ትሰምዓኒ ኣለኻ? እወ፣ ከመይ ኣለኻ? ድምፂ ግን፣ ደሓን ክሰምዓካ እየ፣ ገንዘብ ስለ ዝደሊ ቀስ ኢለ ክሰምዖ እየ ግድን። ጸጋይ ነጋሽ፣ መቸም ኣብ ተዓሽሙ እንዲ፣ ጸጋይ ነጋሽ 300 ቅርሺ ይገብር ኢና ኣብዛ። ክንደይ ኢልካ ኣለኻ? 300። ኦኬ፣ ገና ከይረኸብኩኻ ከለኹ ባዕልኻ መጺኻ እምበር። ኦኬ። እታ ከመይ ኣለኻ ናብኡ እያ ነይራ። ቆልዓን ሰበይትን ገና ሕጂ ቤት ትምህርቲ ወዲአን ስለ ዝኾና ሲ፣ ዋ፣ ሃየባ እቲ ገንዘብ ጠብጠብ ከይብል ክብለካ ሓሲበ ነይረ፣ ባዕልኻ መጺኻ። ግዜ የብልካን፣ ኣነ ኩሉ ግዜ ውኩፍ ኣለኹ፣ ኣብ ታሽሙ። ኦራይት። ቀጻሊ ኸዓ ክንሪኤና እያ። 88.1 ድምፂ ኤርትራ ካባና ናባና ከም ንብሎ ስጋዕ ሕጂ እዞም ዝወፍዩ ዘለዉ መብዛሕትኦም እቶም ኣካለ ጽጉማንን እቶም ኣባላትን እዮም። ስቲል ካብቶም ኣባላት እውን ክንጽበ ኢና። ዋላ እኳ ዓመታዊ ስልዒት ይኽፈሉ ደኣ እምበር ነቲ መካየዲኦም 25,000 ባጀት ኣብ ዓመት ን8 ዓመት ሙሉእ ዘካየድናዮ፣ እዚኣ ግን ናይ ሓንሳእ ስለ ዝኾነት ተጻጊምና ኩላህና ኣብ ልዕሊ እቲ ባጀት ነዛ 40,000 እዚኣ ክንመልኣ ኣለና ኢና ንብል ዘለና። ዋላ እዞም ቀሪብኩም ዘለኹም ከምኡ ቁሩብ ጽንሕ ኢለ ጅባኹም ፍትሽ ክብለኩም እየ፣ ፖርቶፎሊዮኹም ቀርቡ ኢኹም ካብ ሕጂ። ናው ናይ ሎሚ ምሸት ገደብና ክቡራን ሰማዕትና ድሓን ደቐኒኹም እናበልኩ ንኻልኣይ ግዜ ነቕርቦ ዘለና ሓገዝ ወይ ፋንድሬዝ ንኣካለ ጽጉማት ሓርነት ኤርትራ ተቐማጦ ሱዳን ከሰላ ክኸውን ከሎ ንሱ ኸኣ ብጸዓት ጅግና ተጋዳላይ ኣካለ ስንኩል ተስፋይ ተኽለዝጊ ኣብ ሃገረ ፈረንሳ ዝተጀመረ እዩ። ተስፋይ ተኽለዝጊ ነቶም ምስኡ ብሓንሳብ ብረት ኣልዒሎም ምእንቲ ህዝብን ሃገርን ነጻነትን፣ ንሱ ኸኣ ብጸዓት ጅግና ተጋዳላይ ኣካለ ስንኩል ተስፋይ ተኽለዝጊ ኣብ ሃገረ ፈረንሳ ዝተጀመረ እዩ። ተስፋይ ተኽለዝጊ ነቶም ምስኡ ብሓንሳብ ብረት ኣልዒሎም ምእንቲ ህዝብን ሃገርን ነጻነትን ሓርነትን ዝተቓለሱ እሞ በቲ ከቢድ ብረት ናይ ጸላኢ ኣካሎም ዝተጎድኡ ገዲፈዮም ኣይኣትውን እየ፣ ገዲፈዮም ኣይበልዕን እየ ብምባል ሳልሳይ ቃልሲ ኣብ ዓራቱ ኮይኑ ኣብ ሃገረ ፈረንሳ ኣካይዱ ማለት እዩ። እዚ ብምዕዋቱ ኸኣ ንሓውና ተስፋይ ተኽለዝጊ ኣገናዕ እብሎ። ሓው ተስፋይ ኣብ ሸዊት ዕድሚኡ ብብረት ንጸላኢ ድሕሪ ምምዳብ ኣብ ናይ መረብ ኲናት ብርቱዕ ዝተጎድአ ንሞት ዝበድሃ፣ ሕጂ ኸኣ ሳልሳይ ቃልሲ ኣብ ዓራቱ ኮይኑ ንኹሎም የሕዋት ወገነይን ወገንካን ዘይብሉ ሃየ ሓንሳብ ናይ መጨረሻን እዞም ኣካለ ጽጉማን ሓገዝና ነበርክት ሓራ ነውጻኣዮም። እዚ ኸኣ ንሳቶም ባዕላቶም ሓራ ክወጹ ዝተደልዩ ባዕላቶም ብገንዘብ እንተ ደኣ ተረኺቡ ነብሶም ነብሶም ባዕሎም ሓራ ከውጽሉ መንገዲ ስለ ዝፈጠሩ ማለት እዩ። ኩላትና ከም ንሪኦ ገሌና ንጋባእ ንብል፣ ገሌና ማዕበል ንብል፣ ገሌና መድረኽ ንብል፣ ገሌና እንታይ እዩ ዘይንብል ኣብዚ ዌብሳይታት መዓት ተቃወምቲ ዘለዋ ኩለን ኣብ ሓደ እንድሕር ጸሚቕካየን ብሓባር ንሓርነት ኢና ንቃለስ ዘለና እየን ዝብላ። ወይ ከዓ ሕግን ፍትሕን ኣብ ሃገር ክነስፍን ንመጻኢት ኤርትራ እየን ዝብላ። እምበኣር እዚ እንተ ደኣ ኮይኑ ቃልስና፣ ሕጂ ንሕና እዞም ሰሪሕና ምስክል ሙሉእ ኣካልና ንበልዕን ንሰትን ዘለና ሰባት ነዞም ከማና ዝኣመሰሉ ጽጉማት እቲ ንሕና ክንገብሮ ክገብሮ ዘይክእል ኣብቲ ዝደልዮ ሓራ ክነውፅኦም ክንፍትን ኣለና። እዚ ምስ ዘይንገብር ግን እቲ ሓርነት ዶ፣ እቲ ማዕበል ዶ፣ እቲ ንጋባእ ዶ፣ እቲ መድረኽ ዶ፣ እቲ ገለ ንብሎ ኣብ ሓቂ ዝሓዘለ ከይኮነ ክኽእል ክኸውን እዩ። ሓርነት ካባና ክጅምር ኣለዎ፣ ዲሞክራሲ ካባና ክጅምር ኣለዎ። ትምልስ ኢልና እንተ ደኣ ንድሕሪት ታሪኽ ናይ ኣቦታትናን ናይ ኣዴታትናን ርኢናዮ፣ ታሪኽ ናይ ሃገር ምፍታውን ታሪኽ ኣብ ክንዲ ኣሕዋቶም ህይወት ምሕላፍን ታሪኽ ንወዲ ሰብ ንድሕሪት ገዲፍካ ዘይምእታውን እዚ እቲ ሓቀኛ ታሪኽ ናይ ህዝቢ ኤርትራ። ኣብ ሕጂ በጺሑ ክልወጥ ዘይክእል ስለ ዝኾነ ኸኣ ንሕና ሕጂ ኢደይ ኢድካ ኢልና ነዞም ኣካለ ጽጉማን ምእንታናን ምእንቲ ሃገርን ኢሎም ኣካሎም ዝተጎድኡ እተን ዘድልያ ዘለዋ 40,000 እየን። እዚአን ከኣ ብዙሓት ኣይኮናን። ወዮ ደኣ ኣይንሕሾ ኣይንሓምቆ ኮይና እምበር ሓደ ሰብ ክኸፍለን ዝግበአን ዝነበራ ገንዘብ እየን። ሃየ ቁጽሪ ቴሌፎንና 902-494-2487 ደዊልኩም ወፈያኹም ግበሩ። እቲ ወፈያ ኸኣ ከምቲ ኣብ መስከረም ኣብ ዌብሳይት ንወፂኡ ዘሎ ናይ ባንካ ኣድራሻ፣ ቁጽሪ ኣካውንት ኩሉ እዚ ጌርኩም ኣብቲ ኣካውንት መሰእትኹሞ ብዘይ ወዓል ብዘይ ሕዳር ከኣ ሓውና ፀሃየ ኣርኣያ ረሲት ይሰድድ። እዚ ምእንቲ ካብ ኢንካም ታክስ ዲዳክተብል ንዓኻትኩም ክኸውን። ዘይረኣኹሞ እንተኾይንኩም እቲ ባንክ ቼዝ ባንክ ይበሃል። 1131 E Dundee Road, Palatine IL ካፒታል እየን 60074። Bank saving account number 901128439. Routing number 071000013. Any information you want, call at 303-847-9130 ጸጋይ ነጋሽ or 485-8379, ጸሃየ ኣርኣያ። I thank you to all. Now, ወዲ ልያ ከመይ ኣለኻ? ሰላም፣ ሰላም እዩ። ከመይ ትኸውን? እግዚኣብሔር ይመስገን፣ ሰላም ኢና። ዝሓለፈ ግዜ፣ ብዙሕ ግዜ ክመጽእ ከለኹ፣ እዛ ኤክስፕሬሶ ካባኻ እያ ኮይና ዘላ። እታ ተጋብዘን ዘለኻ፣ ሕጂ ግን ትትረፈኒ። እዛ ኤስፕሬሶ ኣብዚኣ እንጥበለይ እየ ዝብለካ ዘለኹ። ዝሓለፈ ፓልቶክ ጽቡቕ ዓወት ኣካይድካ፣ ሓደ 6,000 ቅርሺ ዝኸውን ኣዋጺኹም መስለኒ። ኣለኻ ዶ ምሳይ? ኣለኹ፣ ሰማዕካ ኣለኹ። ሓቀይ ድየ? ክንድኡ ዝኸውን ዲኹም ኣዋጺኹም? ብርግጽ ሓቂ። እዚ፣ ኣብ ፓልቶክ ጀሚርኩም ብዛዕባ ኣካለ ስንኩላን ኤርትራውያን፣ ብዚ ጉዳይ ህዝቢ ሕራይ ተላዒሉ ነዚ 6,000 ህዝቢ መዓስ እዩ ነይሩ እዚ? ሕራይ፣ መጀመርያ ነቶም፣ ነዚ ተበግሶ እዚ ከም ሓደ ሃገራዊ ዕማም ወሲድኩም ነዞም ተዘንጊዖም ወይ ተረሲዖም ዝጸንሑ ማለት እቲ ፍትሓ ዝኾነ ኤርትራዊ ግዜኹም ብምውፋይ ነዚ ጉዳይ ትሰርሕሉ ምህላውኩም ኣድናቖተይ ክገልጸልኩም ይደሊ ይፈቱ። ብሽመይን ብሽም እቶም ግዱሳት ኤርትራውያን ነዚ ጉዳይ ክዓሙ ዝደልዩ መሳርሕተይ። ካልእ ንሕና ነዚ ተበግሶ እዚ ክንወስድ ዘኽኣለና ነገር፣ ክልተ እየን ነጥቢ። ሓደ ኦኬ፣ ሓንሳእ ጽናሕ ወዲ ልያ እስኪ ዓይነይ ፍርፍር ትብል ኣላ። ገንዘብ ዘለዎ ሰብ ይመስለኒ ዝብል ዘሎ። ሃሎ፣ መን ክብል? ተቐባል ገንዘብ እዩ እዚ ጸሃየ ኣርኣያ ካብ ቺካጎ ሞቶ ቤት ኢና ዘሎ። ተቐበልቲ በዚሖምን ኣለዉ። ወሃባይ ይጽበ ኣለኹ። ኦኬ፣ ካብ ዘይከኣልካ ኣብዛ ዘለኻያ ጽንሓኒ ኢኻ። ኣይትውጻእ። ኣራይ። በዚኣ በቃ ካልእ ሰብ ከነእቱ ንኽእል ኢና፣ ንኻልኦት ዕድል ክንህብ ኢና። ኦኬ። ግን፣ ኣብ ርእሲኡ እውን ክሕብረካ ዘሎ ተቐባሎ ገንዘብ እውን ሓንሳእ ሓንሳእ ገንዘብ ወፍዮ እሞ ኣይትረስዓዮ ማለት እየ። ኣነ እሱ ደኣ እናመላእኹ እየ እኮ ዝኸይድ ዘለኹ። ሕራይ። ኦኬ፣ ወዲ ልያ ቀጽል። ሕራይ። መዘኻኸሪ ምናልባት ኣብቲ እኮ ክሕግዘና እቲ ኣብ ዝካየድ ዘለኹ ሚዩት ግበርዋ ኢኹም ስጋብ ትዛረቡ። ይሕግዝ ኮይኑ ይስምዓኒ። ሕጂ እቲ ቀንዲ እንታይ እዩ? ኣብ ዲሰምበር፣ ኣብቲ ንገብሮ ዝነበርና ዕላላት፣ ብዙሕ ጎስጓስ ክግበር እንድዩ። ነቲ ዝነበረ ናይ ሓድሽ ዓመትን ናይ ልደትን፣ ኣውደ ዓመታት ንዑ ምርኩስ ብምግባር፣ እስከ እዞም ተረሲዖም ዝነበሩ ኤርትራውያን ኣሕዋትና ስንኩላን ኣለዉ እሞ፣ ኣብ ክንዲ ብዛዕባ ኣብ ካልእ ነገር ጥራይ ክንዛረብ ነብር፣ ንሕና እውን እቲ ብኣውደ ዓመታት በዓላት በቲ ዘዘፍቀደልና ኣብ ዘለናዮ ነውዕሎ ኣለና እሞ፣ እስኪ ምስኣቶም ብመንፈስ ክንውዕሎም ኣለናልኩም ክንብሎም ይግባእ ኢልና ኢና ተበግሶ ጀሚርናዮ። ብርግጽ ክንጅምሮ ከለና፣ እቲ ተቐባልነት ክሳብ ክንደይ ክኸውን ይኽእል፣ ክሳብ ክንደይ ዕዉታት ክንከውን ንኽእል፣ ዝሕግዘና ኤርትራዊ ከም ዘሎ እኳ ዋላ ተኣመንና፣ እቲ ቁጽሪ ከምኡ እውን ኣይሓሰብናዮን ኔርና። ግን ብዙሕ ኤርትራዊ ነቲ ጉዳይ ተሳቲፍዎ፣ ቀንዲ ዕላማ ከኣ እንታይ ይመስለኩም? እዚ ጎስጓስ ኣብ ውሱናት ሰባትን ኣብ ውሱናት፣ ገዳይም ተጋደልትን፣ መብዛሕትኡ ኣብ ተጋድሎ ሓርነት ኤርትራ ዝነበሩ ኤርትራውያን ሓዚ ጸኒሑ። ሕጂ ልክዕ ከምዚ ኣብቲ ገዛኻ ደኣ እሞ ሓንሳእ እሞ፣ ወዲ ልያ፣ ኣብቲ ገዛኻሲ መዓት ተጋደልቲ ናይ ሻዕብያ ዝነበሩ እዮም ዘምስዩ። እወ። ነዚኦም ከተወኪስካዮም ዶ? ኣብ ናተይ፣ ኣብ ኣነ ዘዋጻእክዎ ናይ ቅድሚ ሕጂ 85 ካብ ሚእቲ ናይ ሻዕብያ ተጋደልቲ ዝነበሩ እዮም ኣውጺኦም። ካብ ቶሮንቶን ሃሊፋክስን ካናዳን። ነዚኦም ዘንጊዕኩሞም ከይትኾኑ እየ። ያ፣ ንሕና እንታይ ኢና ጌርና መስለካ? እቲ ከምኡ ክብል ከለኹ እንታይ መስለካ? እቲ ናይ ምውጻእ፣ ናይ ምሕጋዝን ሓላፍነት መጀመርያ ናይ ሓበሬታ ሕጽረት ጸኒሕዎ እዩ። ምክንያቱ ሕጂ ሰባት ገሊኦም ኣብ ዝተወሰነ ናይ ፓልቶክ ሚድያ ጥራይ ዝቕልቀሉ ኣለዉ። ገሊኦም ኣብዚ ዌብሳይታት ኣለዉ፣ ገሊኦም መስከረም ጥራይ ዘንብቡ ኣለዉ፣ ገሊኦም፣ ተጎርባ ጥራይ ዘንብቡ፣ ገሊኦም ኣብዚ ሬድዮ ዝመጹ ኣለዉ፣ ዘይሰምዕዎ እዚ ሬድዮ ከም ዘለዉ እውን ኣለዉ። ሕጂ እታ ናይ ሓበሬታ ሕጽረት ዝፈጥሮ ጸገም ሓደ ግምት ምእታው። ካልኣይ፣ ንሕና መብዛሕትኡ እዚ ኣብዚ ናትና ፓልቶክ ዘሎ፣ እቶም ዓበይቲ ከም ዘለዉ ኮይኖም፣ መብዛሕትኡ እዚ ሓድሽ ወለዶ እዩ፣ እዚ ሓድሽ ኤርትራዊ ትውልዲ እዩ። ስንኩላን ከም ዘለዉ ኣብ ሱዳን ከማን ኣይፈልጥን እዩ። እምቧእ። ናይ ተጋድሎ ሓርነት ኤርትራ ስንኩላን ኣብኡ ከም ዝነበሩ ከማን ዝፈልጥ ሰብ የለን። ሕጂ እዚ ኢልና ክንዛረብ ከለና፣ ንዑ ሓላፍነት ናይ ጀጋኑ ኣለዉ ዝተረስዑ፣ ብርግጽ ናትና ጥፍኣት ኣይኮነን። ዝተፈላለየ ጸገማት ወሪዱ ስለ ዘሎ ሃገርና ንዑ ምርኩስ ብምግባር ንዕኡ ግምት ብምእታው ኢና እዚ ጉዳይ ንገብሮ ዘለና ምስ በልና፣ ቧእ፣ ንሕና ከምኡ ከም ዘሎ ከማን ኣይንፈልጥ ኢና። ስንኩላን ናይ ተጋድሎ ሓርነት ኤርትራ ዝበሃሉ ስጋዕ ሕጂ ኣበይ ኣለዉ? ገለ ብዙሕ ሰብ ተደኒቑ እዩ። ብድልየትን ብስምዒትን እዩ ሓጊዙና። ሕጂ እቲ ቀንዲ ዕላማ ኣብቲ ሩም፣ ኣብቲ ፓልቶክ ኦፊሻል ሩም፣ ስመር ኦፊሻል ሩም ዝብል ናይ ፓልቶክ ንገብሮ መደባትን ጎስጓሳትን ሓደ ነቲ ሓድሽ ወለዶ ኤርትራዊ ሓላፍነት ከም ዘለዎ ስንኩላኑ፣ ጀጋኑ ረሲዕካ፣ ጀጋኑ ከይኣለኻ ጅግና ክፍጠር ኣይከኣልን እዩ። ሓደ ካብቲ ካልኣይ፣ ነቲ ታሪኽ ምትእስሳር ከነርክቦ ወይ ድማ ኣብቲ ታሪኽ ኣብ ዝነበረ ጉዳይ ጥራይ ዘይኮና ክንዛረብ፣ ሓላፍነትናን ማዕረ ዝግቡእና ከኣ ክንሰርሓሉ ኣለና። ስለዚ ሓድሽ ወለዶ ክፈልጦ ኣፍልጦ መታን ክህልዎ እሞ ምስቲ ናይ ቀደም ወለዶ፣ ምስቲ ዓቢ ወለዶ ዝበሃል ማለት እዩ፣ ምስዚ ናትና ወይ ድማ ምስዚ ልዕሌና ዘሎ ወለዶ ካቻፕ ንክገብር እዩ፣ ዝተኣሳሰረ ንክኸውን እዩ እቲ ቀንዲ ጎስጓስ ዝገበርናዮ። ብወገንና ኣብቲ እውን ተዓዊትና ኢና ንብል፣ ኣጸቢቕና ተዓዊትና ኢና። ዳርጋ፣ ካልኣይን እቲ ጽቡቕ ነገሩ እንታይ ይመስለካ? ናይ ዝኾነ ይኹን ማሕበር፣ ውድብ፣ ተቃዋሚ፣ ደጋፊ፣ ገለ ገለ ዝበሃል ዘይብሉ፣ ኩሉ ዓይነት ኤርትራዊ ሓጊዝና፣ ንሕና ስለ ንፈልጦም እቶም ኣብቲ ሓገዝ ዝተሳተፉ። ሳልሳይን ዝዓበየን ኣብዚ ናይ ፓልቶካት ይኹን ኣብ ናይ ዘሎ ኤርትራዊ ኣብዚኣ ክመልሰካ እየ፣ ካብታ ቀዳመይቲ ትሒዝካ እስከ ንገረኒ። ቀዳማይ፣ ካልኣይ፣ ሳልሳይ ኢልካ ኣለኻ። ካብታ ቀዳማይ ክመልሰካ። ኦኬ። Go ahead። እንታይ እያ እታ ቀዳመይቲ? እተን ነጥብታት እንታይ መስለካ? እሰን እየን። መጀመርያ ነቲ ሓድሽ ወለዶ ምስዚ ዝሓለፈ ሬስፖንሲቢሊቲ ከም ዘለዎ ክትገብር ምኽኣል እዩ። ምስኡ ከም ዝተኣሳሰር ምግባር እዩ። እቲ ካልኣይ ነጥቢ ብዓብዩ እቲ ሓገዝ ንኩሉ ኤርትራዊ ብምዕሩይ ደረጃ ዝምልከቶን ሓላፍነቱን ምዃኑ ክንሰርሓሉ ከም ዘለና ምግባር እዩ። እተን ቀንዲ ነጥብታት እዚኣተን ኮይነን፣ ሳልሳይ ድማ ብሽም እዚ ዝዋጻእ ገንዘብ ገሊኡ ሰብ ፍርሒ ራዕዲ ኣለዎ ኣብዚ ጉዳይ እዚ። ምኽንያቱ ኣብ ፓልቶካት ንናይ ስንኩላን ንናይ ኣብ ብዙሕ ሚድያታት፣ ኤኒወይ፣ ኣብዚ ናይ ሰለማዊ ሰልፍታት ገለ ድሞን ገለ ዝግበር ኣብዚ ኤርትራዊ ፖለቲካዊ ሃዋህው ናይ ገንዘብ ምእካብን ኣጠቓቓምኡን ገለ ስክፍታታት እውን ጸኒሑ እዩ። ሕጂ ነዚ ስክፍታታት እዚ ብዙሓት ተጨኒቖም ስለ ዝሓስብሉ ዝዛረብሉ፣ ካብ ከምኡታት ሓራ ክገብሮም ዝኽእል ብቐጥታ ነቶም ስንኩላን ናብ ኢዶም ዝኣቱ ጌርና ክንሕግዞም ከም ዘለና ኢና ጌርና። እቲ ዝተጠቐምናሉ ኣገባብ ቁሩብ ሓጊዙና እዩ። ምስዚ ሕጂ ንብሎ ዘለና ፕሮጀክት ዝተኣሳሰር ኣይኮነን። ብርግጽ ግን ከም ዝበልኩኻ ነዞም ድራር ኣትሊስት ውደ ዓመት ምሳና ክውዕሉ ኣለዎም፣ ሰብ ከም ዘለዎም ክፈልጡ ኣለዎም ንዝብል ነቲ ናቶም ሞራል ክሕግዝ ዝኽእል እምበር እቲ ዝገበርናዮ ኣበርክቶ ኣይኮነን። እዚ ብጣዕሚ ሰናይ ተግባር እዩ። ዝገብር እዩ ነቲ ዕላማ በእን ከኣ ተዓዊትና ኮይኑ ይስምዓኒ። እቲ መንፈስ ምርካብና እዩ። እቲ መንእሰይ እዚ ከም ዘሎ ሓላፍነት ከም ዘለዎ ክንገብር ምኽኣልና ወይ ድማ እቲ ጎስጓስ ካብ ኣብ ዝተወሲኑ ኣብ ዝተወሰኑ ሰባትን ገዳይም ተጋደልትን ጥራይ ከም ዝተርፍ ንኹሉ ኤርትራዊ ብምዕሩይ ደረጃ ዝበጽሕ ምዃኑ ምግባር እዩ። ሕጂ እውን እቲ ቀንዲ ዕላማና ንሱ እዩ መንስኤ ኣነ። ምኽንያቱ እውን ሕጂ ንዝግበር ዘሎ ወፈያ ንዕኡ ምስማዕን ወይ ናተይ ኣበርክቶ ንምግላጽ ጥራይ ኣይኮነን። እዚ ትገብርዎ ዘለኹም ጎስጓስ፣ ትገብርዎ ዘለኹም ሓበሬታ ኣብ ፓልቶካት ይኹን እቲ ኤርትራዊ ነዚ ጉዳይ ተሰሚዕዎ ክሰርሓሉ ዘለዎ ናይ ጀጋንኡ ናይ ምሕብሓብን ጀጋንኡ ናይ ምእላይን ሓላፍነት ናብ ዝባኑ ዘይለቅቕ ናይ ዝባኑ ዕዳ ምዃኑ ፈሊጡ ነቲ ጉዳይ ክሰርሓሉ ኣብቲ ዝግበር ዘሎ ጎስጓስ ናትና ኣበርክቶ እውን ክንገብር ድሕሪ እቲ ጎስጓስ ንክእከብ ዝኽእል ገንዘብ ብተወፋይነት ኩሉ ኤርትራ ከከም ዝመስሎ ገይሩ መታን ክሰርሓሉ ኢና። ንሕና እውን ከማኻትኩም ይብጽሓና እዩ፣ ይምልከተና እዩ፣ እቲ ዕዳ ክንገብሮ ዘለና እዩ ኢና ክንብል መጺና። ስለዚ እታ መልእኽቲ እዚኣ እያ ነይራ። I thank you። ብጣዕሚ ሰናይ ተግባር እዩ። ብዘየገድስ፣ ፀሃይ ኣርኣያ፣ I think በፂሐን ከም ዝኾና እዚአን ቅብሊት እውን ከም ዝሰደድኩም ነጊርካኒ ነይርካ መስለኒ። ናባይ ኣይበፅሐን፣ ምናልባሽ ናብ በዓል ኣፈወርቂ ከይዱ ኣሎ ማለት እዩ። ኦኬ፣ ዑስማን ግን ከም ዝበፅሖ ገሊፁ ኢሎም። እዎ፣ ንሱ ናብ ሴንትራል እዩ ሪፖርት ትገብር፣ ናባይ ኣይኮነን። ኦኬ፣ ኣብ መን በፂሑ? ፀጋይ ነጋሽ? ነዚ ናትና ተኾንካ ንሕና ናብ ካርቱም ኤንድ ንከሰላ ንበዓል የስ፣ እፈልጥ እየ ናብኣቶም ከም ዝሰደድኩሞ፣ ግን ንሳቶም ግን ከም ዝበፅሖም መልሲ ልኢኾም ነይሮም ናብዛ ማሕበር እዚኣ። ልኢኾም እዮም፣ ልኢኾም እዮም፣ ያ። ያ። እዎ፣ ንሶም ናብ ሴንትራል ናብ በዓል ተስፋይ ተክለዝጊ እዮም ዝሰዱ። ኦኬ፣ እሞ ተስፋይ እምበኣር በፂሑና ዝበለ ማለት ነዚኣ ንኸረጋግፅ እየ ሲ ንሓውና ወዲ ልያ ከም ዝበፅሖም ብግልፂ እሞ እቲ ማሕበር እውን ከም ዝፈልጦ ንምርግጋፅ እየ ዝዛረብ ዘለኹ። እዎ፣ ናዝ ኣፈወርቂ እውን ክገልፆ ይኽእል እዩ እዚ ጉዳይ። ኣፈወርቂ ኣለኻ ዶ? እዎ፣ ኣለኹ፣ ደሓን ክገልፆ ይኽእል እየ። እወ፣ እሞ ኣነ እኮ ሓትት ኣለኹ። ስለዚ ኣፈወርቂ፣ go ahead። ኦኬ፣ እቲ ገንዘብ ተሰዲዱ፣ ሰብ እቲ ዝሰደድዎ ከዓ ኣብኡ ሽረፍ ሽረፍ ተሸሪፉ ዝመፆም ድማ ኩሉ ብዝርዝር ፅሒፍዎ እዩ፣ ብሰንጠረዥ ገይሩ ፅሒፍሎም ዑስማን። ዑስማን ንሙሉጌታ እዩ ፅሒፍሉ። ኦኬ። ናብ ሙሉጌታ ክሰደሉ ከሎ እቲ ሊስት ብምሉኡ ዋላ ናይ ከማስማስ ዝኸፈሉ ብምሉኡ ኣሎ። ኣብኡ ምስ ምስጋንኡ ገይሩ ምስ ፀሓፎ፣ ብሙሉጌታ ገይሩ ናብኣቶም ኣብፂሑሎም እዩ ማለት እዩ። ኦራይት። ንዓና ኸዓ ቅዳሕ ሰዲድልና። ንዓኣ ንምርግጋፅ እየ። ምክንያቱ ሲ፣ ዋላ እኳ ፈሊጥ ተኾነ ኣብዚ እውን ህዝቢ ክፈልጦ ከሎ፣ ካብ ምንታይ ትራንስፓረንሲ ከም ዝኾነ፣ ትራንስፓረንሲ ከም ዘለዎ ዝሰራርሓ ትሰርሕዎ ዘለኹም ንምግላፅ እየ። ብኣና ሸነኽ ብዓዲ ኣሜሪካ ትሬጀረር፣ ብጣዕሚ ዘመስግኖ ነዊሕ ዓመታት ተዓዘብክዎ ፀሃይ ኣርኣያ፣ እተን ገንዘብ ኣብ ዝመፃላ መዓልቲ ከይወዓለ ከይሓደረ እዩ ዝሰደልና። 88.1 CKDU Voice of Eritrea። ሃየ፣ እስከ ሕጂ ቴሌፎን ጭር ትብል የላን። እንታይ ደኣ ኣብዚኣ ሰዓት እዚኣ 900 ቅርሺ ጥራይ ኢና ጌርና ዘለና። እቲ ዕላማ 40,000 እዩ። ሓደ ካብቶም ሃብታማት ሲ ሸው ከብል ዝኽእል የለን ድዩ? ለሰይ፣ ኤርትራውያን ስምዓት ሃብታማት ኣለዉ ዝበሃል ዝብሮ ኣሎ። ጸጋይ ነጋሽ ናይ ጀብሃ ነርካ። እዚኣ ንተስፋይ ተኽለዝጊ እያ እዛ መልእኽቲ እዚኣ፣ እዛ ሕቶ እዚኣ ተላኢኻ ነይራ። ተስፋይ ተኽለዝጊ ካብ ዘይሃለወ ግን ናብ ኩልኹም ከውድቓ እየ። ምናልባት ኣፍልጦ እንተ ደኣ ሃልይኩም። ሰምዑ ኣለኹም ዶ? ያ። ጀብሃ ዓባይ ማእለያ ዘይብሉ ገንዘብ ነይርዋ ይብል ሓደ ሰብ ብኢሜይል ይሰድድለይ። ካብቲ ብዝሒ ገንዘብ ዝተላዕለ 10% ናይ ጋልፍ ኤር ሼርሆልደር ኮይና ነይራ ይብል። እዚ ሓቂ ዶ መስለኩም? ካብዞም ኣብዚ ዘለና ነዚ ክምልሰልካ ዝኽእል ሰብ ዘሎ ይመስለንን። ኣቦ ክርኢ ዝነና እዩ። ኣነ ከም ፀሃይ መጠን ሰሚዐ እውን ኣይፈልጥ። I hope I'm not wrong. ኦኬ። ነዚኣ ንተስፋይ እያ ትግባእ ነይራ፣ ግን ተስፋይ ካብ ዘይሃለወ እየ። ኣብ ናይ ጀብሃ ተቓለስቲ ኸ፣ ጀብሃ ብዓባያ ኸ ኦፍሾር ኣካውንት ነይርዋ ዶ ወይስ ትሰምዑ ዶ ነይርኩም? ኣብ ወፃኢ ዝቕመጥ ገንዘብ። ከመይ ማለትካ እዩ? እቲ ባጀት ነይርዎ እዩ እቲ ውድብ። ኖ፣ እቲ ውድብ ደሓን፣ እቲ ውድብ ወተን ባጀት ዝመፁ ንፈልጠን ኢና ኩለን፣ ዋላ ስጋዕተን ሽጋርአን፣ ዋላ ስጋዕተን ገሊአን። ግን ካብቲ ባጀት ንላዕሊ ካልእ ገንዘብ ኣለዎ፣ ንሳቶም ቅሙጥ ነቲ ባጀት ዝመሓደርሉ ሓገዝ ዝረኽብዎ ካብትን ካብትን። እዚ ገንዘብ እዚ ኣብ ወፃኢ ይቐምጥዎ ነይሮም በብወገኖም ይበሃል። ኣነ እቲ ሕጂ ኢሜይል ሰደደለይ ሰብ እየ ኣነ ዝዛረበኩም ዘለኹ። ካብዚ ተበጊሱ እታ ሕቶ ምስ ወዲ ቶቲል ይተሓሓዝ ኣሎ። ኢብራሂም ቶቲል ውላድ ከም ዝነበሮ ትፈልጡ ዶ? ትፈልጥ የለን። ሓደ ጸጋይ ነጋሽ? ኖ፣ ኖ፣ ኣነ ቅድመ ግንባር ጥራሕ እየ ነይረ፣ እቲ ድሕሪ ግንባር ኣይነበርኩን፣ በዓል ግን ኣብዚ ኩሉ፣ ላዕልን ታሕትን ክትብል ከለኻሲ፣ ቶቲል ውላድ ከም ነበሮ ትፈልጥ ኣይነበርካን? ሓደ እዋን እዚ ዳሕራይ ከኣ እታ ዝበልዓላ ነበረ ማንካ ትፈልጣ ዲኻ ትብለኒ ኢኻ። ኖ፣ እሳስ ደሓን ኣነ ቁጽሪ 2 ከለኹ ምናልባት ሪኣ ነይረ ኸውን እታ ማንካ። እሱ ቁጽሪ 1 ከሎ። ኦኬ፣ እንታይ እዩ ዘዛርበና ዘሎ መሲልኩም? ጀብሃ ሃብታም ከም ዝነበረት ማንም ሰብ ዝስሕቶ ኣይኮነ፣ ካብ ሓቂ ዝረሓቐ እውን ኣይኮነን። ብዙሕ ገንዘብ ከም ዝነበራ በብወገኑ እውን ፋሕ ከም ዝበለ፣ ሓደ ገለገለና ኣፍልጦ ኣለና። ንምሳሌ ኣሕመድ ማለያ ትዝክሮ ዶ ጸጋይ ነጋሽ? ኣብ ሬድ ክሮስ ዝነበረ? ኣሕመድ ማልያ? ማላርያ። ያ፣ ማላርያ። ያ፣ ስሙ ፈልጦ። ያ፣ ሕጂ ንሱ ኣብ ሬድ ክሮስ እዩ ነይሩ። ጀብሃ ፋሕ ክትብል ከላ ማእለያ ዘይብሉ ገንዘብ ነይሩ ኣብ ሬድ ክሮስ። ንዓብደላ እድሪስ ይረኪብዎ። 5 ሳንቲም ዘይብሉ መጺእና ንሳስካቱን ንሱ። ሕጂ እዝን ከምዝን ዝኣመሰለ ሲ ኣበይ ኣተወ እሞ እዚ ገንዘብ ስሲ ኣብዚ ዘይውዕል ነበረ ዝብሉ እዮም። ካብ ተበጊሶም፣ ወዱ ንኢብራሂም ቶቲል ሕጂ ኣብ ቱርኪ ይርከብ። እስራር ቶቲል ዝበሃል 10 ዓመት ዝገብር ካብ ሜዳ ዝወፀ እዩ። At this time፣ እዚ ሰብዚ one of the multi-millionaires entrepreneur ኣብ ቱርኪን ኣብ ሙሉእ ዓለም ተፈልጦ ኮይኑ ተረኺቡ። እስራር ናይ ገዛእ ርእሱ ሄሊኮፕተር ገይሩ ዝዛወር ገርማዕማዕ ዝበላ ማኪና ሒዝና ክንከይድ ከለና። ኢስራር ዝገበሮ መርዓ ዝሓለፈ ክልተ ሰለስተ ወርሒ እቶም ቶፕ ሴሌብሪቲ ናይ ሆሊውድ ክገብርዎ ዘይክእሉ ገንዘብ ኣውፂኡ እዩ ገይሩ። እዞም ሰባት ነዚ ጥያቐ እዚ ዝሓቱ ዘለዉ፣ ኣክቹዋሊ ኣብዚ ቅድመ ነበልካ ሕጂ እንዳተዛረብኩ ቦት ከመይ ደኣ መስፅል ጥበቕቲ ሞተር ቦት ቶቲል ድብል ፅሕፍ ዘለዋ ከዓ ኣላቶ። On top of the helicopter ኢና ንዛረብ ዘለና። እጂ ይብሉ ኣለዉ። እዚ ሰብ እዚ within 10 years ካብ ኤርትራ ወፂኡ ከም ዝኣመሰለ ማልቲ ሚልዮነር ክኸውን ኣይክእልን እዩ። ምናልባት እቲ ኦፍሾር ዝነበረ ገንዘብ ኣብ ናይ ጀብሃ በዓል ኣቦኡ ኢድ እንተነይርዎም ካብኡ ተበጊሱ ከይከውን ዝብል ሕቶ ስለ ዝለዓለ እየ ዝሓተኩም ዘለኹ። ነዚኣ እውን ኣይንፈልጣን ስለ ዝበልኩም ምንም ክትምልስላ ትኽእሉ ይመስለንን። ብግምተይ ጸጋየ፣ ግምት እዩ። ግምት ከዓ ከም ሓቂ ጌርካ ይትረኣዮም። ቶቲል ኣብ ሜዳ ኤርትራ ከሎ ብዙሕ ግዜ እውን ካብ ሜዳ ብዙሕ ዝወፅእ ሰብ ኣይነበረን። ተወጡ ናብ ከሰላ እዩ፣ ናብ ሱዳን። እቲ ገንዘብ ናይቲ ውድብ ክሕዙን ክንቀሳቀሱን ዝኽእሉ ዝነበሩ ካልኦት ኣካላት እዮም። ስለዚ ቶቲል ኣብቲ እዋን እቲ ድዩ ኣኪብዎ እቲ ገንዘብ ዋላስ ድሕሪ 1984 ናብ ኤርትራ ምስ ኣተወ እዩ? ሕጂ እዚ ክፃረፍ ይኽእል ኣለዎ። መዓስ እዩ እዚ ገንዘብ እዚ ቶቲል ረኺብዎ? ቶቲል እዚ ገንዘብ እዚ ኣብ ውሽጢ ኤርትራ ጀብሃ ትሰርቕ፣ ኣብ ሻዕብያ ትሰርቕ እምበር ኣይተስርቐካን እያ። ክንዲ ዝኸውን ገንዘብ ክወስድ ኣይክእልን እዩ ቶቲል ካብ ሻዕብያ። ካልእ ምኽንያት እንተዘይሃልዩ ኣብ ሻዕብያ ኮይኑ ሲ within short period ከም ዝኣመሰለ ገንዘብ ክብ absolutely I don't think so። ኣይ ሳላ ሽሙ ነይርዎ እዩ ኣብ ከባቢ ባረንቱ። ኣለዎ እውን ይመስለኒ። ሕጂ ግን ክፃረ ዘለዎ እዩ ማለት እዩ። ኣብ ተጋድሎ ሓንቲ ኤርትራ ካብ ንገለ ዓመታት ጸኒሑ ክሳብ 1982 ናብ ህዝባዊ ግንባር ካብ ዝኣቱ ካብ 1984 እንተልዩ እንተዘየልዩ ክሳብ ሕጂ ከዓ ኣብ ውሽጢ ሜዳ ኤርትራ እዩ፣ ኣብ ኤርትራ እዩ ዘሎ። ስለዚ እቲ ገንዘብ ምስ በዓል ዓብደላ ኢድሪስ ይኹን ምስ በዓል እቶም ናይ ገንዘብ ዝነበሩ ኣብ ደገ ርክክብ ነይርዎ ዶ፣ ሼር ነይርዎ ዶ፣ እዚ ክምርመር ዘለዎ ነገራት እዩ። እንተዘይኮይኑ ቀጥታ ምስ ገንዘብ ዝተተሓሓዘ ነገራት ነይርዎ እዩ ክብል የሸግረኒ። Yeah, በዓል yeah, መዓኮ I understand. I understand. ክትሕግዙኒ ትኽእሉ እዚ። ስለዚ እቲ ነገር ኣሉ ክብሎ ኣይክእልን ወይ ሓሶት ክትብሎ ኣይትኽእልን። ዘይብለይ ኣብ ተጋድሎ ሓንቲ ኤርትራ እዩ ረኺብዎ እዚ ገንዘብ እዚ። ዋላስ ሕጂ ናብ ኤርትራ ምስ ኣተወ እዩ ኣብ ምጽዋዕ ነይሩ እዩ፣ ኣብ ጋሽ ወዱ እዩ ግን ዝብለካ ዘለኹ፣ ቶቲል ኣይኮነን። ወዱ ንቶቲል ወዲ 32 ወዲ 35 ዓመት እዩ። እቲ ወዱ ብናቱ ገንዘብ እንድሕር ፈጢርዎ ካልእ ነገር እዩ። እሺ፣ ኣነ ወዱ እዩ እኮ፣ ወዱ ቶቲል ኣይኮነን ዝብለና ዘሎ። ካብ ቶቲል እንድሕር ወሪስዎ ከዓ ቶቲል ክልተ ነገራት ኣሎ ማለት እዩ። ሓደ ካብ ተጋድሎ ሓንቲ ኤርትራ ዝሰርቆ ዝነበረ ገንዘብ እዩ ቅድሚ 1984፣ ወይ ኣብ ሜዳ ኤርትራ ምስ ኣተወ ሕጂ፣ ኣብ ኤርትራ ምስ ኣተወ ሕጂ ዝረኸቦ ገንዘብ እዩ። እዚ ክፍለጥ ክኽእል ኣለዎ ማለት እዩ። Okay, anyway, እዚ ወዲ owner at Totil Luxury Tourism, owner at Totil for Training and Human Resource Development, and owner of GP Tourism Travel. እዚ ኣገዳሲ ሓበሬታ እዩ። እዚ ሰብ ዝሰምዓና እንተሃልዮ ኮይኑ ዝብል እዛ 40,000 ኮፍ ዘየብለና እንታይ ነይርዎ እየ ዝብል ዘለኹ ኣነ። ኣብ ካልእ ሰባት ከማን ኣይመሓተትናን። ኢስራር ቶቲል ይበሃል። Alright, 88.1 CKDU Voice of Eritrea። ሃየባ እንታይ ደኣ ጥራይ ዘረባ ኮይና ኣብዚ ኣጸሚኹምና። ኤርትራ ማሕበር ኣካለ ጽጉማን ሰሜን ኣሜሪካ ንእሽተይ ደብዳቤ ልኢኾም ነይሮም። እዚኣ እኳ ድሓር መጨረሽኡ እውን ጸጋይ ነጋሽ ከንብቦ ኸውን እዩ ምስቶም ናይ ዝኸፈሉ ኣተሓሒዙ። ግን ንኹሎም ልዑል ልግሲ ዘበርከቱ ዘለዉ ምስጋናና ወሰን የብሉን እብሉ። ከምኡውን ሓው ሕድራይ ፍስሃ ን13 መጋቢት ምስ ሬድዮ ድምፂ ኤርትራ ተተሓሒዙ ዝነበረ መደብ ክቋረጽ ኣብ ክንዱ እቲ ግዜ ነዚ ዝዓበየ ጉዳይ ውግኣት ሓርነት ክኸውን ንዘቕረቡ ሓሳባት ከይመስገናዮ ክንሓልፍ ኣይንደልን። ቀጥታ ነጣቕዕ ኣለና። እ? ነጣቕዕ ኣለና። Very, very good. ሕድራይ and ሓይለኣብ፣ ጉዳይ ወሲድኩም ነይርኩም ኢኹም ስራሕ፣ ግን፣ እታ ታስክ ኣብ ምንታይ በጺሓ ኸኣ ሰንበት ክንነግረካ ኢልኩምኒ ነይርኩም። እቲ ውፍሮ ንሰብ ትፈልጥዎም ኩሎም ቤተሰብ ኮይኑ ዕሩኽ እንዳደወልኩም ወይ ደዊሎም ኣትዮም ወይ ከኣ ንስኻትኩም፣ ኣኪብኩም እከለን ወዲ እከለን ከም ዝኸፍል ከምዚ ገይሩ ከም ስሩዕ ቀደም ንገብሮ ነበርና፣ ንኽትገልጹ ሰዲደኩም ነይረ። ካፖ እኳ ከይደወለ ኣይውዕልን እዩ ኩሉ ግዜ ሕድራይ ኣብ ኢሉ፣ ኣሚን፣ መን ኢኻ ትብሎ ሓይለኣብ ኢሉ ኢሉ ክመጽእ እዩ። ተስፋ ገብር ኩልኹም ትዋፈሩ ክትህልዉ። ኢደይ ኢድካ ኢልና ክንዋፈር ኣለና ናይ ግድን እዩ። ነዚኣ ጥራይ ምስ ንገብር ከኣ ኢና ንሕና፣ ደቂስና ንሓድር። ከምኡ እቲ ትርጉም ናይቲ ሓርነትን ነጻነትን እንዳበልና በብወገንና፣ ንጽሕፍን ንዛረብን ንቃለስን ዘለና፣ እቲ ቃልሲ ኣብዚ ክጅመር ኣለዎ በሃላይ እየ። መድረኽ ክፉት እዩ። ርእይቶኹም ቅቡል እዩ። ምስኣ ኸኣ እታ ፖርቶፎሊዮ ቁሩብ ክፍት ኣቢልኩም ተሰትኩማ ጽቡቕ ነይሩ። ኦራይት፣ እምቦ ክዛረብ ጀሚርካ ነይርካ ዲኻ? ሓደ ኣፈወርቂ ኣባይ፣ እስከ ቁሩብ ኣዕልለና ኩነታት ናይ ሜዳ ከመይ ነይሩ? መውጋእትኻ ብኸመይ፣ ኣበየናይ ቦታ እዩ? ንሓደ 5 ደቂቕ ገለ ዝኸውን ስጋዕ ሰብ ጭልጭል ዘብል፣ መዕለልካና ዶ? ብዛዕባ ምንታይ? ብዛዕባ ሜዳ? እወ፣ ብዛዕባኻ። ሜዳ መዓስ ኣቲኻ? ሜዳ፣ ጽቡቕ። ኣነ ሜዳ ኣይነበርኩን። ኣይነበርካን፣ ኦኬ። እወ፣ ግን ኣነ እቲ መሰረት ናይቲ ቃልሲ ኣብ ማሕበር ተምሃሮ። ኣበይ? ካብ ተምሃሮ ዝጀመርናሉ 61 62 ዝነበረ ኩነታት። እወ። ኣብኡ እየ እቲ ስምዒት ንሃገር ዝነበረኒ። ኦኬ። ስለዚ ኣብ ሜዳ ኣይኣተኹን። ብስንክልና ድማ እቲ ብሓደጋ ዝመፀ ስንክልና ደኣ እምበር ብውግእ ዝመፀ ስንክልና ኦ፣ ብናይ ኩነታት ውግእ ኣይኮነን። ኦኬ፣ ኦኬ። ኣብቲ ቃልሲ ግን ካብቲ ዝጀመረሉ ጀሚሩ ክሳብ ሕጂ ኣብ ፖለቲካዊ ቃልሲ፣ ጸኒሐ። እዚ ክሕብረካ። ኦኬ። ክሳብ ሕጂ ኸዓ፣ ኩነታት እጓዓዝ ኣለኹ። እዚ ማሕበር እዚ ኣብ ዝተመስረተሉ 2002 ድማ፣ መጀመርያ ግዜ ሽዕኡ እሳቶም ሰለስተ ሰባት፣ ተስፋይ ወሰከሰንበት ወይ ኣብርሃም ተስፋሚካኤል ኣብ ፈረንሳ ምስ ተኸልዎ ናብ ጀርመን ተኺልና ኣለና ኢሎም ምስ ሓበሩና፣ ንሕና ድሕሪኡ ሓንቲ መዓልቲ ይወዓልናን ነቲ ጉዳይ ቀጺልናዮ። ዋላ እኳ ዕላዊ ማሕበራት ክንፈጥር ተዘይከኣልና፣ እቲ ናይ ምንቅስቓስ፣ ናይ ገንዘብ ምእካብ፣ ኣካይድናዮ ማለት እዩ። እሱ ስለ ዝተኻየደ ድማ እዩ ኣብ 2004 ነቲ ገንዘብ ናይ ገዛ መግዝኢ ክፍጠር ዝኸኣለ ማለት እዩ። ድሕሪኡ ኸዓ ንስኻትኩም እቲ ናይ ባጀት ጉዳይ ቀጺልኩሞ፣ ኣብኡ እኒኦ። ብኣ ምስ ለመድኩማ ድማ ክሳብ ሕጂ እቲ ባጀት፣ ይቕጽል ኣሎ። እቲ ማሕበራት ኣብ 2010 ናይ ኣሜሪካ ማሕበር ምስ ተኽለ ንሕና እውን ሽዑን ሽዑን፣ ተኺልናዮ ማለት እዩ። ወርሒ ተኸባኸብቲ ምስ መጻና ማለት እዩ። ተኺልናዮ ይኸይድ ኣሎ ማለት እዩ። ስዌደን ተተኺሉ ኣሎ፣ ሆላንድ ተተኺሉ ኣሎ ማሕበር ማለት እዩ። ካልኦት ከም ማሕበር ዳርጋ ኮይኖም ዝህልዉ በዓል ዓዲ እንግሊዝ፣ በዓል ኖርወይ፣ ከዓ ኣለዉ እዮም። ኣብዚ ሕጂ በዚ ኢና ንዋፈር ዘለና። ስለዚ ኣብዚ ቀፂለ ብዛዕባ ትገብርዎ ዘለኹም ካልኣይ ግዜ፣ ትዋፅእዎ ዘለኹም ገንዘብ ከዓ ወገነይ እንዳመስገንኩ፣ ንሕና ሕጂ ብዓቕምታት ናይ ኤውሮጳ ክንከዶ፣ ዝከኣለና ክንገብር፣ መደብ ኣለና። መደብና እንታይ እዩ? ዋላ ከምቲ ናይ ሰሜን ኣሜሪካ ዓቕምታት ዘይሃለወና፣ ዝከኣለና ነዚ ዝኸይድ ዘሎ ፕሮጀክት፣ ገለ ነገር ኣስተዋፅኦ ክንገብር ማለት ድሕሪ ክልተ ቅነ እቲ ሽማግለታት ፀዊዕና ኣለና። ሎም መዓልቲ ፀዋዒ ተገይሩ ኣሎ። ስለዚ ድሕሪ 15 መዓልቲ ክንራኸብ ኢና ብውሽጣዊ ናይ ኤውሮጳ ዘለዉ ሽማግለታት ናይቲ ማሕበር እንታይ ንግበር ዝብል እዩ ማለት እዩ። That's very good. ኣይትሰንብድ፣ ዝኾነ ይኹን ዓቕምናስ ክንገብር ኢና እዩ እቲ ዝበለ እዚ ቁፅር ዝበለ ክገልፀልካ ዝብል ማለት እዩ። ኦኬ። ጸጋይ ነጋሽ፣ ራባ። ፍሎሪዳ ዶ፣ ኣብዘን ካልኦት ከተማታት ወፍር ኣለኹ፣ ኣኼባ ክንገብር ኢና። ቁሩብ ብርክት ዝበለ ገንዘብ ሒዘ መጽእ ክኸውን ይብል ተስፋ ሂብካኒ ነይርካ። እወ፣ እቲ ጉዕዞ ሕጂ እንዲ ዝጅምር ዘሎ፣ ብሓቂ እቲ ኩሉ ግዜ ዓመት ዓመት ናይ ህዝቢ ኣስተዋፅኦ ካብ መጠን ላዕሊ ዝምስገን እዩ። ንሕና እውን ኣብ ኮሎራዶ እዚ መደብ እዚ ኣለና ድሕሪ ክልተ ሰሙን። ስለዚ ሕጂ ክንድዚ ኣለኒ ዝረኸብኩዎ ክብለካ ተኣሽሙ ኣብ ኢደይ ዝሓዝክዎ ነገር የለን። ግን ክነቃልሖ ኢና ድሕሪ ክልተ ሰሙን ኣቢሉ። ካልእ ሕድራይ ኣሎ ዶ? ሕድራይ ኣትውን ኣይደወለን ዘሎ። ሕድራይ ፍስሃ እውን ብመንገዱ ዝኣከቦ ገንዘባት ኣሎ። ክንድዚ ኢሉ ኣይሓበረንን፣ ግን ናይ ገለ ብዙሓት ሰባት ዝኣከቦ ገንዘብ ኣሎ። እሳ እታ ታስክ ፎርስ ዝዋፍርዋ ንዓ እየ ዝዛረበላ ጸኒሐ ነበርኩ። ሕድራይ ከምኡ እውን ሓይሊ ኣብ ክንድውል ኢና ክንሰርሕ ኢና ኢሎም ስለ ዝነበሩ፣ እወ። ንኸፍሊ ቅድሚ ምዕጻውና መጺኦም ክንዲ ዝረኺብና ኢሎም ተስፋ ክህቡና። 88.1 ድምፂ ኤርትራ። ኤርትራዊ ብትምክሕቲ ክወ መጺኦም ክንዲ ዝረኺብና ኢሎም ተስፋ ክህቡና። 88.1 ድምፂ ኤርትራ። ኤርትራዊ ብትምክሕቲ ክውነን ብግብሪ እዩ ዝትርጉም። ንግብሪ ክነተርጉሞ ኸዓ እኖ ሕጂ ኣሕዋትና ካብ ህልዋት ንታሕቲ ካብ ምዉታት ንላዕሊ ኮይኖም ንሕና ክንገብሮ ንኽእል ዘይገብሩ ኣሕዋት ሓጉዝና፣ ሓራ ኣውፅኡና፣ ነብስና ነብስና ባዕልና ክነመሓዳድር ዘይጠቕማ ገንዘብ 40,000 ዝኾነ እንተ ደኣ ረኺብና ገዛ ስርሒና ኣካሪና ክንነብር ኢና ይኽእሉና ስለ ዘለዉ ነዚኣ ኣብ ግብሪ ንትርጉማ። እዚኣ ጀብሃ ኣይትብል፣ ሻዕብያ ኣይትብል፣ ሃገራዊት ግደ ስለ ዝኾነት እንተ ደኣ ብሓቂ ንሕና ደለይቲ ፍትሕን ሕግን ኮይንና፣ ደለይቲ ሓርነትን ኮይንና፣ let's start it here። ካብዚ ክንጅምሮ ኣለና። ምእንቲ እዚ እዛ ቴሌፎን ትጽምወና ኣላ። ቅድሚ ኣብ ሕቶን ገለመለን ንኣቱ፣ ደሰይ ቁሩብ ተይስከ ሙዚቃ ንዘናግዓ እሞ፣ እታ ናተይ ዓይነይ ፍርፍር ክትብል ጀሚራ ኣላ። እዛ ደራፊት ከ ሓቃ እንተኾይና ገንዘብ ሒዛ ተመጸት። Radio Voice of Eritrea, fundraising for disabled Eritreans, resident of Kassala in Sudan. ቺኪ ጸጋይ፣ schedule transfer ዝገበረቶ ገንዘብ ኣብ ባንክ ከም ዝኣተወ፣ ቁጽሪ ናይ ትራንስፈር ባንክ ዘድልየኩም እንተኾይኑ ክበኩም እኽእል እየ። በዓል ጸጋይ ነጋሽ ወይ ጸሃየ፣ 34395194፣ እቲ 500 ዝተመባጽዓቶ ከም ዝኸፈለት እዚ ናይ ባንካ ምስክራ እዩ። Confirmation of transfer ማለት እዩ። Also፣ ትሓትት ኣላ፣ ንኹሎም ዌብሳይታት ኢንክሉዲንግ ንስኻትኩም እቲ ገንዘብ ተዋሂቡ ዘሎ 500 ቅርሺ ኣብ ክንዲ ብሽም ኪኪ ጸጋይ ዝኸውን፣ it's donation made on behalf of her husband ብርሃነ ተስፋ ማርያም ወዲ ባሊላ ክጽዋዕ ኣላ ትደሊ። ስለዚ፣ I don't know፣ እንታይ ዓይነት እንተ ደኣ ኢንካም ታክስ ዲደክተብል ትሓትት ኮይና፣ ብብርሃነ ትሰርሕ ኣይመስለንን። ምናልባት ጸገም ፈጥረላ ኸውን፣ ግን እታ ድሌታ እዚኣ ስለ ዝኾነት እቶም ኣብ ዌብሳይትን ኣብ ካልእን ብሽማ ወፂኡ ዘሎ ብሽም እቲ እትፈትዎ ስውእ በዓል ቤታ ክኸውን ተመባጽዓ ኣላ። እዚኣ ክትገብሩላ ንፍትን። Alright፣ 88.1 ድምፂ ኤርትራ ዝዓይነይ ፍርፍር ኢላ ግን ገንዘብ ኣየምፅአትን። ኦኬ፣ ጸጋይ መዓሾ እንታይ ትሕክየና? I mean፣ ጸጋይ ነጋሽ ኣለኻ? መዓሾ ኣስራት። ኦኬ፣ go ahead መዓሾ። ኦኬ፣ መጀመርያ እቲ ጻዕርታትኩም ብጣዕሚ ዘደንቕ እዩ። ናይ ብሓቂ ክንዚ ዓቕሊ ዓለም እንተኾነ ክጸረር ዋዒሉ ዘሎ ርእየ ኣለኹ። ናትካ ድማ ብዓብዩ። ስለዚ ጻዕርታትኩም ሲ ዘደንቕ እዩ፣ ዘገርም እዩ። ንሕና ንገብር ኢና እንተበልናስ ምናልባሽ ክንዚ ናትኩም ዓቕሊ ፋሽን ዘብል ኣይኮነን። ወላ ፋሽን ዘብልና እዩ። ኣነ ብየ ክዛረብ ደልየ ግን ኣብታ ናይ ዓንተቦ ናይ ቶቲልቲ እንታይ ይብሉ ኣቦታትና፣ ብላዕ ከብትኻ ፍረድ ንነብስኻ እዩ። ቶቲል ኩላትና ንፈልጦ ኢና። ፖለቲካሊ ካብ ንፈላለ ካብ 82 ከምቲ ዝበሎ ጸጋይ ነጋሽ ዝተበልና ኢና። ስለዚ ፖለቲካሊ ካባና ስለ ዝተፈልየ ናብ ካልእ ስለ ዝኸደ ዘይናቱ ክንብሎ ግን እግዚኣብሔር እውን ኣይፈትዎን እዩ። ሶፊር ከም ሰብ ኣብቲ ንሕና ንፈልጦ ኣነ ጥዑም ሰብ እየ ዝፈልጦ። ብዙሕ ኣይኮነን ፍልጠተይ፣ ግን ምስ ናይ ገንዘብ ዝተኣሳሰረ ከዓ ምስቲ ዝነበሮን ናይ ምጣነ ሃብቲ ምስ በዓል ሓምድ ኣደም ስሌማን እዩ ነይሩ ኣብቲ ግዜ እዚ። ሓምድ ኣደም ስሌማን ከዓ ምስ ወታደራዊ ቤት ጽሕፈት ዝያዳ ዝምድና ዝነበሮ እዩ፣ ምስ ፖለቲካዊ ቤት ጽሕፈት ኣይኮነን፣ ፈቲል ናይ ፖለቲካዊ ቤት ጽሕፈት እዩ ነይሩ። ስለዚ ኣነ ክንዲ ብጽሕ ውላድካ ኣይትምሓል ካብ በቲ ሓደ ሸነኽ ገለ ንእሽቲ ነገር ወሲድ ዘይወስደን ክንድዚ ክምሕለልካ ኣይክእልን። ግን ክሳብ ክንድዚ ዝኣክል ሚልዮናት ዝኣክል ኣብ ቶቴል ተኣሽሙ ነይሩ ዝብል ዕግበት የብለይን። እቲ ወዲ ድማ ከም ዝበልካዮ ሚልዮነር ኮይኑ ክኸውን ይኽእል እዩ። ሎሚ ካልእ መንገድታት፣ ካልእ ጸገማት እውን ተፈጢሩ ንሪኢ ኣለና። ሎሚ እንታይ ድዮም ዝኾኑ ዘለዉ ኣሕዋትና? እንታይ ድዮም ዝኾኑ ዘለዉ ደቅና? ዋጋታት እኮ እዚ እውን ዋጋ ወሃቦ እኮ እዩ ዘሎ። ስለዚ እቲ ካበይ ምንጩ ኢና ዘይንፈልጦ እምበር ኮይኑ ክኸውን ይኽእል እዩ። ንቶቲል ግን ከምዚኣ ዓንተቦ ጸጋይ ነጋሽ ዝበላ ንሳ እያ እታ ምስክርነት ኣነ እውን ቶቲል ክሳብ ክንድዚ ዝኣክል ንወዱ ከትሕዞ ወይ ከበግሶ ኣይክእልን እዩ ዝብል ዕግበት እዩ ዘለኒ። ኣነ እውን ብኸምኡ እየ ዝፈልጦ ንቶቲል፣ ካባኻትኩም ፍልይ ዝብል ኣይኮነን። ብሕልፊ ኣነ ብ ቁጽሪ 2 ከለኹ ጸቢቐ ፈልጦ ነይረ። እቶም ከምኡ ዝብሉ ንዖም እየ እቲ መስሓቅ ኮይኑ። በቲ ካልእ ድማ ወርቂ ዝበለካ እዩ፣ ንሕና ኣጆኹም፣ ንሕና እውን ዝከኣለና በዚ ክንጽዕር ኢና፣ እዛ ትመጽእ ዘላ ክሰቕነ እንታይ ከም ዝገበርና እውን ምናልባት ክንዛረብ ኢና ብድሕሪኡ። እቲ ጎስጓስ ክንቅጽሎ ኢና ንሕና እውን በዚ። እወ፣ ወዲ ልየ ኣለኻ እንዲኻ? ሙሉጌታ ውፅእ ድዩ? ኣለኹ፣ ኣለኹ። ሚት ገይረያ ስለ ዝጸናሕኩ። እዚ ጎስጋስ ቀጻላይ ስለ ዝኾነ፣ ማለት እተን 40,000 ከይኣተዋ ጠጠው ስለ ዘይንብል፣ ኣብዚ እውን ንስኻ ብወገንካ ከም ጽቡቅ ተግባር ዝጀመርካዮ ምስ ብጾትካ ኮንካ ሕጂ እውን ክትግስግስሉ፣ ክትሕግዘና ደሊ። ኣብ ሓንሳእ ጽንሓኒ፣ ኣብ ላይን ኣለኻ መን ክብል? መርሓባ ካፖ ደይ ካፒ። ድምፅኻ ትሑት ኣሎ። እወኒ፣ እንደይ ትቕጽል ስለ ዘለኻ ዘረባ ኢለ እሞ። ደሓን ጠጠው ኣቢለ እየ ነቲ ሓውና። ምኽንያቱ ካፖ ደይ ካፖ ስለ ዝመጻኻ ሕጂ ከመይ ጌርና ደኣ ከነጸብየካ ኣይከኣልን እዩ። ኤንወይ፣ እቲ ከምቲ ጸጋይ ነጋሽ ዝበሎ፣ ኣነ እውን ናብዚ ይፍትን ኣለኹ። ትማሊ እውን ኣኼባ ነይሩ፣ ናብዚ ናይ ደቂ ኣንስትዮን ናይ ተጎርባን ተባሂሉ ዝተገብረ ኣኼባ ነይሩ። ኣብኡ ብዙሓት ሰባት ኣካፊለ ኣለኹ። ግን ኣብ ኢደይ ከይኣተወ፣ ክንድዚ ክብል ኣይክእልን እየ። ከም ሰለስተ ኣርባዕተ ሰባት ግን ሓደ 100 ወይ ዝያዳ። ሰለስተ ኣርባዕተ ሚእቲ ድኻ ዝበልካ? 3-4,000። እወ። ደሓን፣ I wish። ያው ክኸውን ይኽእል እዩ። ንጻዕት ክሳይ ጎስጓስ ጥራሕ እዩ ዘድሊ እምበር። እወ። ባይ ዘ ወይ፣ ኣቲኻ ካብ ኣለኻ ሕጂ እዚኣ ንስኻ እንዲኻ ነዚኦም ኣሕዋት ሂብካያ እታ ግደ ናትካ። እወ። ዝመጽእ ዘሎ ሰሙን ናይ በዓል ጆኮር፣ ናይ በዓል ኣሰፋው ተወልደ ናይ ቴሌ ተጻዋታይ ዝነበረ፣ ቆቋሕ ናይ ሓመሳን ተጻዋታይ ነበረ፣ እታ ናታዎም ዕለት ኣብኣ ጌርናያ ስለ ዝነበርና፣ ናትካ ብኣ ዘላ ሰሙን ዕለት 27 ክኸውን እዩ ማለት እዩ። ችግር የለን። ኣብዚ ተስፋ ማርያም ትዝክሮ ዶ? ጽቡቕ ኣፍልጦ ደሓን ኣለካ ተስፋ ማርያም ወልደ ማርያም? ስዉእ ተስፋ ማርያም ወልደ ማርያም? እ? ስለዚ 27 እታ ንሱ ናይ መጀመርያ ዓመቱ ኮመሞሬት ትግበረሉ ዘላ መዓልቲ እያ እሞ፣ ምናልባት ዝንበብ ተሂቦምና ዝህቡ ሰባት ኣለዉ። እንተዘይመጺኦም ምናልባት ቁሩብተይ ን5 ደቂቕ ብዛዕባኡ ተዘክሮኻ ክትህበኒ ደሊ ነይረ። ፍቓድካ እንተኾይኑ። ካባይ ዝፈልጥዎ ዋላ ከማይ፣ እንተ መጺኦም እምበር ክሳሶም እንድዮም ሓበራ ሂቦምኒ ነይሮም። ግን ንሕና ንኹሉ ሰብ በብሓደ ኣምጺና፣ 2 ሰዓት ምሉእ ብኸምዚ ከነቕርብ ስለ ዘይንኽእል፣ ተዓድል ንህባ፣ ከም ንባብ ናይ ሓደ 5 ደቂቕ፣ 10 ደቂቕ መጺኦም ብዛዕባኡ ክዛረቡ። እንተ ዘየሎ ኸኣ ምስቲ ንስኻ ተካይዶ ዘለኻ ናይ ፈዳይን ዘረባታት ስራሕ እውን ኣብኡ እውን ከነእትዎ ንኽእል ኢና ማለት እዩ። ምስ ከነምጽኦ ንኽእል ኢና። ኖ፣ ኖ፣ ኢንፋክት ኣብቲ ናይ ሳንታ ፋሚልያ ክታይ ዝነበረ ዓቢ ግደ ዝተጻወተ ሰብ ስለ ዝኾነ፣ እወ። ዝያዳ ካብቶም ክሎስ፣ ኩሉ ሰብ ብሓንሳብ ኩሉ ይዕልል ነይሩ ማለት ኣይኮነን። እቶም ምስኡ ጠቢቖም ዝሰርሑ ዝነበሩ፣ ወይ ባዕሎም ኣትዮም ወይ ከዓ ተወኪሰ፣ ተቐረበሉ ግን ሓደ ሓደ ነገር ኣፍልጡኻ ማለት እየ። ኦኬ። እሞ ሕጂ ኣሽሓት ኣየምጻእካለይን፣ ማዕለሽ፣ ከተምጽአን ኢኻ፣ ክትጽበየካ ኢና። ይቐጽል ጥራሕ እቲ ጎስጓስ እወ። ዮሃንስ ጆከር፣ ትማሊ ተዘራሪብና፣ ሕራይ ክኸፍል እየ፣ ክሕግዝ ኢልካ ነይርካ። ትሰምዕ ኣለኻ፣ ተስፋ ገብር፣ ኣለም ታፓልቶ ከፊቱካ ክኸውን። ንሳ ተኸፊቱካ፣ ሽዱሽተ እዝኒ ኣለካ ማለት ትሰምዓኒ ኣለኻ። እዛ ቴሌፎን እዚኣ ትፈልጣ ኢኻ፣ ሕጂ ደዊልካ ሃየ ኣንጥብ ኣብለላ። ኦኬ፣ ሕድራይ፣ ኣይ ቴንክ ዩ። ናብ የማነ። ጸጋይ ነጋሽ። እንታይ፣ ምስ ሕድራይ ዲኻ ትዛረብ ዘለኻ መሳይ? ጸጋይ ደኣ እሞ ከመይ ገይረ ክዛረብ ምሳኻ? እሞ፣ ኖ፣ ከውፅኦ ማለት እዩ፣ ኣትዩ ስለ ዘሎ። ኦ፣ ኖ፣ ኖ፣ go ahead, go ahead. Yeah. ኦኬ፣ እምበኣር፣ ኦኬ፣ ሕድራይ፣ ቴንክ ዩ። ኦኬ፣ ኖ ፕሮብለም። All right. ኦኬ፣ ንሓደ ሰብ ኣቋሪፀ ነይረ፣ መንጎ ክዛረብ ከሎ። ያ፣ ኣነ ነይረ። ኦኬ፣ ቀጽላ ወይስ ወዲእኻያ ኢኻ? ኖ፣ ኖ፣ ኣይጀመርኩን ከማን፣ ኣጋጣሚ ሕድራይ ስለ ዝመጸ። መን ኢኻ? ኤኒወይ፣ እወ፣ ክውድኣልካ፣ እንታይ እዩ፣ መጀመርያ እቲ ጎስጓስ ብከም ዘለዎ ዝቐጸለ ጽቡቕ እዩ። ንዕኡ ዝኾነ ሓበሬታ ኣብ ኩሉ እቲ ክፋል ሕብረተሰብና ክበጽሕ ክሳብ ዘይከኣለ፣ ሓደ ውጹእ ዝኾነ ውጽኢት ክንጽበይ ንኽእል ኢና። ግን 40,000 ንዓይ ንኤርትራውያን ኣብ ዲያስፖራ ዘለና ብዙሕ ገንዘብ ከም ዘይኮነ እየ ዝኣምን። ብፍላይ ከዓ ነዞም ጀጋኑ ኤርትራውያን ስንኩላት ሓደ ናይ መጨረሻን ግዜ ዕመምዎ ተባሂልና ብዙሕ ዝኸብደና ኣይኮነን። እንታይ እዩ እቲ ሓበሬታ ብምዕሩይ ደረጃ ናብ ኩሉ ክበጽሕ ዘይምኽኣል እዩ። ካልእ እንታይ ክብል ደሊ፣ እታ ናይ ሓንቲ ወይ ዝተዛረብኩ ኣብቲ ቅድሚ ሕጂ ዝገበርናዮ ጎስጓስ፣ እቲ ሩም፣ እዚ ስመር ኦፊሻል ሩም ዝብል ናትና፣ ከም መበገሲ ሓሳብን ከም መስርሕን ጌርና ዝተጠቐምናሉ እዩ ደኣ እምበር፣ እቶም ካልኦት ኤርትራውያን ሩማት ወይ ኣብ ካልእ ዘለዉ፣ ኣብቲ ካልእ ሩማት ኤርትራውያን ዘለዉ፣ እውን ሓገዞም ገይሮም እዮም። ኣብቲ ምግላጽ ስለ ዘየእተኹዎ ምናልባት ዝተዘንግዐ ከይመስል፣ ከምኡ ኣይኮነን። ብዙሓት ኤርትራውያን እዮም ተሳቲፎም፣ ኣብ ኩሉ ኤርትራዊ ሩማት እቲ ጎስጓስ ተገይሩሉ እዩ፣ ሰሪሕናሉ ኢና፣ ብኸምኡ ኢና ተዓዊትና። ስለዚ ሕጂ እውን ኣይክንደክምን ኢና፣ ንሱ ንምግባር እዩ ተሳታፍነትና ወይ ኣብ ጎንኹም ኣለና ንምባል ኢና መጺና ዘለና። እቲ ጉዳይ ክንሰርሓሉ ኢና፣ ውጽኢት ሒዝና ድማ ንመጸሉ ካልእ መዓልቲ ክህሉ እዩ ዝብል ተስፋ ኣለኒ። እግረ መንገደይ ንኹሉ ኤርትራዊ ክሰምዓና ዝኽእል ድማ ሓላፍነቱ ፈሊጡ እዚ ነገር እዚ ኣብ ምግባርን ኣብ ምዕዋትን ዓቕሙ ዝፍቅዶ ክገብር ጻውዒት የቕርብ። ካልእ እንታይ ክብለካ ደሊ፣ ከም መዘኻኸሪ ብፍላይ ነዞም ጀጋኑ፣ ኣነ ብጣዕሚ ሕጉስ እየ ምሳኻትኩም ከዕልል፣ ምሳኻትኩም ዝኣኽሉ ገዳይም ተጋደልቲ፣ ክዛረብ ምኽኣለይ ብጣዕሚ ሕቡንን፣ ናይ ብሓቂ ሕጉስን እየ። እግረ መንገደይ ከዘኻኽረኩም ኣብዛ ኣሰራርሓ ናዛ ልዕልካያ ዝጸናሕካ፣ እቲ ታሪኽ ቀስ ኢልና ኣብ ታሪኽ ሓሸውየ ምባል ኣመል ከይከውን፣ ናይ ጀብሃ ገንዘብ፣ ናይ ጀብሃ ገለመለ ዝበሃል ገዲፍና፣ እዚ ሕጂ ናይ ወዲ ቶቲል ሓደ ካብቶም ኤርትራውያን ሃብታማት ዝበሃሉ እዩ። ሕጂ ነዚ ብወግዒ ደብዳበ ብምጽሓፍን ዶክሜንታሪ ናይዞም ስንኩላን ኤርትራውያንን ብምሃብ፣ ኣቡኡ ዝነበረሉ፣ ኣቡኡ ዝመርሖ ዝነበረ ውድብ ላዕለዋይ ሓላፍነት ኮይኑ ዝሰርሓሉ ዝነበረ፣ እሞ ኣብኡ ዝነበሩ ስንኩላን ሕጂ ከምዚ ዓይነት ደረጃ ኣለዉ እሞ ሓገዝ ክትገብር ኢልካ ብወግዒ ምስቲ ዶክሜንተሪ ክንልእኸሉ ንኽእለሉ ሚንስ እንተዝፍጠር፣ ነቶም ካልኦት ኤርትራውያን ሃብታማት ኣብ ፈቖዶ ዓለም ዘለዉ እውን ወግዓዊ ደብዳበ፣ ምስቲ ዝብሎ ዘለና ዶክሜንታሪ እናገበርና ፌስቡክ ኣለኒ፣ ኢሜይል ኣለኒ፣ እንድሕር ደሊኹም ክሰደልኩም እኽእል እየ። ኣሰራርሓ ተሓገዘትና ማለት እዩ። እወ፣ ሓገዝ ክኸውን ይኽእል እዩ። ወዲ ሊያ፣ ኣጸቢቐ ክፈልጠካ ምደለኹ፣ ግን፣ ስልኪ ናተይ ናይ ፀሃየ እውን ኣሎ ኣብቲ ክስታይ ዝገበርናዮ፣ ክነዕልለካ፣ ዝያዳ፣ ተኣሽሙ ብዛዕባ እዚ ጉዳይ እዚ፣ ክንማየጥ ምደለኹ። እታ ሕጂ ዘቕረብካያ ሓሳብ፣ ኣዝያ ኣገዳሲት ሓሳብ እያ። ሰብ ብማዕዶ ካብ ምፍላጥ፣ ትሓቶ ብወግዒ። ስለዚ እንድሕር ናዝ፣ ኣድራሽኡ ኢሜይሉ ሊካ ብጃኻ ስደደለይ፣ እዛ ጉዳይ እዚኣ ኣነ እውን ተበግሶ ክወስድ። ካልእ፣ እወ፣ ሓደ ሓውና ሃብተ ሚካኤል ጊላ ማርያም ዝበሃል ካብ ዩታ 200 ቅርሺ ኣወፍዩ ኣሎ። ነዚ እውን ብስልኪ ደዊሉ ሂቡኒ ማለት እዩ። ሃብተ ሚካኤል ሃብተ ማርያም? ሃብተ ሚካኤል ጊላ ማርያም። ጊላ ማርያም። ካበይ ዓዲ? ካብ ዩታ። ዩታ፣ ኦኬ። 200። መርሓባ፣ ኣሎ በረከት ዲኻ ትብል? ኣሎ በረከት ኢልና ኣለና። ስለዚ እስከ ኣብዚኣ ኸዓ ሓደ በዓል 1000 ከይከውን ድውል ኣሎ። ሃሎ፣ መን ክብል? ኣብ ላይን እትየካ ዘለኹ። ኣጆኻ ኣይትፍራሕ፣ 1000 ሓተካኒ ዋላ 100 ተሃብካ ንቕበል እየ። መርሓባ ናዝ፣ መዓሸ እንድየ ዝድውል ዘለኹ። ኣነ ኣብዚ ዕላል ክሕወስ ደልየ፣ እቲ ናይ ምውፃእ ይቐጻል እንዲ ዘሎ፣ ካብኡ ከይትጽበ፣ ኣይሽልመካን እየ ሓድሽ። እወ። ኣነ እንታይ፣ ወዛወዚ እዚኣ ዘምጽኣ ነጥቢ ሕጂ ብጣዕሚ ኣገዳሲት እያ። ኣጋጣሚ ድማኒ፣ እቲ ጸጋይ ነጋሽ ክሓቶ ዝጸንሐ ናይ ኮኔክሽን ሕቶ፣ ጓሉ ንቶቲል ኣብዚ ከተማ ኣነ ዘለኽዎ ስለ ዘላ፣ ጽባሕ ሰንበት ኣጋጣሚ ኮይኑ ብኻልእ ጉዳይና ክንከዳ ኢና፣ ኣነን ምሕረተኣብን። ሶ ዘድሊ ሓበሬታ ከነምጽኣልኩም ኢና። ግን እቲ ዘረባ፣ ጫሌዳታት ካይወጾ ከሎ፣ በዛ ወዲ ሊያ ዝበላ፣ ዕላዊ መልእኽቲ ብደረጃ እቲ ማሕበር ክስደደሉ፣ ይደሊ ኣነ እንከላይ ሃይላይት ክገብራ። Very good. Thank you. All right. መዓሾ፣ thank you። ክንደዋወል። ኒኻ እታ ዘረባ፣ ዘረባ ናይ ወዲ ሊያ ኣነ ቴክስት ክገብረልካ፣ ንኹላኩም። Thank you. ዘረባ፣ ዘረባ ምጽእ። ኣብዚ ኣየር ክህበኩም ኣይክእልን እዩ። ኣነ ቴክስት ክገብረልኩም። All right. Okay, thank you. ያ፣ ዘረባ፣ ዘረባ ዘምጽኦ እዩ። ብሓንሳእ ቁሩብ ተባሂላ ጓል ቶቲል ከኣ ምሳና ኣብ ካናዳ ጸኒሓ ማለት እዩ። ሕጂ ኣነ ዘይፈልጦ እዚ። በብቁሩብ ሃይ እናበለ መጽእ፣ እቲ ኣድራሻ ክርከበካ ልክዕ እዩ። እቶም ዝሓተቱ ሰባት እውን ብኽፋእ ኣይኮኑን ሓቲቶም፣ ኢሜይል ዝሰደዱ ሰባት ከምዚ፣ ከምዚ ከመይ እሞ ከመይ እዩ፣ within 10 years multi millionaire፣ ሰብ ክበጽሕ ዝኽእለሉ ከምዚ ሓሜታታት ነይሩ እሞ እንታይ ኮን ይኸውን፣ ዝብል እምበር ብኽፋእ ብዙሕ ስለ ዘይኮነ ብዙሕ፣ ኣቕላብነት ክወሃቦ የብሉን። ጸጋይ ነጋሽ ከ እንታይ ትሕከየና ገለ? ዋ፣ ክህልወኒ ይኽእል። እስከ መዓስ ኢኻ ሜዳ ኣቲኻ? ምሳና ዲኻ? ቅድሜና ዲኻ? ድሕሬኻ ዲኻ? መዓስ ኢና ኣቲኻ ንሜዳ? ንሜዳ ኣነ ብ1974 ተሰሊፈ። ኦኬ፣ ዳርጋ ብሓደ ኢና። ኦኬ። ካበይ? ካብ ሰራያ ዲኻ? ብኡ ጌርካ ኸድካ ወይስ? ባእሲ ኣብ ሴንት ጆርጆ እንድየ መሃር ነይረ። ኣብ ሴንት እወ። ጆርጆ ብድሕሪኡ እውን፣ ንገለ እዋን መቸስ ምስ ተስፋይ ተኽለዝጊ ካብ 73 ኢና ንፋለጥ። ብቐጥታ ንራኸብ ስለ ዝነበርና ማለት እዩ። ካብ በዓል ሊባን ኣቢሎም፣ ክወፁ ክጅምሩ ከለዉ፣ ካብ በዓል ትንሻኤ፣ ባርካ ላዕላይ። እወ። ስለዚ ቀጥታ ርኽክባት ነይርና፣ ብዙሕ ግዜ ንራኸብ ነይርና ኣብ ከባቢ ናይ ሊባን ሓበላ እውን። ስለዚ መወዳእታ ግን፣ እቲ ናተይ ምንቅስቃስ ኣብ ከተማ፣ ክፍለጥ ስለ ዝተኻእለ ኣብ ቀልጢፈ ንሜዳ ተሰሊፈ ማለት እዩ፣ 74። ኦኬ። ጽንሓ፣ ንሓንሳእ ኢንፎርሜሽን ክህበካ እየ። ኪኪ ጸጋይ ትብል ኣላ፣ ብጽሕፈታ ምናልባት ትፈልጥዋ ትኾኑ እዮም። ብጣዕሚ ጽቡቕ እያ ትጽሕፍ፣ እንግሊዝኛ ምልከት ዘለዋ እያ። We can write a cover letter to all rich, powerful Eritreans for fundraising for disabled Eritreans in Kassala. I can help if you need me ትብለኩም ኣላ። ስለዚ ኣብ ልቦም ኣሕድርዎ። ኣሎ በረከት ጥራሕ በለልና፣ ኪኪ ክድውለላ ዝግባኣኒ ደወልኩላ። ኣይደወልካን። ናተይ ጉድለት እዩ፣ ክድውል እየ ግን። ጸጋይ ነጋሽ ክድውል ኢልካ ክትጽበ፣ ከም በዓል ናዝ መከራ ከብልዓካ ኣለኒ መታን ክትምልሰለይ እምበር። ኦኬ። ግን ኣሎ በረከት ዓበይቲ ጉዳያት ይለዓል ኣሎ። እቶም ሰባት እዚ ቀሊል ኣይኮነን። ወዲ ልያ ዘቕረቦ፣ እዚ ናይ ኪኪ፣ እዚ መዓሾ ሕጂ እውን ዘቕረቦ፣ ያ። ናይ ካልጋሪ ብጣዕሚ ኦኬ። ኣገዳሲ እዩ። ሓንሳእ ጽንሓኒ፣ ሓንሳእ ጸጋይ። ኣብ ላይን እትየካ ዘለኹ መን ክብል? ኣና ሓይለ። ኤይ፣ ሰከንዶ ካፖ። እንተ ግዳ ዓይነይ ፍርፍር ኢላ። እታ ሓላፍነት ናብ ሕድራይ ገጽካ ተዘዝዋ ኣለኻ እሞ። ካፖ ደይ ካፒ ኮይኑ እዩ፣ ንስኻ ፕሪሞ ካፖ ኢኻ፣ ሴኮንዶ ካፖ እኮ ኢኻ ንስኻ ገና። ክትሰርሕ ኣለካ፣ ካብ ሕድራይ እኮ ፕሪሞ ካፖ ክትመጽእ። ንጉሰ ነገስት እንዳበልካ እየ ደኣ እንታይ እየ። ኤኒወይ፣ ኣይትቕናእ። ኤኒወይ፣ እቲ ሓበሬታ ምሃብ፣ ኣይሓመቕናን ንህብ ኣለና። እቲ ጉዳይ ናይ ቴሌፎን ደዊልካ ምዝራብ እዩ፣ ናይቶም ዝሕበሩ ማለት እዩ። ኣክቹዋሊ እቲ ሓበሬታ መታን ዝያዳ ንጹር ክኾን ምስ ጸጋይ፣ ብዙሕ ብዙሕ ኣይኮነን፣ ገለ ክልተ ሰለስተ ግዜ ተደዋዊልና ነርና ማለት እዩ። ምስ መን? ምስ ዕዝራይ? ምስ ጸጋይ፣ እወ። You know፣ ብዛዕባ እቲ ናይ ምስ ጸጋይ ነጋሽ ኢኻ ትዛረብ ትብለኒ ዘለኻ? ኦኬ። ምስ ጸጋይ ነጋሽ እንታይ እየ ኢለ ግዲ? ኖ፣ እንዴ? ማንካ እንዲ ለጊቡኒ፣ ሰባት ሓዋውስ ከዓ ጀሚረ። ኖ፣ ኖ፣ እስኻ እምበር እታ እዝንኻ ክልተ መስምዒት እንዲ ዘለዋ። እታ ሓንቲ ትነፍያ ትሕልፍ፣ እታ ሓንቲ ሓርፋፍ ትሕልፎ ኣይነተን ከም ዝኾነት። ኦኬ፣ ኦኬ፣ ኦኬ። ስለዚ ተዘራሪብኩም ነርኩም። So፣ እወ፣ እወ፣ you know፣ እቲ ኢንፎርሜሽናት ገለ ምንታት፣ you know፣ ከመይ ተኾነ ገለ ምንታት ገለ ዝብል ኖ፣ ናተይ ምውፋር ነታይ ናትካን ግደፎን ጸጋይ ነጋሽ፣ ነቶም ዝቐርቡና ንፈልጦም ስልኪ ደዊልካ ሕተት፣ ቁሩብ ገንዘብ ሒዝካ ምጻእ። ንሰንበት እያ ነይራ። ስለዚ እንታይ ሒዝካለይ መጺኻ ሕጂ? እቲ ምዝራብ፣ እቲ ምንጋር፣ እቲ ሓበሬታ ምሕባር፣ you know፣ ናህና ተኣሽሙ እዩ። እቲ ናይ ምሃብ ግን ናታቶም እንድዩ። ለካሳ እቲ ክሕኮሖም እምበር። ተኾይኑ። ቁሩብ ሓንቲ ጉዳይ ስለ ዝነበረትና፣ ቁሩብ ገሽና ስለ ዝነበርና እውን። ኦኬ፣ ኦኬ። ኣብቲ መገሻና እውን ቁሩብ ተዛሪብና ኢና ምስ ገለ ሰባት ማለት እዩ። Very good, very good. ካልእ ሲ እዛ ቁሩብ ተኣሽሙ እታ ናይ ቶቴል ገለ ኢልኩም ኣምጺኹም ዝጸናሕኩም ሲ፣ እዋ፣ እቶ ቀንዲ እኮ እቶም ምስኡ ርክብ ዝነበሮም እዮም ክዛረብሉ ዝኽእሉ። ግን እቲ ኣብ ኣሰራርሓ ናይቲ ውድብ ተሪኢኻዮ ሲ፣ እቲ ውድብ፣ እቶም ወሰንቲ ኣካላት ኣለዉ እንድዮም ወይ ወሳኒ ኣካላት ኣሎ። ሕጂ እቲ ናይ ገንዘብ ሕቶ ክመጽእ ከሎ፣ ኦፍ ኮርስ፣ ናይ ማልያ ሓላፊ እዩ ዝሕዞ። ከም በዓል ጸጋይ ገለ ዕሚም ዕሚም ከይብሉ ከኣ ሽጋራ፣ ትምባኾ እንዳሰደዱ ከኣ ደቅስዎም ነይሮም እዮም። እቲ ቀንዲ እቲ ገንዘብ ግን ኣብ ደገ እዩ። እቲ ሆቴል ሕጂ ወሲዱን ኣይወሲዱን፣ ደረጃ ሓላፍነቱ ከጠራጥረካ ይኽእል እዩ። ምኽንያቱ ክገይሽ ከሎ እዚ ኣብ ጅቡኡ ዘእትውሉ እውን ኣይክስኣኑን እዮም። ምኽንያቱ ኩሉ ግዜ ገሹ ስለ ዝነበሩ። እታ ቀንዲ እታ ናይ ገንዘብ ግን ኣይ ቲንክ እቲ ወሳኒ ኣካልን ተሓባበርቱን፣ እቲ ናይ ኦፍ ኮርስ እቲ ናይ ማልያ ናይ ቁጠባ ወኪል ድማ ወይ ሓላፍነት ዝነበሮ ከዓ ኦፍ ኮርስ ተሓባባሪ ናይ ወሳኒ ኣካል ስለ ዝኾነ፣ እሳቶም እዮም ዝያዳ ክብሎ ዝኽእሉ እምበር እቲ ሆቴል ሲ ኣይ ቲንክ ኣይ ዶንት ኖው። ያ፣ ኤኒወይ። ንወዱ ገልምታት ገለ፣ ለካ ከም ዝብለካ፣ ክገሹ ገለ ከለዉ ቁሩብ ዘቐምጡሎም ኣብ ጅብኦም ስለ ዘይሰኣኑ ከምታት ክህልዎም ይኽእል እዩ። ዋላ እሱስ ባጀት ኣለዎም። ዋላ ከም ድላዮም ዝዕንድርሉ እወ፣ እወ፣ እሱ በጺሖም ዝመጹ ንሰሙን ክልተ ቀን፣ እዚ ባጀት ኣሎ። ዋላ ሓንቲ ኣሽሙ ዘበለ ኣይኮነን። እወ፣ እወ። ዋላ ክመሃሩ ኢሎም ከይዶም ንደገ እኮ ለካ እቲ ቁሩብ፣ ያ። ዝያዳ እቲ ሕቶ ኣብቲ ናይ ወዱ ኣተኪሩ፣ within short period multi millionaire ምዃኑ፣ within short period ብሄሊኮፕተር ዝዛወር ሰብኣይ ናይ ገዛእ ርእሱ ሄሊኮፕተር፣ within short period ናይ ገዛእ ርእሱ ቦት ቶቲል ዝብል ዘላቶ፣ መዓት ካምፓኒ ዝውንን፣ እሞ ኸዓ ኣብ ቱርኪ መዓት ቢዝነስማን ዘለውዎ፣ ከመይ ዝኣመሰሉ ንፋዕ ቤሳም ዘለዎ ቦታ፣ you have to be a multi millionaire, there must be something ዝብል ሕቶ እዮም ኣልዒሎም። መርዕኡ፣ ሰዲዶምለይ ቪድዮ፣ I mean፣ ክሊፕስ ናቱ ናይ መርዓ ትሪኦ፣ it's just amazing። ስለዚ ሲ ከመይ ኮን ይኸውን ብምባል እዩ እምበር፣ ኢን ፋክት ንቶቲል ከማን ብዙሕ ዝጠርጠሮ ሰብ ዘበሎ የለን። እቲ ወዲ ንገዛእ ርእሱ ስጋዕ ዝሓለፈ 10 ዓመት ኣብ ውሽጢ ኤርትራ ነይሩ እዮም ዝብልዎ። ኦኬ። እና ትብለን ጽንዒካ መን ከም ዝኾንካ? ሰሚዐ ዶ ነይረ? ናስ ትብል? ኣለኹም ዶ? ኣለና፣ ኣለና። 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 ኦኬ። ሓይለኣብ፣ እዚኣ ነይራ እታ ነገር። ሕጂ እውን እዛ ጉዳይ እዚኣ ገና ስለ ዘይደቀሰት፣ ክንደፍኣላ ኣለና። ሓይለኣብ ከሎ ሕጂ፣ ሓንቲ ዘረባ መጽያ። ጸጋይ ነጋሽ ንሕና ኩላና ዓቢና ኢና ሕጂ። ዋላ ብዕድመ ከማን ቬተራን ንበሃለሉ ግዜ በጺሑ። ብረት ተሰሊፍና ኣይተሰለፍና፣ ብረት ሒዝና ኣይሓዝና። ጸጋይን ኪኪን ብሓንሳእ ሓቢሮም ቬተራንስ ሜሞሪያል ኮመሞሬሽን ደይ ዘይንፈጥር ዝብል ኣረኣእያ ገብሩ ኣለዉ። ጸጋይ፣ ኣይ ሚን፣ ኪኪ ብሓቂ ሓሪቓ ንሳ እያ ነዛ መጀመርያ እዚኣ ዘበገሰታ። መዓልቲ ኢንተርናሽናል ደይ ኦፍ ውመን፣ ኢንተርናሽናል ውመንስ ደይ ኮይኑ፣ ብዙሕ ታሪኻት ዝሰርሓ ደቂ ኣንስትዮ ዓበይትን ክህልዋ ከለዋ፣ እቲ ኣስማት መብዛሕትኡ ግዜ ብናይ ሜይል ሺቨንስ ዝተዓብለለ ኮይኑ፣ ሕጂ ኸ ኣነ ጓል ኣንስተይቲ ኮይነ ኣነ ስለ ዝለዓልክዎ ድዩ ህዝቢ ነዚ ኣድላይ ዝኾነ ፖይንት፣ ሸለል ኢሉ ዝሪኦ ዘሎ ዝብል ኣረኣእያ ኣብ ምብጻሕ በጺሕና። We think ኢምፖርታንት ድዩ ደይኮነን እዩ ንሕና ቬተራንስ ሪዩኒየን ኮመሞሬሽን ደይ ክንገብር? ናባይ ዲኻ? No, I'm asking ንዓቶም። ጸጋይ እንድየ፣ ንኪኪ ክድውለላ ይግባኣኒ ነይሩ፣ ኣብ ብዙሕ ነገራት ቢዚ ቀንየ። ኣገዳሲ ሓሳብ እዩ። ክድውለላ እየ፣ ክነዕልል ኢና። ዝበጻሕናዮ ነገራት እንተልዩ ኸኣ ብናታ ምትሕግጋዝ ክንበጽሖ ንኽእል ጉዳይ እዩ። ጓል ኣንስተይቲ ስለ ዝኾነት፣ ኢንፋክት የኹርዓኒ ካብኣ ስለ ዝወጸ ደኣ እምበር ኣየሕፍረንን። ከሕፍረና እውን ኣይግብኦን ንኹላትና። እቲ ተበግሶኣ ኣዝዩ ክቡር እዩ። ሕጂ እውን ክቡር እዩ። ግን ክንሰርሓሉ ክንክእል ኣለና። ንኪኪ ኸኣ ክድውለላ እየ። ዳሕራይ እቲ ሓበሬታ ከስዕበኩም ክኽእል እየ፣ ወይ ክልቴና ከነስዕበኩም ንኽእል ኢና። ኣብ ኤውሮጳ ዘለኹም ኣልማዓሾ ኣስራት ከመይ ትርእይዎ እዚ? ዓሻ፣ ብጣዕሚ ጽቡቕ ሓሳብ እዩ፣ ዝወጸ የብሉን። እንተ ደኣ ተቢሉ ኸኣ ኩላትና ኣለና፣ ኩላትና ናቱ ተኣሽሙ ኢና። እወ፣ እዚኣ ጸጋይ ነጋሽ ምስ እዚ ሓፍትና ኪኪ። ኣሜሪካ ሓውና ብዓቢኡ ኮፍ ኢሉ ጽበይ ከም ዘሎ፣ ሓይለኣብ ጸጋይ እውን ኣብኡ እዩ። ክልቲኦም እዮም ዝቃለሱ ዘለዉ። ኮይኖም ነቲ ጉዳይ ታሽሙ ግበርዎ፣ ኣካሉ ኸኣ ንሕና ኣለና ኣብኡ። እንታይ እሽሙ ግበርዎ፣ እንታይ ማለት እያ? ነቲ ጉዳይ እንታይ እሽሙ ግበርዎ ኢልካ፣ እንታይ ማለትካ እዩ? ማለትሲ፣ ክራኸቡ እሞ፣ ዝበልካ እስኻ ናይዞም ቬትራንስ። ኣርበኛታት ታሽሙ ንግበር እንድያ ዘለና። ስለዚ ምርኻባት ታሽሙሲ፣ ንሕና እውን ዓቕምና ብዙሕ ቁሩብ ክንራኸብን ኣካሉ ክንከውንንሲ ንደሊ ስለ ዝብል። That's very good። ንኹልኹም፣ እዚኣ ገንዘብ ትውዳእ ኣይኮነትን፣ ገንዘብ ትዋጻእ እውን የብላን። እዚኣ ነቶም ጀጋኑ ኣሕዋትና ፈቐድኡ ከርተት ኢሎም ዘለዉ ቀዳማይ፣ እቶም ቀዳሞት ኣብ 60 ተሰሊፎም፣ ኣብ 81 ጠጠው ዘበሉ፣ ብኻልኣይ ከኣ እቶም ናይ ሻዕብያ ካብ ሰዓታት ጀሚሮም 91 ጠጠው ዘበሉ፣ በቲ ሓደ ወገን ከኣ እቶም ንባድመ ዝተዋግኡ መንእሰያት ንኹሉ ጠራኒፋ ትሕዝ ቬትራን ሜሞሪያልስ ኮመሞሬሽን ደይ፣ ኮመሞሬሽን ደይ፣ ዩኒየን ደይ እንተገበርና ዝብል እዩ። ብዓቢኡ እዞም ክልተ ሰባት እዚኦም ዝቃለሱ ዘለዉ ኪክን ጸጋይን ነቲ ናይ መንግስቲ ስልጣን መንግስቲ ክገብሮ ዝግብኦ ነገር ንምግባር ኣይኮነን። መንግስቲ እንተ ደኣ መጻኢት ኤርትራ ሕጂ እዚ ክገብሮ ዘይክእል ኮይኑ ናይ ግድን እዩ። ከምዚ ናብዚ ንሕና ንነብረሉ ዘለና ሃገር እቲ ዝዓበየ ሃይወይ ኣብዚ ዓድና ቬትራንስ ሜሞሪያል ሃይወይ እዩ ዝብል። ዝዓበየ ሆስፒታል ኣብዚ ዓዲ ቬትራንስ ሜሞሪያል ሆስፒታል ይበሃል። ቤት ትምህርቲ ድዩ እንታይ ዘየሎ ብኣኣቶም ተኸቢሮምን ዝነብሩ ሰባት እዮም። ንሕና ቬትራንስ ካብኣቶም ንላዕሊ ኲናት ሪኦም። እዚኦም ቬትራንስ እዚኣቶም ኣብ ዓለም ዝዛረቡ ዘለዉ ካናዳ ኣብ ካልእ ዓለም ተዋግኣቶ የለን ብጀካ ኣብ ናይ ኖርማንዲ። ነዚኣ ንሳቶም እዞም ቬትራንስ ተባሂሎም ዝምክሓሎም ዘሎ ብድሕሪኻ እዞም ንዒራቕ ንገለ ከይዶም ዝኸዱ። ናህና ህዝቢ ን30 ዓመት 40 ዓመት እውን በሎ ብቃልሲ ዘሕለፈ ህዝቢ ሰብኣዩ ሰበይቱ ብኩርዓት ነጻነት against all odds ደምፀ ህዝቢ ፈቐድኡ ከርተት ኢሉ ፋሕ ብትን ክብል ከለዉ ምስ ረኣየት እያ ኪኪ። ቧ፣ ንሕናሲ ካብዚኦም ክንመሃረሉ ዝኽእል ጉዳያት ኣሎ። ኣብ ዘለናዮ ቦታታት ኮይና እንተ ነቶም ናቶም ናህና ቬትራንስ ከነለሊ ክኢልና ኣብ ዓመት ሓንሳእ ኣብ በብዘለናዮ ከም ኮሚኒቲ መጠን ምስኣቶም ክንራኸብ ተዳእኺልና ሕምባሻናን ቡናን ኣፍሊሕና። እሞ እቲ ዘሕለፍዎ ታሪኽ ምስቶም መንእሰያት ኣብ ባድመ ተዋግኡ ኮይኖም ኣዕሊሎም ክነግሩና ከለዉ ቫይስ ቨርሳ ካብ ክልቲኦም ዝበለጸ ጥቕሚ ንደቅና ትምህርቲ ዝኸውን ንዓና ኩርዓት ዝኸውን ነገር ንረክብ ንምባል ዘብሉ ዘለዉ። ምእንቲ እዚ ሰብኣይን ሰበይትን ቬትራንስ ደቂ ተባዕትዮን ደቂ ኣንስትዮን ቬትራንስ ኣለዉና እዮም። እዚኣቶም ከኣ ሕጂ እኳ ተዘይኮነ መጻኢት ኤርትራ ነዚኦም ሓንጊራ ንቕድሚት ሒዛቶም ትኣቱ ክትከውን ተስፋ ገብር፣ ኢንክሉዲንግ እቶም ኣካለ ስንኩላትና። እዚኦም ኣብታ መጻኢት ኤርትራ ጻምኦም ዝኽፈልሉ፣ ኮሪዖም ምስ ደቆም ምስ ደቂ ደቆምን እንዳሰሓቑ ዝነብሩሉ ሃገር ክትከውን እየ ተስፋ ዝገብር። ነዚ ዘይትገብር ኤርትራ እንድሕር ኮይና እታ መጻኢት ኤርትራ ግን ንዓይ ናተይ ኤርትራ ኣይኮነትን። ምእንቲ እዚ ዝነብሩሉ ሃገር ክትከውን እየ ተስፋ ዝገብር። ነዚ ዘይትገብር ኤርትራ እንድሕር ኮይና እታ መጻኢት ኤርትራ ግን ንዓይ ናተይ ኤርትራ ኣይኮነትን። ምእንቲ እዚ ነዚ ሓቢርና ንድፍኣሉ ጽቡቕ ኣለኻ። 88.1 ድምፂ ኤርትራ። እንታይ ኣለካ ርእይቶ ካፖ? ቅድሚ ምውፃእ፣ ቅድሚ ምውፃእ፣ ሓንቲ ነገር ክትበርህ ዘለዋ ኣብዚ፣ ዕላዊ ሃገራዊ በዓል ንምምስራት ኣይኮነን። ኦኬ፣ ምክንያቱ፣ ያ። ሓንሳእ እሞ ሓይለ ኣብ፣ ሓንሳእ ኣብ ውሽጢ ኣብ ላይን እትየካ ዘለኹም መን ኢኹም? ሃይ፣ ናዝጊ ጸጋይ። ኦኬ፣ ጽጊ ትጽበይኒ ዶ ወይስ? ሹር። ኦኬ፣ ጎ ሄድ ሓይለ ኣብ። እወ፣ ሕጂ እቲ ዕላዊ ሃገራዊ በዓል ንምግባር ወይ ንምውሳን ኣይኮነን። ኤግዛክትሊ። ብደረጃ ሓላፍነት፣ ሓላፍነትና ኣይኮነን። መዝነት የብልናን ንምግባር። ግን እቲ ኣድላይነቱ ኩሉና እንዳተረዳእና ከሎ፣ ንሳተፈሉ ወይ ንዘራረበሉ የለናን። ኣብ ክልተ ሰለስተ ሰብ ሕጹራት፣ ውሱናት ሰባት እንተ ደኣ ሓጺርካዮ ከኣ፣ እግበርዎ፣ እግበርዎ፣ እግበርዎ ንምባል ጥራይ ሲ፣ ኣይ ቲንክ፣ ቅቡል ክኸውን ኣይግባእን። ኩልና ሓሳብ ክንቀያየር ኣለና። ኦኬ? ኦኬ። እሞ ዕላዊ በዓል ክንውስን እንተ ደኣ ዘይኮንና ሲ፣ እንታይ ኢና ክንገብር ዝብል ሕቶታት እውን ክስዕብ ነይርዎ። ካብዚ ተበጊስና ሓሳባትና ኩልና ተቀያየርና፣ እንታይ ክግበር ከሎ፣ ኣበየናይ መዓልቲ፣ ንኹልና ከራኽበና ዝኽእል እንዳበልና ሲ ክንውስኑ ንኽእል ነርና። ግን፣ ኣገይን፣ ኣነ ከስመረላ ዝደሊ፣ ዕላዊ ሃገራዊ በዓል ንምውሳን ኣይኮነን። እዚ ናህና ምትእኽኻብ ናይ ኣካል፣ ናይ ቬትራንና እያ። እሳ ኸዓ ኣብ ዘዝለናዮ ቦታ ኮይንና። እዚ ምትእኽኻብ፣ እዋ፣ እዚ ምትእኽኻብ እዚ ነይሩ እንተዝኸውን እብል ኣለኹ፣ ጃን። ነይሩ እንተዝኸውን፣ ነዚ ሕጂ ንዛረበሉ ዘለና ናይ ኣካለ ጽጉማን። እዞም እኮ እቶም ሓርበኛታትና ንብሎም እኮ እዚኦም እኮ እዮም። ኦኬ፣ እዞም ውጉኣት። ኤግዛክትሊ። ምትእኽኻብ ነይሩ እንተዝኸውን እዚ ምቐለለ። ሓንቲ፣ ያ። እሳ ስለ ዘይነበረት፣ ሕጂ ንኣብነት ኣብ ፈቐድኡ ንኸይድ ኣለና። ኣብ ፈቐድኡ፣ ክንዛረብ፣ ኣብ ገለ ገለ፣ ኦፍ ኮርስ፣ ክትዛረቡ ጸኒሕኩም ኢኹም፣ ናይ ጀብሃ ዶ ናይ ሻዕብያ ከምኡ ዝበሃል። እዚ በዓል እዚ፣ እዚ ምትእኽኻብ እዚ ወይ እዚ ምርኻብ እዚ ንብሎ ዘለና እውን ናይ ጀብሃን ናይ ሻዕብያን ዘይኮነሲ ናይ ኤርትራውያን ሓርበኛታት። እዞም፣ ኣካሎም ጎዲሎም ብፍላይ እቶም ኣብ ሱዳን ዘለዉ፣ ኣብ ከሰላ ዘለዉ ድማ እዚኦም እዮም እቶም ሓርበኛታት። እሶም እዮም ኣብ ትብጻሕ ንኤርትራ ዘብጽሕዋ። ሶ፣ እቲ ምትእኽኻብሲ ብውድበይ ውድብካ፣ ኦኬ። ናይ ፖለቲካ ፖለቲካኻ ዘይኮነሲ፣ ክንቃለሰሉ ዘለና ኢና፣ ክንዛረበሉ ኦልራይት፣ ዘለና። ሓይለኣብ፣ ንስኻ ምቕሉል ኢኻ፣ በዓል ስኻ እውን ኣበርኪትካ እንዲኻ፣ ግን ክትዛረበላ ብዙሕ ኣይትደልን ኢኻ። እዚ ንኪኪ ከእትዋ ከውፅኣካ እየ። ኦኬ። ኦልራይት፣ ኦልራይት። ታንክ ዩ። ቻው ኪኪ። ሃይ። ሃይ። ሰላምና ሰላም ኩልኹም። ኣማን። ሓይለኣብ ብደንቢ ገሊጽዎ ኣሎ። ኣነ እንታይ ክውስኽ ይደሊ፣ ኣብዚ ዘለኽዎ ግዜ ኣነ ክሕግዝ ብዝተኻእለኒ ቅርብቲ እየ። ግን እታ ቀንዲ ተድሊ ነገር እቶም ተጋደልቲ ክራኸቡ ኣለዎም። ሓንቲ ዕለት፣ ሓንቲ መዓልቲ ንክመርጹ። እታ መዓልቲ እቲኣ ንሕና we will call it Eritrean Veterans Day። ኣብ ዘዘለናዮ ዓዲ፣ ኮንቲነንት ብዘየገድስ፣ ንራኸብ፣ ምስ ደቅና ነራኽቦም። ከምቲ ሃይለኣብ ዝበሎ ናይ መንግስቲ ስራሕ ክንሰርሕ ኣይፈተናን ኣይክንፍትንን ዲና፣ ኣይንኽእሎን ኢና። ግን ንራኸበላ መዓልቲ ቬተራንስ ደይ ንብላ፣ ምስ ደቅና ክነፋልጦም። ገሊኦም፣ ይሞቱ ኣለዉ፣ ገሊኦም ይጠፍኡ ኣለዉ፣ ገሊኦም ኣብ ሕማቕ ኣለዉ። ይግብኦም እዩ ድማ። ስለዚ፣ ጸጋይ ምሳይ ክራኸብ እዩ ኢሉ፣ I will be more than happy. But I need to see them meeting. ክራኸቡ ኣለዎም ንሳቶም። ጀብሃ፣ ሻዕብያ፣ ወርሳይ ከኣሎ ከይበሉ ይራኸቡ፣ እታ መዓልቲ ይምረጹልና። እዚኣ ስለምንታይ ግዜ ትወስድ ኣላ ኢለ ይገርመኒ፣ ብጣዕሚ ይገርመኒ። ኦኬ፣ ኪኪ ጸጋይ እንደ፣ ፈተነታት ኣሎ። በቲ ብዙሕ ፈተነታት ይካየድ እዩ። ብሪዩኒየን፣ ብቬተራንስ ሪዩኒየን፣ ብገለ ግን ክሳብ ክንድዚ ዓብዩ ሰፊሑ ዝኸይድ ዘሎ ነገራት ኣይኮነን። ሕጂ፣ ሓይለኣብ፣ መቸስ ምስ ሓይለኣብ ኣብ ብዙሕ ቦታታት፣ ንራኸብ ከም ዝነበርና፣ ኣብ ዕላልና፣ ክንፋለጥ ክኢልና። ሓይለኣብ ከመይ ቀኒኻ? ወፂኡ። ኣውፂኤ እየ፣ ደሓን። ኣውፂኻ ኢኻ። ኦኬ። እወ። ሕጂ እቲ ሓይለ ኣብ ዝሃቦ ሓሳብ እንዳተቐበልኩ፣ እንታይ እቲ ምሳኺ መጀመርታ እቲ ሓሳብ፣ እቲ ኣይድያ ንዘራረብ እሞ፣ እቲ ኣይድያ ኣብ ሓደ ክስታይ ምስ ክንሰርዖ ምስ ከኣልና፣ ምስ ካልኦት ብዙሓት ከዓ ንዕልለሉን ሓሳብ ክህብሉን ወይ ከዓ ደቨሎፕ ክገብርዎን ክግበር ይከኣል። ካብኡ እቲ ናይ ግዜ መዓስ ክኸውን ይኽእል፣ ከመይ ጌርካ ክግበር ይኽእል፣ እዚ ከዓ ኣብ ቀጻሊ ክንዘራረበሉ ይግባኣና። ከምቲ ሓይለ ኣብ ዝበሎ ኮንሰርን ኣነ እውን ኮሚኒቲ ተረድኦ እየ። ግን ዝኾነ ይኹን ነገር ክብገስ እንተኽኢሉ ጥራሕ እዩ ክዓቢ ዝኽእል። ስለዚ ኣነ ወይ ጽባሕ ወይ ድሕሪ ጽባሕ ክድውለልኪ እየ ኪኪ፣ ቁሩብ ኦኬ። ክንዕልል ኢና። እቲ ኣይድያ ካብኡ ምስ ዝሰፍሑ ግዱሳት ኤርትራውያን ንዕልለሉ። እቲ ዝከኣል ከዓ ንገብር። ኩሉ ሰብ ዓቕሙ እዩ ክገብር ዝኽእል። ስለዚ ግን ክብሪ ይኹንኪ፣ የቐንየልና። ኩልና ዓቕሚ ኣለና። ካብ ተስፋይ ተኽለዝጊ ጻዕያት ዝገብሮ ዘሎ እንታይ ንምሃር? ተስፋይ ተኽለዝጊ ብክልተ እግሩ ምሳና ከማና ዝጎይ ኣይኮነን። ንኽዛረብ ከማን እዩ ዝጨንቆ። ትረፍ ዶ ንኽጎይ? ኣብ ዓራት ኮይኑ እዩ ዘካይድ ዘሎ። ኣብ ዓራት ኮይኑ ንሱ ናይዞም ኣካለ ስንኩላን ጀሚሩ ኣብ ዓወት ኣብዚ ካብፅሖ ካብ ከኣለ፣ ዋ፣ ኣሕዋትን ኣሓትን ንሕና ኸ ብዛዕባ ቬትራንና እዞም ንዘልል ንዕንድር ላዕልን ታሕትን ንብል ዘለና እዚ ከቢድ ነገር ድዩ? ኣይኮነን፣ ክንገብሮ ንኽእል ኢና። ዓቕሚ ኣለና፣ ፍልጠት ኣለና፣ ሓይሊ ኣለና። እዚ ናይ ወገነይ ወገንካ ኣይኮነን፣ ጸግዒ ዝሕዝ ናይ ፖለቲካ ጉዳይ ኣይኮነን፣ ናይ ኩሉ ቬትራን እዩ። ብጽምዋ ዝኣክል ቬትራንና ካብ ፓላስ ዝጸድፉ ቁጽሮም ክንደይ እዮም? ብጽምዋ ዝኣክል ቬትራንና ፍቖድ ዓዲ ብዘይፈልጥዎ ካልቸር ሸክ ሒዝዎም ከይዶም ብጥይት ህይወቶም ዘዕልፉ ክንደይ እዮም? ኢልና እንተ ደኣ ርኢና ብሕልፊ ኣብ ካናዳ ዓቢ ቁጽሪ እዩ ዘሎ። እዚ ዝሕሰብ ዘሎ እዞም ሰናያት ሰባት በዓል ኪኪ ዘልዓልዎ እንተ ደኣ ኣብ ግብሪ ክትርጎም ክዒሉ ግን ክንራኸቦምን ንድሕዶም ክራኸብዎ ስለ ዝኽእሉ ካብቲ ጽምዋ ዓለም እውን ነጻ ከነውጽኦም ንኽእል ኢና ማለት እዩ። ምእንቲ እዚ ብዘይ ወዓል ብዘይ ሕድር እንተ ደፋእናሉ ዝሓሸ ይመስል እብል። ኪኪ ኣብታ ካልኣይቲ ኢሜይልኪ ኣነ we could write cover letter to all rich people, if I can, I could help ዝብል ኣረኣእያ ኣምጺእኺ ነርኪ። What do you mean by that? Is the question towards me? ንዓይ ዲኻ Yes. ሓቲተን? Yeah. Well, ደብዳቤ ጸሓፊ ኢሉ፣ I think ወዲ ልያ እዩ ኣምጺእዋ። እንድሕሪ ኣብ መጽሓፍ ዝኾነ ደብዳቤታት መጽሓፍ ሓገዝ እንድሕር ኣድልዩ፣ I'm willing. If they trust me, I'm willing to help. Very good. እምበኣር ነትልኩም እዛ ኸዓ ካልኣይ ቃልሲ ኣነ ከምዚ ክሕግዝ እየ ትብል ኣላ። ኣብዚ ኣብ ናይ ኣካለ ስንኩላን ክንበጽሖም ንኽእል ኤርትራውያን እንተ ደኣ ሃልዮም ኮይኖም ገንዘብ ዘለዎም ኣብ በዓል ዓዲ ጥልያን መዓት ኣለዉ ሃፍታማት ከም በዓል መኮነን ጸጋይ ነጋሽ ትፈልጥዎ ኢኻ፣ ሓው በዓል ሳፊ፣ በዓል መኮነን ኣስመሮም ማልቲ ሚልዮነርስ ኣለዉ። ክራኸቡ እቶም ኣብ ዓዲ ጥልያን ዘለዉ ናህና ኣባላት ክረኽብዎም ዝኽእሉ ተዘይኮኑ ደብዳቤ ተጻሕፉ ብሽም ናይ እዚኣቶም እቲ ጉዳይ መቐለለልና ነይሩ። ዝኾነ ኮይኑ ክሳብ ሕጂ ካብ ዝሓለፈ ሰንበት ክሳብ ሕጂ ብጣዕሚ ናይ ሎሚ ሰንበት ከኣ እሞ ንበይና እያ። ዝሓለፈ ሰንበት ድምፂ ኤርትራ 500 ክኸፍል ከሎ፣ ሕድራይ ፍስሃ ካሊፎርኒያ 1000 ቅርሺ፣ ተኽለ ሃብተ ጅግና ካሊፎርኒያ 500 ኦልረዲ ፍርቁ ኣብ ባንክ ዲፖዚት ኮይኑ እዩ። ኪኪ ጸጋይ ኣሜሪካ ኮንፊርምድ 500 ዲፖዚት ኮይኑ እዩ። ታንክ ዩ። ሓይለ ኣብ ጸጋይ 500 ከምኡ ገና ኮንፊርምድ ኣይተቐበልኩን ዘለኹ። ጅግና ወዲ ጀነራል ኣለም ጎይትኦም ኣሜሪካ 1000 ቅርሺ ኣንበሳ፣ ስሙ ክጠቅስ ዘይደለየ ሰብ ብመንገዲ ሕድራ ገይሩ ዝመጸ 100 ቅርሺ፣ ታንክ ዩ። ጅግና ኣካለ ስንኩል ተጋዳላይ ናይ ሻዕብያ፣ መርበብ ሓበሬታ ስኒትና.com፣ ዮሃንስ ጸጋይ 100 ፓውንድ፣ ኣይ ታንክ ዩ፣ ብጣዕሚ ነመስግን። መዓሾ ሰሎሞን ካብ ካልገሪ ንኡስ ተጋዳላይ 500፣ ሳይመን ዘካርያስ፣ ስምዖን ዘካርያስ ካብ ሃሊፋክስ 100 ቅርሺ፣ ጸጋይ ነጋሽ ካብ ኣሜሪካ 300 ቅርሺ፣ ሃብተ ሚካኤል ገድለ ማርያም ዲ ሓቀይ? ጊላ። ጊላ ማርያም። ሃይለ ጊላ ማርያም ካብ ዩታ 200 ቅርሺ። ብድምር ሎሚ ምፂና ዘለና ሓሙሽተ ሽዱሽተ 1000 ቅርሺ እያ። ምስታ ናይ ብኣምሆይ ዝነበራ ከዓኒ 5100፣ 5200 ገፅና በፂሕና ኣለና። We have long way to go, guys. ሓደ ካብዚ ክንገብሮ፣ በረከት በለለ ግን። ወ፣ ሓደ ካብዚ ከዓ ከቀላጥፎ ዝኽእል እዞም እኩባት ማሕበራት ዘለኹም፣ ሕጂ ብምኽንያት ናይ በዓል ነፃነት መበል 25 ዓመት ንእሽተይ ፓርቲ ጌርኩም ህዝቢ ዓዲምኩም፣ ካቨር ቻርጅ ከፊልኩም እኮ፣ ቁልጡፍ ገንዘብ ክርከብ ይከኣል እዩ። እንተዘየሎ ከም ናይ ድራር ምሸት ዓይነት ኣዘጋጂኻ እውን ብቐልጡፉ ገንዘብ ክርከብ ስለ ዝከኣል ብዙሕ መንገድታት ስለ ዘሎ ሃየ ኩላህና ንደጋገፍ፣ ንተሓጋገዝ፣ ነዞም ሰባት እዚኦም ሓራ ክነውፅኦም። ኪኪ፣ ትዛረብዮ ዘረባ ኣለኪ? ወዲእኪ ኢኺ? ናት ሓንቲ ርእይቶ ክህብ ይኽእል? Yes, go ahead. ብዛዕባ ኣነ ይፈልጦን እየ ነቲ ሰብ ትዛረብሉ ዝነበርኩም ዝሃብተመ፣ ከመይ ገይሩ ሃብቲሙ ዝበሃል። ግን what I want to say፣ ኣብ ብዙሕ ዓድታት ስለ ዝተቐመጥኩ፣ if you are at the right place at the right time, you can make money and become a millionaire overnight. ብሕልፊ ኣብ ፈቐዶ ኣፍሪቃ ሊባኒዝ እንድሕር ርኢና ወይ ወጻእተኛታት፣ there are so many ብዙሕ opportunities ኣሎ። ስለዚ ኤሪትራውያን ናብ ከምኡ ዓይነት ኦፖርቹኒቲ ረኺቦም እንድሕር ሃብቲሞም፣ more power to them and to all of us. All right. ቀልጢፍና፣ እቲ ከመይ ገይሩ ሃብቲሙ ኦቨርናይት ኢልና ኣብ ኔጋቲቭ ኣይንውሰዶ። There are opportunities out there. Thank you. You're welcome. Thank you. 88.1 CKDU, Voice of Eritrea. As usual, your talking person name is Naz. ናዝ፣ ኣነ ፀሓይ ክዛረብ ዶ ንእሽተይ? መርሓባ፣ መርሓባ ፀሓይ። ዋ፣ ካፖ ደይ ካፕ እንዲኻ ስኻ፣ ከመይ ጌርና ንብኸንብል? ሕድራይ ጥራይ ከይሰብዓና መጀመርያ ኣብዚ ናይ ሓፍትና ትብሎ ዘላ ጓልና ኪኪ፣ እወ። ኣብ ክልተ ሰብ ምውዳቑ፣ ኣድካሚ እዩ በሃላ እየ። ሓንቲ ሽማግለ እንድሕር ወፅያ፣ ኣይትጋዳዳዕን ማለት እዩ። ምክንያቱ እዚ ካብዚ ናይ ውግኣት ሓርነት፣ ዝረኸብናዮ እታ ማሕበርቲ ኣባየን ኣብ ጸጋይ ነጋሽና ኣብ ኢድና ሓውያ ማለት እዩ። እዚ ከይርከብ ሓንቲ ሽማግለ እንተወፅያ ብኩሉ ሰብ፣ ምክንያቱ ንክልተ ሰብ ኣድካሚ እዩ ዝኸውን። ሓቂ። ኣብቲ ናይ ቬትራንስ ደይ፣ ቬትራን፣ ያ፣ ቅድሚ ሕጂ እውን እኮ ኣብ መግዛእቲ ናይ ጥልያን፣ ባሊዲ ናይ ጥልያን ተባሂሎም ክቡራት ኮይኖም ይስረፉ ነይሮም እዮም። Exactly. ኣብ ደቦዚቶ ይቕመጡ ነይሮም። ያ፣ ክቡር እዩ ማለት እዩ። ዋላ ኣብቲ ግዜ መግዛእቲ እውን ይኸብር ነይሩ እዩ። እቲ ኣብ ትርቡሊ ተወጊእና ኢሎም ከዕልሉ ከለዉ። ደሞዝ ክፈሉ ነይሮም በርካ። ክፈሉ ነይሮም። ያ። ካሊእ ኣነ 500 ክህብ እየ። ሕጂ? እወ። ኣሎ በረከት። ካሊእ ሓንቲ ነገር ካብ መገሻ መጺኻስ 500 ትኽእል ኢኻ? እወ። መርሓባ። ዶ ሓሳብካ ክትልውጥ ኢለ ኣይኮንኩን፣ ኦልሬዲ ጽሒፈ እየ ደሓን። ኖ፣ ኖ፣ ደሓን። እዚ ውራይ እንድዩ፣ ናይ ሕልና ቅሳነት እውን ንበና እዩ ንዓና። ጽቡቕ፣ ጽቡቕ፣ እወ። ካሊእ ንሰብ ዝገበረ ግበረሉ ወይ ድማ ንገረሉ እንድዩ። ኣነ ኩሉ ግዜ ካብታ እዛ ማሕበር እዚኣ ኣብ ቺካጎ ዝቖመትላ ኤርትራዊ ደይኮነ ብሽም ብብጻይ ሓውና ኣማረ ሞባጽዮን፣ ተጎስጒሱ ዝግበር ዶክተር ሚካኤል ትራፕ ዝበሃል ኩሉ ግዜ እቲ መጀመርያ ግዜ 1000 ቅርሺ ምስ ሃበና ብድሕሪኡ ዓመት ዓመት እንተ 2000 እንተ 1000 ይበና እዩ። እዚ እውን ደይ ኤርትራዊ እንተላይ ድዋሳኣሉ ጉዳይ ስለ ዝኾነ እቲ ኤርትራዊ ክሳብ ክንድዚ ወጻእተኛ እውን፣ ናይ ኒሕን ናይ ሓቦን ስለ ዝኾነ ኩላህና ኢደ ኢደ ንግበር፣ ነዞም ረሲዕናዮም ዘለና ድማ፣ ዓቢ ጽላል ንግበረሎም፣ ታሪኽ ንስራሕ እየ ድብል። Thank you. ፀሃየ ብዙሕ ግዜ ኪዳነ ሓገዝ እዝክረካ እዩ። ከመይ ኣርክብኩም? ኪዳነ ሓጎስ? እወ፣ ብዙሕ ግዜ ይዝክረካ። እንድሕር ኣልዒልና፣ ኣንታ ፀሃየ ርኣያኻ ኣሎ ዶ እዩ ዝብል። ምስ ኪዳነ ሓጎስ ካብ 75 ኣብ ደንበ ጎለም ክፍሊ ዕዮ ዜና ከሎ፣ ኣነ ህዝባዊ ሕክምና ናይ ጥዕና ዓምዲ እዚታት ካብኡታት ኣትሒዙ እቲ ርክብና ንፋለጥ ማለት እዩ። ኦኬ፣ ኦኬ። ያ፣ ኩሉ ግዜ ይዝክረካ። ካብ ንጸጋይ ነጋሽ ንዓኻ ዝክር፣ ንሱ መቕረሱ ከሎ ዝል ኢሉ ናባኻ እዩ ዝመጽእ። That's good. ቴንኪ በለለይ። ኣነ እውን ይዝክሮ እንደ ጥራሕ ኣራኽቦ ምስኣን እዩ፣ እቲ ሽግራት። ስለዚ፣ እወ። ደሓር እዚ ናይ ጀብሃን ሻዕብያን ዝበሃል ሲ ታሪኽ እንድዩ። እሱ ይኮነን ሕጂ ዘማጉተና ዘሎ። ታሪኽና ግን ከም ታሪኽ፣ ከም ህዝቢ ኤርትራ ታሪኽ ናይ ኩላህና ስለ ዝኾነ ኣብ ክብሪ ቦትኡ ክዕቀብ ናይ ኩላህና ሓላፍነት እዩ። ስለዚ እሱ ክፈላልየና ኣይክእልን እዩ። ኣይክእልን እዩ። ኣብሶሉትሊ። ክኽእል ከኣ ክንልብም የብሉን። ኣለና፣ ክንውርዝ ኣለና። ጥራሕ እሱ እዩ እቲ ኣገባብ ጠፊኡ ዘሎ። ኩሉ ብለልቡ ይሓስቦ እንድዩ፣ ግን እቲ ምብጋስ ንቁሩብ ሰብ ንበገስ ኢልካ ምስ ኣበገስካ ጀመርቲ እምበር ፈጸምቲ ስለ ዘይንኸውን ኣብኡ ሽግር ኣለና። ኣይ ኖው፣ እዛ ማሕበር ካብ ትጅመር፣ ኣነ ካብ ዝፈልጠኩም ካብ 68 እዩ፣ እቲ ሓላፍነት ኣብ ክልተ ሰብ ከም ዝወደቐ፣ ግሉጽ ርዱእ እዩ ነይሩ። እዞም ክልተ ሰባት ከኣ፣ ዲሊጀንትሊ፣ ደኺምና፣ ተጎዲእና፣ ኣቢልና፣ ኣፍ ከየውጻእኹም ክሳዕ ሕጂ፣ ትሰርሑ ኣለኹም። ጸሃየ ኦልዌይስ ኣድማየር እዩ፣ እቲ ረሲታት ገለመለ፣ ንምጽሓፍን ገንዘብ ተቐቢልካ ከም ዝኾይኑ ነዝን ኣሎን ክትብል፣ ልክዕ እዩ። ሕጂ ግን፣ ኮሚቲ ምውጻእ ናይ ግድን ከድሊ፣ እዛ ናይ ቬተራንስ ደኣ ክነልዕላ ኮይና፣ ኣነ ኢድ ክህብ እኽእል እየ ናብኡ፣ ሳልሳይ ኢድ ክኸውን ይኽእል እየ ወይ ቃል ክኸውን ይኽእል እየ ናታቶም ክንድኦም ክዛረብ። ግን ካብቶም ፍልጠት ቁሩብ ናይ ቬተራን ዘለና፣ ሓይለኣብ ንገዛእ ርእሱ ተጋዳላይ ዝነበረ እዩ። ካልኦት እውን ካብኡ ሰለስተ፣ ኣርባዕተ፣ ሓሙሽተ ሕውስ ኣቢልና እዛ ኮሚቲ እንተትቐውም ክትሰርሕ ምኸኣለት ነይራ። ኩላህና ከምዛ ትብላ ዘለኻ ሓላፍነት ኣብ ሓደ ክልተ ሰብ ጥራይ ገዲፍና እንተ ደኣ ኸድና ንቕድሚት ክንከይድ ስለ ዘይንኽእል፣ let's do it፣ ብመን ይጀመር ብዘየገድስ። እዚኣ ኸኣ ናይ ኩሉ ቬተራን ተጋዳላይ ዝነበረ እያ ትብል ዘላ። ኪኪ ብዝሓለ ብዝገዛእ ርእሳ ሻዕብያ ደጋፊት እያ። በዓል ሰብኣያ ብርሃነ ወዲ ባዲላ ሻዕብያ እዩ ነይሩ ንገዛእ ርእሱ። ኣብዚ ኸኣ ምሳና ይዋስኡ። ዋይ፣ ከም ኤርትራውያን መጠን። ኤርትራውያን ስለ ዝኾኑ፣ ታሪኽ ናይ ሰብኣያ፣ ታሪኽ ናይ ኤርትራ ዝውክል፣ ኤርትራውያን ነብር ብያሎም ዝብል፣ ቲሸርት ስሪሓ ንህዝቢ ክትሰድድ ከላ፣ እታ ናቱ ቃል ንምኽባር፣ የስ፣ ኤርትራውያን ነብር ብያሎም፣ ሕጂ ኸኣ ኩላህና ኢደ ኢድካና እዞም ኣካል ጽጉማን እዚኦም ክንሕግዞም ኣለና። ካብ ተበግሶ 500 ይበሃና፣ ቀንየለይ፣ ክሰርሕ ደልየ ትብል ኣላ፣ ቀንየልና። ከምኡ እንተ ደኣ በዚሕና ጥራይ ኢና እቲ ሃጠው ቀጠው ዘሎ ብሓንጎልና ጽልኢ ንግድፎ። ኣብ ዓንተ ወይ ኣብ መእተዊ እንተ ደኣ ሰሚዕኩም ኮንኩም፣ ክቃወም ተኾይነ ኣነ ኣፈ መሊአ ኣንዳዕዲዐ ንመንግስቲ ኤርትራ እቃወሞ እየ። ብዝፈልጦ ምኽንያት። ጽቡቕ እንተ ገይሩ ኸኣ ዓው ኢለ ኣፈይ መሊአ ዝዛረበሉ እየ። ሓደ ካብቲ ጽቡቕ ክብለኩም ነይሩ ትማሊ፣ ምስዚ ኩሉ ኣነ ዝቃወሞ እዩ። ከምዚ ኩሉ ኣነ ዝቃወሞ ንመንግስቲ ኤርትራ። መዓልቲ ደቂ ኣንስትዮ ዘኽብራ ካብተን 27 ሃገራት ኣብ ዓለም ሓንቲ ኤርትራ ብምዃና ንዓይ ኩርዓት ዝስምዓኒ። መዓልቲ መሰል ደቂ ኣንስትዮ ዘኽብራ ኣብ ኣፍሪቃ ካብ 57 ሃገራት ኣርባዕተ ሃገራት ጥራይ ክኾና ከለዋ ሓንቲ ካብኣተን ኤርትራ ስለ ዝኾነት ከም ኤርትራዊ መጠን ንዓይ የኹርዓኒ። እቲ መንግስቲ ዝሰርሖ ከኣ ኣገናዕ ክብሎ ክእል በቲ ዝሰርሖ ስራሕ። ምእንቲ እዚ ንሕና እንተ ደኣ ንቕድሚት ክንከይድ ኮይንና ተቃወምቲ ኮይንና ምቅዋም ጥራይ ዘይኮነ ሚዛናዊ ኣረኣእያ ክህልወና ኣለዎ። ካብ ዝተበጊስና ከኣ ሻዕብያን ጀብሃን ከይበልና ንሃገር ንህዝቢ ምሕጋዝ ኣድላይ ይኸውን። የቐንየለይ። And I thank you, ፀሃይ, your comment. Thank you. ጸጋይ ነጋሽ ኣብ ገለ ከድና ነርና ዶ ወዲእና ኢና? ናበይ ገለ? ኣሓን እስከ 88.1 ድምፂ ኤርትራ ሃየባ፣ ፀሃየ ነጋሽ፣ ኣመይ ጸጋይ ነጋሽ፣ ፀሃየ ረኣያ 500 ሂብሎ፣ መርሓባ በሎ። ኣሎ በረከት ዲኻ ትብላ? ኣሎ በረከት። ስለዚ ናይ ሎም መዓልቲ 1005 በፂሕና ኣለና ማለት እዩ። Hey, I'm talking to you, my people. ኩልኹም ትሰምዑ ኣለኹም። ሰንበት ሰንበት ትሰምዑ መዓት ኣለኹም። ነዚኣ ክንገብር ዘይንኽእል እንተ ደኣ ኮይንና ሲ፣ I don't know፣ ሓንሳእ እስጋእኒ እዩ። እስካዕ ይፍርሓኒ፣ ምኽንያቱ እቲ ኣነ ጠባይን ታሪኽን ናይዚ ህዝቢ ኤርትራ ዝፈልጦ ፍልይ ዝበለ ስለ ዝኾነ። እቲ ፍልይ ከኣ ናይ ጽቡቕ ምፍላይ እምበር ናይ ሕማቕ ስለ ዘይኮነ። You know፣ ኣብ ኤርትራ፣ እንድሕር ትዝክሩ ኮንኩም፣ ምሳሕ ክንበልዕ ከለና ማዕጾ ኣይንዓጽዋን ኢና። ንምንታይ እንድሕር ኢልና፣ ወይ ሓደ ሰብ ጋሻ ዝሓልፍ፣ ኣንቱም ገዛ ኣነ ጋሻ እየ፣ ንእግሪ መንገደይ ግን ዝብላዕ ኣይብለይን ክብል ከሎ ሆቴልና ከነብልዖ፣ ወይ ከኣ ዝልምን ሰብ ተተኺቡ ቁራስ እንጀራ ጌርና ክንህቦ። That's the only purpose ንሕና ማዕጾ ዓጺና ዘይንበልዕ። ካባና ንላዕሊ ከኣ ሱዳን ኣለዉ፣ ኣብ ግዳም ኣብ ካንሸሎ ኮይኖም ዝበልዑ፣ ተፈደል እንዳበሉ ንኹሉ ሰብ ዘብልዑ። እዚ ባህሊ ሓደ ዩኒክ ባህሊ እዩ። ድሕር ኢልና እተን ሰውራታት ደኣ ሰይረንኦ ኣጥፊአንኦ እምበር፣ ህዝቢ ኤርትራ እኮ ካብ ዓዱ ናብ ዓዱ ይስደድ ነይሩ እዩ ቀደም። ክሓርስ ድዩ፣ ከብቲ ክሕሉ ድዩ፣ ብዘየገድስ። ኣብቲ ግዜ እቲ ትራንስፖርቴሽን ስለ ዘይነበረ፣ እንተ ኽኢሉ ፈረስ ተልያቶ ወይ በቕሊ እንተ ዘይብሉ ብእግሩ ስራሕ ንምምእራር ክደሊ ክኸይድ ከሎ፣ ኤቭሪ 15 ኪሎ ሜተር ሰን ዓዲ ከም ኳደረ ዝገብራ እንዳ ጋይሽ ኣጉዶ ሰሪሐን እየን ዝጽበያ ነይረን። ሓላፍ መንገዲ ኤርትራዊ ኣብታ ቦታ ከይዱ ማይ ዝሑል ዝጸንሖ እንዳ ጋይሽ ኣበያ ጥራይ ኢልካ ምሕታት እያ። ኣብኣ ሽዑ ነታ መዓልቲ እዚኣ ሓለፍቲ ዝኾኑ ኳደረ ገይሮም ከኣ እንጌራን ጥብሕን የቕርቡሉ። መናዕባል ጓሳ ወይ ሓረስታይ ወይ ዋትኤቨር ዝደልዮ ነገር ስለ ሃልዩ ኮይኑ ኣብቲ ንሳቶም ዘለዎ ቦታ ይሕብርዎ። እንተዘየልዩ ከኣ ንጽባሒቱ ቆሪሱ ድሕሪ 15 ዓመት፣ 15 ኪሎ ሜትር the same thing ከኣ ኣብ ሓንቲ ቦታ ከይዱ ይዕርፍ። ብናቶም ግምት ወዲ ሰብ 15 ኪሎ ሜትር ኣብ ሰዓት፣ ኣብ መዓልቲ ክኸይድ ኣለዎ ዝብል ምግባር እዩ። ምእንቲ እዚ ኤርትራዊ ገንዘብ ከይከፈለ፣ 5 ሳንቲም ከየውፅአ፣ ብኣሕዋቱ እንዳተሓገዘ ካብ ቦርደር ስጋዕ ቦርደር፣ ኧረ ገሊኦም ስብኡ ገይሮም ንሱዳን እውን ዝሓልፉ ነይሮም። This is the history of our people. እተን ሰውራታት ግን ኣጥፊአን እየን፣ ድሓር ምስቲ ውግእ ጠፊኡ። ንሕና ኸኣ ክንመልሶ ንቃለስ ኣለና። ክንመልሶ ክንቃለስ ደኣ ኮይና፣ ንኣሕዋትና ጽጉማት ካባና ንታሕቲ፣ ካብ ህልዋት፣ ካብ ሙታት ንላዕሊ ዘለዉ፣ ንሕና ሓራ ኣውፅኡና፣ ባዕልና ንባዕልና ክንመሓደር ኢና፣ ተዘልያና ኸዓ 40,000 ጥራይ ቅርሺ እየን። መሬት ኣለና፣ መሬትና ገዚእና፣ ገዛ ኣካሪና ክንበልዕ ኢና ክብሉና ከለዉ፣ ዋላ 100 ቅርሺ ትኹን፣ ዋላ 50 ቅርሺ ትኹን፣ ጫሕ ኣቢልና፣ ምስኣቶም ሓቢርና፣ ዘይነስርሓላ ነታ ቦታ ኣይረኣየኒ እሞ፣ ሃየ፣ call us 494-2487, 902-494-2487. ድምፂ ኤርትራ፣ ሃሎ፣ እሞ ቁሩብ ንዕልል እስኪ ሕካያ፣ መን እዩ ዘለዎ ሕካያ? ተስፋይ ነጋሽ፣ ጸጋይ ነጋሽ ሓኪኻና ዲኻ ቁሩብ ገለ ዋላ? ጀሚርካ ነርካ መንጎ ሽዑ ቋሪጽናያ መስለና፣ ሓቂ? እቲ ሕካያ ወሰብ ስለ ዝመጹና እዮም። ሳን ጆርጆ ተማሂርካ፣ ተስፋይ፣ ኣብ 73 ገጽካ ከም ትፈልጦ፣ ንስኻ ኣብ 74 ሜዳ ከም ዝወጻእኻ፣ ባርካ ገለ ዚታት ኣዘንቲኻ ነርካ፣ ብድሕሪኡ ኸ? እዋ። ኣበይ ክኸይድ ኢለ መስለካ? መጨረሽኡ ኣብ የማነይቲ ድያ ጸጋመይቲ ኢድካ ተወጊእካ ነርካ? ጸጋመይቲ ኢደይ። እሞ ኣብኣ ክበጽሕ እየ ደልየ፣ ከመይ ነይሩ፣ ኣብ ከመይን? ኣብ ውግእ፣ እቲ ውግእ ከዓ ኣብ ጸጋመይቲ ኢደይ እታ ኩርናዕ፣ እታ ጆይንት፣ ቦል ጆይንት ንሳ ከይዳ። እዋ። ስለዚ ብሓደ ምናልባት ንገለ እዋን ኣዝዩ ኣሸጋሪ ነይሩ። ግን ሓደ ወዲ ፍራንሳ ዶክተር ኣብዚ መሬት ሱዳን ምስ ኣተና፣ ህይወት ክገብረላ ክኢሉ። ስለዚ ኣነ I'm okay now ማለት እዩ። ቁሩብ እቲ ጸገም ከምጽእ ዝኽእል፣ ግን እቲ ጸገም ከምጽእ ዝኽእል ዝነበረ እዚ ወዲ ፍራንሳ ዶክተር፣ ካብ መጠን ንላዕሊ ኩሉ ግዜ ዝዝክሮ ሰብ፣ እዚ ሕጂ ዘላቶ ህይወት ክፈጥረለይ ክኢሉ። ስለዚ ዕድለኛ እየ። ብዙሕ ሽማዕ። What was your state of mind ኣብቲ ግዜ እቲ ምስ ተጎዳእካ ኢድካ? ናይ መጀመርያ መጉዳእቲ እያ ንሳ ሓቀይ? እታ ዝኸፈት እያ። እታ እምበር ቅድሚኡ ተወጊእካ ነይርካ። ኣበይ ቦታ እያ እዚኣ ነይራ? ኣበይ ቦታ እያ? ኣብ ከባቢ ቅናፍና። ኦኬ። What was your state of mind ንስኻ ሕጂ ከምዚ ኣነ ተወጊአ ይፈልጥ፣ ገለ ይፈልጥ። How was your state of mind? ከመይ ጌርካ ኮፕ ክትገብሮ ክኢልካ ነቲ ሲትዌሽን? And yet ተመሊስካ ክትቃለስ መሪጽካ? መቸም ናተይ ጥራሕ ዘይኮነስ፣ ናይ በዓል መዓሾ ንኣብነት፣ ብዙሕ ታሪኽ ክዝንቶ ዝኽእል ኣሎ ናይ ዱታ። ኩላትና እቶም ተጋደልቲ ኣበይ ነርና፣ ኣበይ ናይ ውድብ ነርና ብዘየገድስ ብስም ኩላቶም ክዛረብ ይኽእል እየ። ስለምንታይ? እቲ መስዋእቲ መውጋእቲ ከም ግቡእ ጌርካ ኢኻ ትወስዶ፣ ከም ግቡእ። እቲ መስዋእቲ እውን ከምኡ። ስለዚ፣ ከምዚ ረኺበ ኢልካ ከም ውልቀ ሰብ፣ ንበይንኻ ዝስምዓካ ነገር የለን። ከም ግቡእ ጌርና ከዓ ንሪኦ ስለ ዝነበርና፣ እቶም ብጾትና ከዓ ንኣብነት ንዓይ ካብታ ውግእ ንዓይ ከውፅእ ዳርጋ፣ ካብ መስዋእቲ ብቁሩብ ዝደሓነ ሰብ ኩሉ ግዜ ዝዝክሮ ንኣብነት። ሽሙ ስለዚ ኣለካ ዶ? እቲ ጉዳይ ዝተተሓዘ መስፍን ይበሃል። መስፍን መን? ኣይዝክሮ። መስፍን ሪኻ ሽም ኣቦኡ ሕጂ ክዝክሮ ኣይክእልን። ናይ ቅድሚ 40 ዓመት ዶ ቀሪቡ? እወ። ግን ኩሉ ግዜ ይዝክሮ ማለት እዩ። ካብታ እተወጋእክሉ ቦታ ከውፅኣኒ ክኢሉ። ገለ ርክብ ኣለካ ኣሎ ዶ ብሂወቱ የለን? ያ፣ ይሓትት፣ ኣዝማድ ኣለዉ ዝፈልጦም፣ ይሓትት። ኣብ ኤርትራ እዩ ዘሎ ሕጂ። ኣሎ ብሂወቱ? እስኪ። እወ። ስለዚ እዚ ግን ከም ሓደ ፍሉይ ጉዳይ ዝረአ ዘይኮነሲ፣ ኣብቲ ኩሉ እቲ ውግእ ይኹን፣ ኣብ መከራ ይኹን፣ ኣብ ጉዕዞ ይኹን፣ ነንሕድሕድና ዝነበረ ምክብባር፣ ኣብ ሕድሕድካ ዝነበረ ምርዳእ፣ ኣነ ማለት ንዝተሰወአ፣ ንዝሞተ ኣካል ንኸውፅኡ ብዙሓት ዝተሰውኡ ንፈልጥ። ስለዚ እቲ ናይ ገድሊ ባህሊ፣ እቲ ናይ ገድሊ ዝነበረ ጅግንነትን ፍቕርን ብሓደ ዶ ብክልተ ዶ ክግለጽ ዝኽእል ኣይኮነን። ሰፊሕ ታሪኽ እዩ። ስለዚ ኣነ እንታይ ከም ማይ ባሕሪ ብጭልፋ ድዩ ዝበሃል፣ እቲ ናተይ ኣዝዩ ኣዝዩ ክረአ ዘይክእል ነገራት እዩ። ካብኡ ንላዕሊ ዘሕለፉ ኣለዉ። መዓሾ እንተሊኻ ንኣብነት ሓደ ዕላል ኣብ ዱታ ኣብታ ጒላ ከም ማይ ባሕሪ ብጭልፋ ድዩ ዝበሃል፣ እቲ ናተይ ኣዝዩ ኣዝዩ ክረአ ዘይክእል ነገራት እዩ። ካብኡ ንላዕሊ ዘሕለፉ ኣለዉ። መዓሾ እንተሊኻ ንኣብነት ሓደ ዕላል ኣብ ዱታ ኣብታ ጒላ ኣለኻ ዶ መዓሾ? ኣለዎ። እታ ናይ ጒላ ዶ ክትነግረና? ምናልባት እታ ናይ ጒላ ቅድሚ መዓሾ ምእታወይ፣ ፀሃየ ኣብቲ ግዜ እቲ ኣብ ክፍሊ ሕክምና ዲኻ ነርካ? እወ፣ መጀመርያ ብ75 መጀመርያ እንደ ወፀ። ኦኬ። ድሕሪ ተድሪብ እብራሂም ዓብደላ ወሲድና ነጋሽ ተመዲበ ነይረ፣ ሓኪም ሓይሊ ኮይነ። ኦኬ። ኣብዚ ግዜ እዚ ንበዓል ጸጋይ ነጋሽ ኣፍልጦ የብልካን? ብድሕሪኡ ናይ ሓማሴን ምስ መጻኹ ህዝባዊ ሕክምና ህዝቢ ጠፍእ ኣሎ እሞ ናይ ህዝቢ ሕክምና መስርተልና ኢሎምኒ ማለት እዩ። ወታደራዊ ኣብ ካልኣይ ሃገራዊ ጉባኤ። ድሕሪኡ ህዝባዊ ሕክምና ብላማ ጀሚርና ኣብ ሓማሴን ማለት እዩ። ኦኬ። ብድሕሪኡ ሕክምና ተሰሪሕና። ካብኡ ግን ድሕሪ መረብ ናይ ኲናት ናይ መረብ ብድሕሪኡ ዳግመ ስርርዕ ሓኪም ብርጌድ 61 ኮይነ ንግዜኡ ተመዲበ ነይረ ማለት እዩ። ኲናት ናይ መሬት መዓት ውግኣት ኣምፂኣ ትኸውን እያ። እወ፣ ኣብቲ ፍሮንት ላይን ስለ ዝነበርና በዓል መልኣከ ክውግኡ ከለዉ ምሳይ ነይሩ ማለት እዩ። ካብኡታት እንደገና ተመሊሰ ንሓፂር ግዜ መደብ ንታሕቲ ምስ ወሰድኩ ናብ ሓይልታት መሪሕ ሕዘልና ኢሎምኒ ማለት እዩ። እዞም ማናጅስ ቆልዑት ማለት እዩ። እወ። ድሕሪ ህዝባዊ ሕክምና ጀብሃ ጠፊኣ ክበሃል ከሎ 79 ድማ ሞዴል ሕክምና ስራሕልና ተባሂሉ ኣብ ዋካይ ነይረ ማለት እዩ። ዋው። ስለዚ ዝተወግኡ ሕክም ነይረ። ከም ሓኪም ብርጌድን ኣብ ቅድመ ግንባር ይኹን ኣብ ድሕሪ ግንባር፣ እሱ እቲ ህዝባዊ ሕክምናታት መጀመርያ ኣብ ሓማሴን ዝተኸልኩ ኣነ እየ ማለት እዩ። ዋው። ነዊሕ ቃልሲ ኣሕሊፍና ኢና። ምስ ህዝባዊ ሓይልታት ማለት እዩ። ብድሕሪኡ እቲ ሕልና ኣይቀሰነን፣ ስቲል ሕጂ እውን I'm active member ናይ EPDP ማለት እዩ። ስለዚ ግዜ ክበልዓልካ ኣይደልን፣ ግን እስኪ ኖ፣ ጸጋይ ነጋሽ፣ ምናልባት ኣብታ ግዜ መውጋእቲ ትርከብካሉ ነርካ ዶ ንክምባል እዩ እንደምፅያ፣ ግን እቲ ታሪክ ምፍላጡ ከዓ ጽቡቅ እዩ። ኣብ ጸጋይ ነጋሽ መጀመርያ ህዝባዊ ሕክምና ክምስርት ከለና ከም ዝብለካ ሶሻል ኣፌር ከይፈለጠትና ምስ ህዝባዊ ስርዒት ተጸጊዕና ኢና ንሰርሕ ነርና። ኦኬ። ምስ ህዝባዊ ስርዒት ምስ ኩሎም፣ ምስኦም ብድሕሪ ህዝባዊ ሕብረተሰብ ፈሊጣትና ማለት እዩ። መልኣከ ተኽለ ጸብጻብ ምስ ኣሕለፈ። ኦኬ። ሕጂ እቲ ቤት ጽሕፈት ከይፈለጠና ከሎ እንተ ደኣ ተሰብል ነርካ ናይ ህዝባዊ ዕላማ ናይ ጥዕና ዓምዲ እውን ንጽሕፍ ነርና ማለት እዩ። ፖለቲካዊ ምንቕቃሕ ንገብር ብኡ ምስ ኪዳነ ሓጎስ፣ ምስ ተወልደ ገብረስላሴ፣ ምስ በዓል ዞሚ ፍስሃ፣ ምስ በዓል ሳቤ ውእታት ኢና ንፋለጥ ማለት እዩ። ያ። ስለዚ መብዛሕትኡ ተመክሮይ ኣብ ቁጽሪ 8 እዩ። ብድሕሪ ኲናት መረብ ድማ ንባርካ ወሪደ ማለት እዩ። ራይት። Thank you. መዓሾ፣ እወ፣ መዓሾ ሓቂ። መዓሾ ቁሩብ ከዘክሮ፣ እታ ኣብኣ ነርካ መስለኒ፣ እታ መጓእትኻ እውን ኣብኣ ትኸውን፣ ብጥርጣረ እቲ ወዲ ደሓን ሽሙ ክፈልጦ ስለ ዘይክእል ሕጂ እቲ ባርያዊ ኣብታ ዊላታ፣ ሃውን ኣብ ርእሲኹም ወዲቓሲ ካብ ሕቑኡ ንታሕቲ ብምሉኡ ማለት ኣብ ክልተ መቒላቶ ነቲ ሰብ። ኣብ ክልተ መቒላቶ። እንታይ፣ ሕጂ ብነፋሪት እንታይ ተወቂዑ? ካብ ሃውን መድፍዕ። ኦኬ። ኣነ ከዘክሮ ደልየ እምበር መዓሾ ክገልጻ ክእል እዩ። ስለዚ እቲ ሰብ እዚ ሲ፣ መዓሾ ካብኡ ቀጽላ ድሓን። ኦኬ። መቸም ከምቲ ዝበልካዮ እቲ ገድሊ እቲ ህይወት እቲ ክነብር እየ ዝብል የለን እንድዩ። ቅድሚ ኣብኡ ምብጻሕ ኣነ እንታይ ክብለካ ደሊ፣ ተሰነይ 77 ክንሕዛ ከለና ሲ እንታይ ኢለ፣ ተሰነይ ጽቡቕ ስለ ዝፈልጣ ቀደም፣ እዛ መስዋእቲ ዘይትተርፍ ኮይና ኣብዚኣ ተትኾነለይ ከመይ ጽቡቕ ነይሩ ኢልካ፣ ኣብታ ትበጽሓቲ ትቕበር ምእንቲ። ያ፣ ያ። ንእሽተይ እዛ ተሃሪመ ወፅየ፣ ድሕሪ ሓደ ወርሒ ሕክምና ተመሊሰ፣ እዚ ዝበልካዮ ናይ ባረንቱ መፂኡ ማለት እዩ። ሕጂ እዚኣ ዝበልካዮ ምናልባት ስዉእ ናቲ ሽርፋ እዩ፣ ብሃውን ካብ ፎርቶ ዝተተኮሰ ታሽሙ ዝገበሮ። ናቲ ሽርፋ ብዙሕ ሰብ ክፈልጦ ይኽእል እዩ፣ ወዲ ኩናማ እዩ። እሱ ክገርመካ ኣብቲ ግዜ እቲ፣ ምክትል ናተይ ነይሩ። ኣነ ዕረፍቲ ከይደ ነይረ፣ መንደፈራ በፂሐ ክምለስ፣ ከይተወደአ ዕረፍቲ እየ ተመሊሰ፣ ተጀሚሩ እቲ ኲናት ናይ ባረንቱ ተባሂሉ። ስለዚ ኣነ ኣብቲ ቦታ በዓል ሻምብቆ ክበጽሕ ከለኹስ ንሱ ተሰዊኡ፣ በዛ ዝበልካያ ሃውን ኮፍ ኢሎም፣ ምናልባሽ፣ ኣለዉ፣ እዚ ሓዉ ነስመሮም በርሀ፣ ሃይለ በርሀ ዝበሃል ሓኪምና ዝነበረ ናይቲ ሓይሊ ኣብ ስዊድን ኣሎ። ብሓንሳብ ነይሮም ከምቲ ዘዘንትዉለይ። ስለዚ እቲ ሃውን ካብ ፎርቶ ዝተበገሰት ኣብ ሶሰና እዩ ተሰዊኡ ማለት እዩ። ብዝኾነ ግን እቲ መስዋእቲ ሲ፣ ውሁብ ጌርካ ስለ ትወስዶ፣ ከምቲ ዝበልካዮ ንዓይ ከውፅኡ ሰባት ኣነ ክውጋእ ከለኹ ወጋሕታ ተወጊአ፣ እዚ ሕጂ ዘለኒ ስንክልና ኣብቲያ ኤርፖርት ናይ ባረንቱ እያ። ስለዚ ሰባት ኢለዮም፣ ኣነ ሕጂ ንስኹም ኪዱ ወጊሑ መሬት እያ ሽጉጥ ጥራሕ ግደፉለይ ኪዱ ምስ በልኩ፣ ንሶም ግን ኣይንገድፈካ ኢሎም ካልእ መልዓሊ ስለ ዘይነበሮም ኣብ ነጸላ ኣልዒሎምኒ ከልዕሉኒ ከለዉ እዩ እዚ ኣብዚ ምዕኩርተይ ተሰይረ ከም ዘለኹ ፈሊጠ። ስለዚ ሰብ ዋላ ሕማቕ ኩነታት ይሃሉስ ንብጻዩ ገዲፉ ክኸይድ የድሊ። ብጾቶም ከልዕሉ ዝተወግኡን ዝተሰውኡን ብዙሓት ከም ዘለዉና ኢና ንርዳእ። እቲ ገድሊ ህይወትና ኸኣ ፍቕሪ ሰላም ነንሕድካ ሽዑ ኣንጊስካስ እቲ መጻኢ ወለዶ እዚ ክሓልፈሉ እምበር ኣነ ክሓልፈለይ ዝብል ክሳብ ስለ ዘይነበረና ከምዚ ነበርቲ ህይወት ንምባል ዘብል ግዜ ከይንበልዕ እምበር በብሓደ በብሓደ እንድሕር ኢልካ ናይ ቆርደዶ ናይ ባረንቶን ናይ መንዳድና ብዙሕ ምተዛረብና ግን ደሓን ከነምጽኣካ ኢና ኣብ ካልእ ግዜ ኣድላይ ዝኾነሉ። መዓሾ፣ ኣነ እዚኣ እዛ ናይ ጒላ፣ እዛ ናይ ዝወዲ እቲ ሽሙ እዚ ኩናማዊ እንታይ እዩ እታ ሃውን ልክዕ ኣብታ ጒላ ዝነበሩ ኣብ ልዕሊኦም እንድያ ወዲቓ። ሕጂ፣ ካብ ፍርቂ ነብሱ ንደሓር፣ ማለት ኣብ ክልተ መቒላቶ። ነብሱ ኣብ ክልተ መቒላቶ። ሕጂ ክዛረብ ይኽእል ነይሩ። ነብሱ ሲ፣ ካብ መዓንጥኡ ንደሓር፣ ካብ መዓንጥኡ እንዳ ሽሙ ከዓ ንየው ደርቢዎ ማለት እዩ። ሕጂ ይዛረብ ነይሩ። ኣጆኹም ክንዕወት ኢና፣ ቀጽሉ፣ ኣጆኹም እንዳተባብዐ እታ ነፍሱ ሓሊፋ። ክሳብ እታ ነፍሱ ትሓልፍ ሲ እንዳተዛረበ እንዳተባብዐን ከም ትስወ እቲ ንዓ ክዝክረልካ ደልየ እቲ Amazing. ብዙሕ ነገራት እንድዩ። ኣነ ኩሉ ግዜ ኣብቲ ዛንታታት ገለ ገለ ክእክብ ከለኹ ሓንቲ ካብተን ኣዝየን ዘገርማኒ ናይ ሰብዚ፣ ኣካሉ ኣብ ክልተ ተመቒሉ ከሎሲ ኣጆኹም እንዳለ የተባብዐ ነይሩ። ካብታ ትንፋሱ ትሓልፍ። እዚኣ እታ ፍሉይ ዝገብሮ ናይ ሰብዚ። ኣነ ዘገርመኒ ሲ፣ this is a really history, patriotic history of Eritreans. ከመይ ትርእይዎ ሕጂ ናይዚ ህዝቢ ኤርትራ ኣብ ስደት ዘሎ ዓብዪ ይኹን ንእሽቶ ኣሎ ዶ እዚ፣ እንታይ ኢኹም ትብልዎ እዚ ውነ እዚ ኣነ ኤርትራዊ ንኤርትራ ሓወይ ክሓልፈሉ ኣብ ምንታይ እንዳተረስዐ ኸይድ ኣሎ? ንዓይ ዛሕተለ ኮይኑ ዝረኣየኒ። ዓሾ ወይ ጸጋይ ነጋሽ? ሎሚ ክትዛረበሉ ጸገም እዩ። ኩነታት ብዙሕ ተቐየረ ከም ዘሎ ርዱእ እዩ። ኣብቲ ደምጾ ኣቲና ተተዛረብና ምናልባት ዘየብል ክኸውን ይኽእል እዩ እሞ፣ ግና እቲ ወለዶ ናይ ሽዑ ዝነበረና ኣተሓሳስባን ሕጂ ዘሎን ዝተፈላለየ። ኣይ ክሪኦ ከለኹ ሰማይን ምድርን እዩ። ኣይ ቲንክ ካብ ዘይምፍላጥ፣ ታሪኾም ካብ ዘይምፍላጥ፣ ንሕና እውን እቶም ዓበይቲ ሓላፍነትና ረሲዕና፣ ንደቅና፣ ንደቂ ደቅና ነቲ ታሪኽና ዘሕለፍናዮ ካብ ዘይምንጋር ዶ ይኸውን ይመስለካ? እኩብ ድምር ናይ ኩሉ እዩ ኣሎ። እሱ ዝበልካዮ ኣሎ። እቲ ብንዮ ዝመጽእ ዘሎ ድማ ናቱ ተዓባብያ ብንዮ ናቱ ሽሙ ኣለዎ። ኩሉ ተሓዋዊሱ እዚ፣ ሎሚ ንዓይ ጥራሕ እዩ። በቃ ንሳ እያ ዘላ። እዚኣ እታ ጸገም ዘላ ትኾን። ግን ኮላይ ናትና እዩ። ኣብታ ጉድለት ኣለና። እቶም ኣብዚ ነዕብዮም ዘለና ደቅና ከምኡ ኮነ ዘይምግባር፣ ብንዮ ድማ ናቶም ታሽሙ ኣለዎ። ንክልቲኡ ዛሚድካ ብኩሉ ሸነኽ ጉድለት ናይቶም ዝነበርና ወለዶ ጉድለት ምዃኑ ርዱእ እዞም ሕጂ ዘለዉ መንእሰያት ከምዚ ክትርኢ ከለኻ። ያ። ወዲ ልያ ኣለኻ ዶ? ሙሉጌታ? ኣለኹ፣ ኣለኹ። ብጣዕሚ እታ ተገድሰንን ኣገዳሲትን ነጥቢ ኮይና ትስምዓኒ። እሞ ቀጻሊ ዝዛረበላ እያ። መሪሕ፣ መን ኢኻ ትብሎ፣ መዓሾ እኳ ትፈልጥ እዩ። ተጋዳላይ ኢኻ ኔርካ? እወ፣ ኣብ ህዝባዊ ግንባር ተጋዲለ ነይረ። መርሓባ። በየናይ ዓመተ ምህረት? በየናይ ዓመተ ምህረት? ኣብ 1984 ተሰሊፈ ህዝባዊ ግንባር። 84፣ 84፣ እሞ ደሓር ኢኻ። ኣበይ ታዕሊም ጌርካ ደኣ? ኣብ ምዕራብ። ኦኬ። ቀደም ቀደም ንሕና ኣብ 10 ዓመት ንቐድመካ ማለት እኮ እዩ። ያ፣ እሱ እንዲዳ ዓንቲ እውን እንደዛረበኒ፣ ኣነ ምስ ያታተይ 61፣ 62 ንፋለጥ፣ ከምዚ ንገብር ኔርና፣ ኣብ 73 ከምዚ ንሰርሕ ኔርና ኢሎም ክዕሉ ከለዉ ክሰምዕ እምበር፣ ክዛረብ ዘድፍር እንተኻትሎ እውን የብለይን። ምኽንያቱ፣ ሓደ እቲ ብልጫ ምሳኻትኩም ምርኻብ ጽቡቕ እዩ ወይ ጸጋ እዩ ዝበለጽኩ ዓንተ እዩ ንሱ እዩ። ብዝኾነ፣ ብመንጽር ዕድሜና ትገድሊ ከምኡ እንድዩ። ገና ኣብቲ እዋን ክስለፍ ከለኹ ኣነ ወዲ 15 ዓመት፣ 16 ኣይወዳእኩን ነይረ። ሶ ብመንጽር ዕድሜ ካልኩሌት ተጌርካዮስ ደሓን እዩ። ብዙሕ ገዲም ኣይኮንኩን፣ ብዙሕ ነገር ኣይገበርኩን። ወታደር ኮይኖም ስጋብ ናይ መጨረሻ ናይ ኢትዮ ኤርትራ ኲናት ወዲኤ ወፅየ። ድሕሪኡ ካብ ሃገር ወፅየ። ስለዚ፣ ኣኪብካ ጸሚቕካስ ገለ ነገር ኣለዎ ክትገድሊ፣ ገለ ነገር ኣበርክቶ ኣለዎ ንምባል እየ። እቲ ኤሪትራ እዚ ናይ 97፣ 98? ኦ፣ ያ፣ ወዲኤ ወፅየ። ሞጃ መፅያ። ያ፣ ወዲኤ ወፅየ። ሙሉ ስጋብ ሳልሳይ ወራት መጨረሻ። ስጋብ ኣልጀርስ ዝፈራረሙ ተጸቢና ድሕሪኡ ገዲፍናዮ ማለት እዩ። ኣሜዚንግ፣ ኣሜዚንግ። ብዙሓት ከማኻ ዝኣመሰሉ ጀጋኑ ናይ ሻዕብያ እውን ኣለውና እኮ። እዚ ኸ ኢና ንብል ዘለና፣ እቲ ቬትራን ንብሎ ዘለና ርኢኻ ንስኻትኩም ባዕልኻትኩም ኣብቲ ናይ ባድመ ግዜ ዝረኣኹሞ ኲናት፣ ምስዚ ሕጂ ንሕና ክንዛረበሉ ዝጸናሕና ብዙሕ ኣፍልጦ ስለ ዘይብልካ፣ ተኣኻኺቦም ቬትራንስ ምሳኻትኩም ኮፍ ኢሎም ክዕልሉ ከለዉ፣ ካብ ክልቲኡ ታሪኽ ትመሃር ማለት እዩ። That's most important። ዛረበላ ዘለና ቬትራንስ ሜሞሪያል፣ ኣብዛ እዞም ገዳይም ኣሕዋተይ ሓይትካዮም ክዛረቡላ ዝጸንሑ፣ ብፍላይ ኣብዛ ናይ ዓበይትን ንኣሽቱን ትብል፣ ኣነ ኣብኣ እየ ክሰርሕ ዝመርጽ። ብጣዕሚ ከኣ ንዓይ እያ ትሰርሓላ። ዋላ ጎስጓሳት ዓቕመይ ዘፍቅዶ፣ በታ ዝርከብ ዓቕመይ፣ ሞስት ላይክሊ ክዛረበሉ ዝመርጾ ኣርእስቲ ንሱ እዩ። እቲ ገድሊ ወይ እቲ ፖለቲካዊ ሃዋህው ኣብቲ ሃገር ተፈጢሩ ዘሎ ዝፈጠሮ ናይ ውድባት ዝነበረ ጉዳያት ይኹን፣ ብድሕሪኡ ዝመጸ ኣብ ኤርትራ ዘሎ መንግስቲ ይኹን፣ ካልእን ካልእን ኩሉ ነገር ብእኩብ ድምሩ ኣብቲ ኤርትራዊ ሕብረተሰብ ወይ ኣብቲ ኤርትራዊ ወለዶ ተፈጢሩ ዘሎ ጋፕ ከነጽብብ ሓላፍነት ናይ መን እዩ ትብል ሕቶ መልሲ ክንረኽበላ ዘለና ጉዳይ ኮይኑ ይስምዓኒ። ንኣብነት ኣብዚ ሓንሳ ጽንሓኒ እስኪ፣ ሓደ ሰብ ኣብ ላይን ኣትዩኒ ኣሎ። ሃሎ፣ ኣብ ላይን ዘለኻ? ሃሎ፣ ናዝ ካብ ጀርመን እየ። መን ክብል? ሃይለ ማሪቆስ እየ። ወዲ ልያ ቀጽል እሞኒ፣ ኣነ መስመር ግደፈኒ። ካብ ጀርመን እቲ ናይ ኣካለ ስንኩል፣ ኣነ ታሪኽ ስለ ዘለኒ ስኒ፣ ምስዞም ኣሕዋትና ክዛረብ ደልየ ኣለኹ። ድሕሪኡ ክዛረብ። ኦኬ፣ ኣብኣ ጽናሕ እሞ። ወዲ ልያ እምበኣር፣ ወዲ ኣያሞ፣ ጽርብ ኢልካ። ሕራይ፣ ጽቡቕ። እዚ በዓል ጀርመን ግን ምስኡ ገንዘብ ሒዝካለይ መጺኻ ተኾይንካ፣ እዚ ኩሉ ዘቀባጥር ዘለኹ። ቀጽል ወዲ ልያ። እወ፣ ከነሕፅረላ ንሕና እውን ክንሰምዕ። ኤኒወይ፣ እንታይ ክብል ደልየ፣ ኣብ መንጎ ናይ ጀነሬሽን ጋፕ ተፈጢሩ ከም ዘሎ ንሃለ ንስኹም እውን ትኣምኑ ዘለኹም ጉዳይ እዩ። ሕጂ ገለ ሰባት ብጌጋ እንታይ ይገልፅዎ ከም ዝርድኣኒ ንዓይ፣ እዚ ናይ ሕጂ ወለዶ ከም ኣብቲ ዘሎ ሃገራዊ ጉዳይ ተሳታፍነቱ ትሑት ምዃኑ፣ እቲ ዝፈጠሮ ሽግር ኣብ ክንዲ መርሚርና ናብኡ ገፅና መፍትሒ ነናድየሉ፣ ገለ ሰባት ብጌጋ ከም ድኻም ገይሮም ዝገልፅዎ ሰባት ይረኣዩ እዮም። እዚ ዓቢ ጌጋ ኮይኑ ይስምዓኒ። ምኽንያቱ ኣነ ሕጂ በዛ ናተይ ዕድመ ክነግረኩም፣ ብርግጽ በዓል ሕድራይ እዞም ኣብ ዘለኹም ጀጋኑ ገለመለ ኢለ ፈዳይን ኤርትራ ገለመለ ኣየርከብኩሉን፣ ኣይፈልጦን እየ። True, yeah. ማለት ካብዚ ናተይ ቁሩብ ተሓገዘኒ ምባል እየ። ኣይፈልጦን እየ። ግን ኣደይ ዝመሃረትኒ ቋንቋ ኣሎ። ሕብረተሰበይ፣ እቲ ከባቢየይ ዝመሃረኒ፣ ኣብ ገዛውትና ዘዕበዩኒ ዓበይቲ ሰባት፣ ኣበይ ከይዱ ጀብሃ ፈዳይን እንዲ ከምዚ ኢሉ ገለመለ ዝብል ጽልዋ፣ ኦይ መሳኪን ኣሕዋትና በዚ ሳሕል ኣለዉ ኢላ ክዛረብ ከላ ካብኣ ዝወሰድኩ ነገር ኣሎ። ወታደራት ዝፈጽምዎ ዝነበሩ ግፍዕታት ብዓቕመይ ዘርከብክዎ ነገር ዝረኣኽዎ፣ እዚ ንወዲ እዝን ኣብቲ ሃገራዊ ጉዳይ ጽልዋ ወይ ተጽዕኖ ኣሕዲርለይ ንሜዳ ክወጽእ ዝክእል ወይ ድማ ኣብቲ ሃገራዊ ጉዳይ፣ ኣብኡ ምስ ወጻኻ እውን ብዙሓት ገዳይም ተጋደልቲ ካብ 60ታት ኣትሒዝካ፣ ዝተፈላለየ ዓይነት ፖለቲካዊ እምነትን ኣካይዳን ዝጸንሖም ጀጋኑ ትረክብ እሞ፣ ንሳቶም እቲ ሃገራዊ ጉዳይ ክኣትዉካ ይኽእሉ። Yeah, right. ከም ዝሰርሐካ ይገብሩ እዮም። ሕጂ እዚ ናይ ሕጂ ወለዶ ግን ሓቂ ንዛረብ እንድሕር ኢልና፣ እዚ ዕድል እዚ ይረኸቦም። ምኽንያቱ መብዛሕትኡ እቲ ኤርትራዊ ጅግና፣ እቲ ኣብ ገድሊ ኤርትራ ዝነበረ ኤርትራዊ፣ ብፍላይ ከኣ እቲ ገዲም ዝበሃል፣ ኣብቲ ሜዳ ኤርትራ ዘጋጠመ ጸገም ኣብ ደገ እዩ ጸኒሑ። እቲ ውሽጢ ሃገር ዝነበረ ኤርትራዊ ተጋዳላይ ድማ ንክንደይ ሰባት እዩ ክጸሉ ዝኽእል ምስቲ ዘሎ ኤርትራዊ ሃገራዊ ጸገማት፣ ኣብ ማሕበራዊ ህይወቱ ዘለዎ ጸገማትን ካልእን ካልእን። ሕጂ እቲ መንእሰይ ነዚ ናይ ገዳይም የሕዋቱን ታሪኹን መንነቱን ብዝግባእ ንክፈልጥ እቲ ገዲም ተጋዳላይ ክሰርሖ ክዓሞ ዘለዎ ነገራት ኣሎ። Alright, thank you. እዚ ናይ ኣብኣ ጠጠው ከነብላ ኢና፣ ጽቡቕ ኣለኻ። ኣብዚ ብዙሕ ነገር ዝገርመኩም ትፈልጥዎ ሰባት የለዉ። ሪከርድ ጌርና ከነስምዖም ከለና ገለ ዋው ገለ እዮም ዝብሉ። ሕጂ፣ Alright. ገሊኡ ንተጋድሎ ሓርነት ኤርትራ ዲፋይን ክትግበራ ኢልካዮ ብውሑዳት ቃላት ኣብ ሰዋ ድዩ ካብ ገለ ሰባት ዝረኸቡ ድዩ ካብ ገለ ገይሩ ካብ ፔጅ ከማን ኣይትሓልፍን እያ ገይሩ ዝገልጻ። ሓንቲ ፔጅ ኣይትሓልፍን። ኦኬ፣ ኣብኣ ጠጠው ነብላ፣ ወዲልያ ሓወይ ግዜ የብለይን። ሕጂ ክንሰርሓላ ኣለና ንምባል። የቐንየለይ። ኦኬ፣ ማርቆስ። መርሓባ ናዝ። ከመይ? ደሓን ዘለኻ? ኣማን፣ ኣማን፣ ኣማን። እታ ኣነ ክዛረባ ደልየ ዘለኹ ወድልያ ኣንበሳ ንፉዕ። እወ፣ ኣብዚ 7 ደቂቃ ዘለሃኒ። ሕራይ፣ To the point እንታይ እተዋ። ክብለካ፣ ኣብታ ሓንቲ ደቂቃ ሕጂ ኣትየ ኣብ ካልእ ስራሕ ስለ ዝነበርኩ። እዚ ጉዳይ እዚ ካብ ጀርመን እዩ ተበጊሱ። ኣብ ጀርመን ኣብ ሜድያ ኣለኹ ኣነ። በዓል መዓሾ እቶም ካልኦትን ይፈልጡኒ እዮም። ስለዚ እዚ ጉዳይ እዚ ክቕጽል ኣለዎ። ንኣካለ ስንኩል 3000 ኢለን 3500 4000 ኣብ ስቱትጋርት ጀርመን እየ ዘለኹ። ጀሚርናዮ ይቕጽል ነይሩ። ኣሜሪካ ኣብ ድሕሬና መጺኦም ይቕጽልዎ ኣለዉ ማለት እዩ። ሕጂ ክቕጽል ኣለዎ። እዚ ናይ ኣካለ ስንኩል ናብ ኣካለ ስንኩል ከሰላ ሰዲድናዮ ናብ ስቱትጋርትን ከባቢኣን። እንደገና እቶም ኣብ ኢትዮጵያ ዘለዉ ከማን 2000 ኤሮ ድየን ገለ ከማን ኣዋጺና ሰዲድናሎም ነይርና ማለት እዩ። እዚ ብመዓስ እዩ? ያ፣ ናይ ሎሚ 8 ዓመት እዩ። ኣብ ጀርመን ኢና ጀሚርና። ኦኬ፣ ከምታ መስለካ፣ መጀመርያ ተጀመረትሉ። ናይ ህዝባዊ ግንባር የዋፅሎም ስለ ዝነበሩ፣ በዚኣ ኣና ንሕጃትኒ ረድዮ ስለ ዘላትና፣ በዚኣ ገንዘብ ኣኪብና። ወልዳ ትፈልጦ እዩ፣ መዓሾ ፈልጦ እዩ። ሕጂ እዚ ጉዳይ እዚ ክቕጽል ኣለዎ። ናይ ከሰላ ቀዳምነት ሂብናዮም። እንደገና ከዓኒ ንኣካለ ስንኩል ናይ ኢትዮጵያ እውን ኣነ ኣዋፅየ ነይረ። በፂሕዎም እቶም ኣካለ ስንኩል ኣብ ሚድያ ኣቕሪበዮም ነይረ። ስለዚ ኣነ መጨረሻ ክሕዘካ ስለ ዘይደሊ ክቕጽል ኣለዎ። ዋላ ዓራት ድዩ፣ ዋላ ካልእ ድዩ፣ ንቐጽሎ በሃላይ ክሕጽረልካ እናዝሓወይ። For sure, yes፣ ክቕጽል ኣለዎ። ስጋዕ እዛ ተስፋይ፣ ኣጆኻ ተስፋይ፣ ካብ ብፍላይ ሰምዓ እንተሊኻ ኣንበሳ፣ ኣጆኻትኩም እቲ ጻማኻ ይኽፈል ኣሎ። ካልኦት በዓል መዓሾ፣ በዓል ካልኦትኩም ኣነ ሕጂ ኣትየ ካብ መገሻ ስለ ዝነበረኒ ኣጆኹም ክንቅጽሎ ኣለና ጥራሕ ክብል እየ ደዊለ ማለት እዩ። Thank you። Alright, thank you። ኣብ ላይን ዘለኻ መን ክብል? ኣነ ነው። ሕድራይ። ሓቂ ሕድራይ ዲኻ? ያ፣ ኣነ ሕድራይ። ያ፣ ኦኬ። ካፖ ያ፣ ደይ ካፒ፣ እቲ ኩሉ ዝዛረቦ ዘሎ ጽቡቕ እንድዩ። እቲ ሕጂ እዚ ሓውና እዚ ማርቆስ። ካብ ጀርመን ዝደወለ፣ ብጀርመን ተጀሚሩ ነይሩ። ሓንቲ ቪድዮ መጽያ ናይ ኩነታት ኣብ ዝመረረ ኩነታት ከሎ ዝተሳእለት ቪድዮ ንኽትሪኣ ብጣዕሚ ተስካሕክሕ ቪድዮ ኩነታት ናይቶም ውጉኣትና ካብ ጀርመን ኤዲት ገይሩ ናብ ኣብዚ ቤይ ኤርያ ናባና ይሰዳ ሓንቲ ሓፍትና ትብለጽ ዝተባህለት በዓልቲ ቤትን ተጋዳላይ ወልደስላሴ ንሳ ኣርያትና ጎስጓስ ተገይሩ ተጀሚሩ እቲ ነገር ክሳብ ድራራት እናገበረ ክእክባ ጀሚረን። ድሓሪ ቅሂማ። እቲ ምስቲ ብጸግዒ ውድባት ኮይኑ ዝሰርሕ ስለ ዝነበረ፣ ሕጂ እዚ ከምዚ ተጀሚሩ ዘሎ በዓል ተስፋይ በዓል ጸጋይ ነጋሽ ሒዝኩሞ ዘለኹም ከኣ ከምዚ ናን ፕሮፊት ኦርጋናይዜሽን ጌርካ ተበጺሑ ዘሎ ኣብ ዝለዓለ ደረጃ በጺሑ ኣሎ። ስለዚ እቲ ምቁራጽ እዩ ሕማቕ እምበረይ፣ እቲ ፈተነ ይቕጽል ኣሎ ብነንበይኑ ኩርናዓት። እዚ ሓውና እዚ ወዲ ልያ ዲኹም ዝበልኩሞ ንእሽተይ እያ ናተይ ስኒ ኣብዚ ናይ ባድመ ውግእ ጥራሕ ነይረ። እንታይ ክንእስ ደኣ ንሱ? ጅግና መንእሰይ ስኒ ብድሕሬና ስኒ ነቲ እንታይ ዝበሃል ከይዱ ዓድኻ ትግፈፍ ኣላ፣ ገለ ኣብ ዶብ እንዳነጠረ ዝኣተወ መንእሰይ ስኒ የንእሳ ኣሎ እታ ናቱ። ንነብስኻ ቀደም ክረዲት ሃባ ብሎ። ጅግና እዩ እሱ ሕጂ እንተኾነ። ብዘይክኡ ኣሽንኳይ ንሱ ብረት ሒዙ ዝነበረ፣ እቶም ማይን እንጀራን ዘቐብሉ ዝነበሩ ገባርና ተረሲዖም ድዮም? ንሳቶም እውን ጀጋኑ እዮም። ቃልስና ቃልሲ ህዝቢ፣ ናይ ህዝቢ ቃልሲ እዩ ነይሩ። ስለዚ ኣሽንኳይ ብረት ሒዝካ ተበልካ፣ ኩሉ እቲ ጅግና ህዝብና ከማን ክርሳዕ ዘይግብኦ እዩ። ግን እዛ ሕጂ ተብል ዘላ፣ ሕጂ ከኣ እንደገና ትንቀሳቐስ ኣለኻ ማለት እዩ፣ ነዚኦም ስውኣትና፣ ነዚኦም ውጉኣትና ከይርስዑ። እዋ፣ ስውኣትና ስኒ ኣይሰምዑና ኣይርእዩናን ዘለዉ። ነዚኦም እንድሕር ደይዓንገልና ግን ብዛዕባ ስውኣትና ክንዛረብ ኣይንኽእልን ኢና። ነዚኦም ጀጋኑ ውጉኣትና ማለት እዩ። ነዚኦም ምርሳዕ ብጣዕሚ እንታይ ዝበሃል፣ ብህይወቶም ከለዉ ክንቃለሰሉን ከነብለሉን ኣለና። ጥራሕ ስዉእ፣ ስዉእ፣ ስዉእ ኢልና ብዙሓት ስዉኣት ገሊጽና እንዲና፣ ግን ነዚኦም ምዕንጋል ከኣኒ ነቶም ስዉኣት ከም ዘይረሳዕናዮም ምስክርነት እዩ። ስለዚ ኣጆኹም ኩልኹም ትገብሮ ዘለኹም ክዋጻእ እዩ፣ ገንዘብ ከነዋጽኦ እዩ። Alright. Thank you, thank you፣ ሕድራይ። 88.1 ድምፂ ኤርትራ፣ ኣብታ ግዜ መወዳእታ ትድውሉ ኣለኹም። ሃይ፣ መን ክብል? ኣነ ሃይለ። Okay, ካፖ፣ you have only 2 minutes. ያ፣ ኣነ ግዜ የብልካን። ኣነስ እንታይ እታ ናይ ቨተራን እዚ ጉድልያ ይመስለኒ ኢሉ ሽሙ ክዛረበላ ጸንሐ። ኩሉ ሰብ ክርድኦ ዘለዎ ናይ ቨተራን ክበሃል ከሎ እቶም ተጋደልቲ ኣይኮኑ፣ ተጋደልቲ ኣይኮኑ። እቶም ኣብ ግዜ ድሕሪ ነጻነት፣ you know፣ ሃገራዊ ሓላፍነት ወሲዶም ዶባት ኤርትራ ዝከላኸሉ ነበሩ። እሳቶም እዮም እቶም ጀጋኑ፣ እሳቶም እዮም እቶም ሓርበኛታት፣ እሳቶም እውን ኣካል ናይቲ ሓርበኛታት እዮም። So ኩሉ ሰብ ክርድኦ ዘለዎ ንሕና እንተተዛረብና ሲ ብናይ ገድሊ ገለ ጥራይ ክኸውን ክመስል ከም ዘይብሉ እሞ ብፍላይ እዚ ወዲ ልያ ትብልዎ ዘለኹም ዝበልኩሞ፣ I think ሽሙ፣ I don't know፣ ሽሙ እንተ ሙሉጌታ እዩ ሽሙ፣ ሙሉጌታ ወዲ ልያ። ሙሉጌታ፣ okay። I'm sorry፣ ሽምካ ብኻ ከይሓስቦ ስለ ዝጸናሕኩ እየ። ንሱ ሲ፣ I don't know፣ ዋላ ቴሌፎንና ገለመታት ካባኻ ወሲዱ እንተተራኽበና እውን ጽቡቕ ነይሩ። ምኽንያቱ ንሳቶም ኣናኢስና ርኢናዮም ማለት ኣይኮነን። ንሳቶም actually ኣብዚ እዋን እዚ ንሳቶም እዮም ብዝያዳ ክንቀሳቐስሉ ዝኽእሉ። ኣብ ክንዲ ከም በዓል ንሕና ምርኩስ ገለ ሒዝና ጎሰስ እንዳበልና ንኸይድ። ያ፣ ገና ኣለኹ ሊንድቸስተር ተትብል ጸኒሕካ፣ ሕጂ በቃ ኣሚንካ። ካልኣይቲ ኦኬ፣ ግዜ የብለይን ሕጂ። ሾርት። ካልኣይቲ እንታይ፣ ኣብቲ ፌስቡክ ገልምታሲ ክትወ እዚ ናይ ንዛረበሉ ዘለና ማለት እየ። ሆፕፉሊ ብዙሓት ሰብ ሪኦማ ብልኾኑ፣ ብዝተረፈ እታ ናተይ እታ ግብእተይ እንደገና ኣይጠጠው ኣይከብላኒ ክቕጽል እየ። ምስ ገለ ሰባት ከተኻበ ብቴሌፎን ይኹን ብዝኾነ ክነብለላ ኢና ማለት እዩ። ደሓር ጸጋይ ከኣ ደውል ኢኻ። ኦኬ። ጸጋይ ነጋሽ፣ ሰሚዐካ። Thank you፣ ሃይለ። ሰላም። All right. 88.9, 88.1 CKDU Voice of Eritrea. We are going to be out of the system right away very soon. What can I say? Let's have listen 30 seconds this music first. 88.1 CKDU Voice of Eritrea. I got 2 minutes, things to do. Listen to the music, I'll be back, and then we do our closing session. ምዃን እዩ። ሕብሪ ወዛ ብልጽግና ምስ መኣዛ ንጸጉሪ ሳርኒባ ጠርኒፋቶ ተጎንጉባ። ገና ክቕጽል እየ ብኣድናቖት ክምስክር፣ ብዘይ ቃል ኣጋንኖ እትመስሎ ክዝርዝር፣ ንኽሃንጽ በገባብ ቅርጺ ቅጥዓዊ ድርሰት፣ ብመሰረታዊ ኣዝማች ዘስዕበሉ ዓንዲ ማይ ቤት፣ ዘቋርጽ ብሕሹም ገጻ ብዝያዳ ረቋሒ። ቆላሕታ ሰናይ ናይ ንእስነት በጽሒ፣ ሸፋሽፍቲ የዒንታ ቅርጺ ውላድ ወርሒ፣ ተምሳል ትርፍንጫ ነፈርቲ ትስርሒ። ቁመና ዓርኮከባይ፣ ጥብቲ መፈርጠራ፣ ንግስቲ ምጭውና፣ ግርማዊት ባርማዛ፣ ብርቱኻን እዩ ሕብሪ ወዛ፣ ብልጽግና ምስ መኣዛ፣ ንጸጉሪ ሳርኒባ ጠርኒፋቶ ተጎልቢባ። ካብ ሱቕረን ዝማማ ክሳብ ኣምባር እግራ፣ ስልምትን ምዕርግትን መን ክወዳደራ? ዘው ኣቢላቶ ልውየት ምስ ሓምላይ ምኽንዓታ፣ ንባህላ ዝዓቀበት ናይ መንነት ዋልታ፣ ቅጭን ዕባይ መታሕት ጓል ጀበርቲ ጻዕዳ፣ ኮኾብ ወይዘራዝር እናበልኩ ክንዳ፣ ብሃገራዊ ያታ ዕጥቃዊ ብልጫ፣ ንዝዓዘዘ ግርማ ዘሕብን ደረጃኣ። 8.1 ድምፂ ኤርትራ። Time to say goodbye to everyone. ዝመጽእ ዘሎ ሰንበት፣ ገዲም ተጻዋቲ ኩዕሾ ብሄራዊት ኤርትራ፣ ከም በዓል ከም በዓል ጆከር and ኣሰፋው ተወልደ፣ ቀደም ናይ ስራይ ዳሕራ ኣብ ቴሌ ቆቋሕ ዝኣመሰሉ ብዛዕባ ታሪኽ ናይ ቀደም ኩዕሾ ብሄራዊት ኤርትራ ከመይ ነበረ፣ ተጽዕኖ ኸ ኣብ ርእሲኦም እንታይ ነይሩ፣ እቲ ናይ ሃገራዊ ስምዒት ኣብ ርእስቶም ተኸታተልቲ ስፖርት ኸ ከመይ ነይሩ ብዝብል ዕላል ከነዕልል ኢና። ተኸታተሉ። ብድሕሪኡ ኸኣ ጅግና ሕድራይ ፍስሃ ከም ዝመጽእ፣ ሰሙን ሰሙን እውን እዚ ናይ ኣካለ ስንኩላን ስጋዕ 40,000 ትበጽሕ ኣብ ምንታይ ከም ዝበጻሕና ኢንፎርም ክንገብር ኢና። ናይ ሎም መዓልቲ ዶነርስ መዓሾ ሰሎሞን 500፣ ስምኦን ዘካርያስ 100፣ ጸጋይ ነጋሽ 300፣ ሃብተ ጊላ ሚካኤል 200፣ ፀሃይ ኣርኣያ 500። So today we didn't do very much, but we made around 1,500. Last time 4,200, so we are around 5,700, close $6,000 by in this side only. ብኻልእ ሸነኽ that was posted, or maybe it will be also directly went to the bank by some donors, we don't know. But at the end, every week, we're gonna be in touch with Tsahai Tsagai and Tsahai Araya, and Negash Tsagai and Tsahai Araya, and we'll inform you how much money we delivered with this Tsahai Negash, I mean, Tsagai Negash, Tsahai Araya, Maashu Asrat, Afwerki Abai, and ወዲ ልያ፣ ንኹልኹም ምስጋና እንዳቕረብኩ፣ ጽቡቕ ምሸት ይግበረልኩም። የቐንየልና፣ የቐንየልና ናይ ብሓቂ። ጉዳይ ኩላትና እዩ። Thank you. All right. Have a good night. Bye bye. I'm gonna stop it. Every week, CKDU is proud to host